ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ናፊቕናኩም ደቂ ዓበይቲ። ሶ ከምቲ ልሙድ ከዓ ሎማዓንቲ መፂናኩም ኣለና ኣሕዋት። ሎሚ መዓልቲ ኣኺሉ ይመስለኒ፣ እዚ ናይ ሆሊደያት ሒዝና ቅንዩ ካየምፀናልኩም ኣብዚ ክልተ መዓልቲ። ሶ ኣፕሊኬሽን ንክንሰርሕ ሎማዓንቲ ከመይ ጌርና ኣፕላይ ንገብራ፣ ሳምፕል ኣፕሊኬሽን ማለት ኣብነት ኢና ክንገብር። እዚ ኣነ ሎማዓንቲ ዘሪኦኩም ኣብኡ ንፅሕፎ፣ ኣብኡ ስማት ነእትዎ፣ ኣብኡ ኢንፎርሜሽን ነእትዎ ሓቂ ማለት ኣይኮነን፣ ኩሉ ናይ ሓሶት እዩ። ግን ንስኹም ናይ ሓቂ ከመይ ጌርኩም ትገብርዎ ማለት እዩ። እዚ ክብል ከለኹ ግን እቲ ኣፕሊኬሽን ባዕልኹም ግበርዎ ኣይኮንኩን ዝብል ዘለኹ ኣነ። እንታይ ደኣ ነቲ ኣፕሊኬሽን እንታይ መስል ሎማዓንቲ ክትርእይዎ ኢኹም። ደን እንድሕር ኮምፎርተብል ኮንኩም ባዕልኹም ክትገብርዎ ትኽእሉ እንድሕር ኮንኩም ባዕልኹም ትገብርዎ። እንድሕር ንዓኹም ቁሩብ ዝኸብደኩም ኮይኑ ከዓ ናብ ክኢላታት ትኸዱ ማለት እዩ። ሶ ቨሪ ኢምፖርታንት ኣገዳሲት ቪድዮ እያ ብዛዕባ ዌልካም ኮርፕ፣ ኣዝያ ኣገዳሲት እያ። ትማሊ ተደዊላትኒ ሓንቲ ቴሌፎን ካብ ደገ፣ ካብ ኣውት ኦፍ ስቴትስ፣ ነዛ ኣፕሊኬሽን ክገብረለይ ሓደ ሰብ ሓቲተየስ ኢላትኒ፣ 3000 ዶላር ኢልኒ ኢላትኒ። I was sad. I'm sorry to say that. ማለት እንታይ እዩ ኣሕዋት፣ እዚኣ ናይ ንበላ ናይ ሓደ ሰዓት ሕቶታት እየን፣ እተን ሕቶታት ኣብኡ ከሪኦኩም እየ። ንበላ ናይ ሓደ ሰዓት፣ ወላ ሓደ ሰዓት ደኣ ትኹን እምበር 3000 ዶላር ቻርጅ ክትገብር ነዚ ኣፕሊኬሽን it doesn't make sense። ጠቕላላ ንቡር ኣይኮነን እውን። ሶ እንታይ ንኸፍል እንታይ ንገብር ክንጥንቀቕ ኣለና። እዚኣ ሜይቢ 500 ቅርሺ the maximum ነዚ ኣፕሊኬሽን እዚኣ ክኢላ ሓደ ሰብ ክኢላ ክገብረልካ ክልተ ሰዓት ስፐንድ ትግበረሉ። ጠበቓ ይኸውን ንበሎ እስኪ። ሓደ ጠበቓ ኣባውት ኣን ኣቨረጅ 250 ሰዓት የእቱ። ሶ ናይ ሰዓት ኢኻ ትኸፍሎ ዘለኻ ጠበቓ እዚ። ስለዚ 3000፣ 4000፣ 5000 እንዳበልካ ነዚታት ቢ ኬርፉል። እዚ ናይ ገንዘብ ጠቕላላ ቢ ኬርፉል። ከምዚ ብካናዳ ዝረኣናዮ ክኸውን የብሉን። ኣብ ዝሓለፈ እውን ርኢና ኢና። ባይ ዘ ወይ ኣብ ግዜ ኮቪድ ዝነበረ ሓገዛት ይዝከረኒ ሓደ ዋና ስቶር 5000 ዶላር ከፊሉ ነቲ ሓገዝ ረኺቡ። ድሕሪኡ ክንደይ ስለምንታይ ኣቐዲምና ዘይፈለጥና ኣብ ቪድዮ ውፂኻዮ ኢሉ። ኦኬ፣ that's fine. So information all on the world ኣሕዋት። እዚ ኢንተርነት እዩ። ኣብ ኢንተርነት ኩሉ ሓበሬታ ኣሎ። ኣይ ኖው ከም ሕብረተሰብ ከም ሓበሻ ቁሩብ ናይ ቋንቋ ናይ ገለ ቁሩብ ሽግራት ኣለና፣ ይርድኣኒ እዩ እሱ። ግን ቤተሰብካን ኣሕዋትካን ኣለዉ እንዲዮም ቋንቋ ክፈልጡ ዝኽእሉ። ስድራ ቤት የብልካን ድዩ? ሎሚ ከዓ ነቲ ሶፍትወር እንድሕር ኣሊካ ከዓ ነቲ እንግሊሽ ዘለዎ ናብ ትግርኛ ቀይርካ ክትርድኦ ትኽእል ኢኻ። ኣፕሊኬሽን ክትመልኦ እዩ ከቢድ እዩ። ግን ቢ ኬርፉል። ብዙሕ ገንዘብ ኣይተውፅኡ ነዚ። ብዙሕ ገንዘብ ክትከፍሉ የብልኩምን። ሶ ሰባት ክሳብ ዝመፁና ከምቲ ልሙድ ንእሽተይ መዚቃ ክንገብር ኢና ኣሕዋት። ይቕረታ ቁሩብ ኣብ ስምዒት ስለ ዘእተወትኒ እያ ተዛሪበ። ኬርፉል። ዶንት ፔይ 3000 ማለት እዩ። ያ፣ ሕቶ ተሊኩም ፀሓፍዎ። ፍትሓዊ ኣብ መወዳእታ እቲያ ኣፕሊኬሽን መሰርዐኹም ሜይቢ ሕቶኹም ኣብኡ ይምለስ ይኸውን። ሎማዓንቲ ኣብ ናይ ሎማዓንቲ ንገልፆ እንተዘይተመሊሱ ሕቶኹም ግን ኣብ መወዳእታ ኣምፅኦኹም። ኣይ ኖው ገለገለ ሕቶታት ኣሎ ኣነ ክምልሶ ዘይክእል፣ ናብቲ ዌልካም ኮርፕ ኢሜይል ክኸይድ ዝግብኦ ሕቶታት ኣሎ። ግን ሎሚ ክገልፃ እየ፣ እታ ኣፕሊኬሽን ከርእየኩም እየ። ኣክቹዋል ባዕላ ንሳ ምስ ረኣና ደን ሕቶኹም ኣብኡ ተተመሊሱ ፅቡቕ፣ ሕቶኹም እንተዘይተመሊሱ ኣብ መወዳእታ ናይዚ ቪድዮ ሕቶ ክንፅበ እየ። ፀገም ኣይኮነን፣ ዋላ ሰዓት ፍርቂ ሰዓት ኮፍ ክብል እየ። ደን ካብኡ ንውሲ እንድሕር ኣነ ዝምልሶ ኮይነ ኣብዚ ክንምልሶ ኢና። እቲ ኣነ ክምልሶ ዘይክእል እንድሕር ኮይኑ ግን ሜይቢ ናበይ እንታይ ከም ትገብሩ ክነግረኩም እየ። ካልእ ደጊመ ደጋጊመ ኣነ ኢሚግሬሽን ጠበቓ፣ ጠበቓ ናይ ኢሚግሬሽን ኣይኮንኩን፣ ኮንሳልት ኣይኮንኩን፣ ናቲን። ኣም ፐርሰን ስቕ ኢለ ሌክቸር ዝገብር ዝምህር ብዛዕባ ፋይናንስ፣ ኢኮኖሚ፣ ቶታል ኤዱኬሽን ሰብ እየ። ሶ ምስ ማንም ኣነ ዝብለኩም እዚ ተፀጋጊዕኩም ወይ ከዓ ጌርኩም ክትከዱ ድሌት የብለይን። ኣብዚ ክትመሃሩ ምስ ተምሃርኩም ከዓ ናይ ባዕልኩም ሓላፍነት ክትወስዱ ከዓ ደስ ይብለኒ። ሶ ናብታ ንእሽተይ መዚቃና ክሳብ ሰባት ዝመፁና። ኣይ ሰባት ብዙሓት ተኣኪብኩም ኣለኹም ሶ ፋር። ስደተኛ ወያነ መከረኛ ሽመይ ዶታ ምኾነ ስደተኛ እማሞኩም ኣብ ዓደይ ምስ ኣቦይ ምስ ኣደይ ምኸበርኩም ኣብ ቤተይ ምስ ሓወይ ምስ ሓብተይ። ኣብዚ ስደት ነዊሕ ዓመት ኮይኑ ዕድመ ንእስነተይ እነሆ ባኺኑ። ኣታ ዝናተይ ንበይኑ ይበይኑ ከቤቱ ሚዛኑ። ንእስነተይ በሊዕዋ ስደት ንዝኸይኣኽለኒ ተደማሮ ጭንቀት። ስደት ሕሱም ዳርጋ ንእሽቶ ሞት ኣይትካል ህይወት። ዓደይ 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 ዓደይ። ኣትማል ሓሊፋ ኣሎም ትውለድ ለውጢ እኳ የለ። ኣብ ሎሚ ኮይኑ ጽባሕ ይትስፎ ትኾነለይ። ይጽሊ ኣለኹ ናብቲ ዳኛ ሰማይ ሓቀኛ ኣባት። ኣይማሲነኒ ሎምሲ ኣምላኽ ክሰምዓኒ ግድ። ሽመይ ክቕየር ዋና ክብል የለይ ስደተኛ። ከቢረ ቤተይ ክነብር መከራ ጭንቀይ ክቐብር ንዕኡ እነኹ ይነግር። ሎምስ ወን ኣብዛ ስደት ዓዲ ጓና ይከለኒ ኢደይ ከኣ ባንደዲ ስደተኛ ይጥዓኒ። ክንደይ ግዜ መሕልፎ ሽመይ ኮይኑ ስደተኛ ክንደይ ግዜ ተናፈቕኩ ምኽርብሮ ዓዲ ጓና። ኖ ኖ ኖ ኖ ኣይደለኽዎ ኖ ኖ ኖ ኖ ኣይክእሎን። ፈጣሪ ስኻ ይኸውን ናይ ልቢ ዘበዶን ስደት የሕፅሮ ኣርግፀኒ ዓደይ። ከይበሊ እዚ ዘለኽዎ ኩሉ ቢልካይዎ ሰበባ ያልዎ ስደተኛ ኮይኑ ሽመይ ዕርባ ዝዓለመይ ስደተኛ ኮይኑ ሽመይ ዕርባ ዝዓለመይ። ዘሎ ትልበይ ናይ ለይቲ ቀትሪ ሓሳበይ ዕምሪ ስደት ሓፂሩ ሰላም ክረግፅ ቤተይ ተሰሚዑለይ ዝኩሉ ግዜ ዝሓቶ ናፍቆታ ደይክርብ ነዊሕ ሓቂፉ ክስዕሞ ምስ ስድራ ቤተይ ክበል እምበር ክጅምር ከም ሰብ ኣነ ከምዚ እየ ዝምነ ወትሩ ከምዚ እየ ዝሓስብ ስደተኛ ኮይኑ ሽመይ ዕባ ዝዓለመይ ስደተኛ ኮይኑ ሽመይ ዕባ ዝዓለመይ። ፈጣሪ ስኻ ይኸውን ናይ ልቢ ዘበዶን ስደት የሕፅሮ ኣርግፀኒ ዓደይ። ከይበሊ እዚ ዘለኽዎ ኩሉ ቢልካይዎ ሰበባ ያልዎ ስደተኛ ኮይኑ ሽመይ ዕርባ ዝዓለመይ ስደተኛ ኮይኑ ሽመይ ዕርባ ዝዓለመይ። ዘሎ ትልበይ ናይ ለይቲ ቀትሪ ሓሳበይ ዕምሪ ስደት ሓፂሩ ሰላም ክረግፅ ቤተይ ተሰሚዑለይ ዝኩሉ ግዜ ዝሓቶ ናፍቆታ ደይክርብ ነዊሕ ሓቂፉ ክስዕሞ ምስ ስድራ ቤተይ ክበል እምበር ክጅምር ከም ሰብ ኣነ ከምዚ እየ ዝምነ ወትሩ ከምዚ እየ ዝሓስብ ስደተኛ ኮይኑ ሽመይ ዕባ ዝዓለመይ ስደተኛ ኮይኑ ሽመይ ዕባ ዝዓለመይ። ኦኬ፣ ኣይ ሆፕ ካብዚኣ ንወፃሉ ግዜ መፅእ ይኸውን ካብዛ ስደተኛ። ግርም፣ ዳግማይ መፂናኩም ኣለና። ሰላም ኣሕዋት። ስለዚ ሎሚ እንታይ ኢና ክንገብር? ከም ሞያ ኣብታ ርእሲ ትሪእዋ ዘለኹም እቲ ኣፕሊኬሽን ፕራክቲስ ኢና ክንገብሮ፣ ንዑ ኢና ክንመፅእ። ሶ ከምቲ ልሙድ ሸር ክገብር፣ ኣይ ኖ ብዙሓት ትሓቱ ኣለኹም ሶ ፋር፣ ኣብ መወዳእታ እየ ክምልሶ ዝኽእል። ሕቶኹም ሆፕ ይምለስ፣ ተዘይተመሊሱ ግን ክንመፅእ ኢና። ያ፣ ከምቲ ልሙድ ሸር ክገብር፣ ኣበይ ትረኽቦ እቲ ኣፕሊኬሽን ኢና ክንመፅእ ማለት እዩ። ግርም፣ check myself in here. So ታይፕ ኢኹም ትገብሩ እዚኣ ላዕሊ ከምታ ዝበልናያ ዌልካም ኮርፕ። ዌልካም ኮርፕ ኣብ ጎግል ጌርኩም ዝፀሓፍኩማ ባዕላ ክትመፅያ። እዚኣ ሜክ ሹር ናብዚኣ ንህልኩም ዌልካም ኮርፕ እታ ሆም ዘላታ ኣብዚኣ ትኸዱ። ሶ እንታይ ዝብለና ዘሎ ረኣይዎ ብላዕሊ፣ ኣፕሊኬሽን ናው ኦፐን፣ ስፖንሰር ሬፊጂ ነው። ሕጂ እዩ ተኸፊቱ ዘሎ ንትፈልጦ ሰብ ማለት እዩ። ኣብኣ ኢና ክሊክ ክንገብር። ስቴፕ ባይ ስቴፕ እዚኣ ኣላ። ሶ ኣይ ሆፕ እዚ ብቐዳማይ እዚ ክልተ ቪድዮ ርኢኹሞ ትኾኑ። እዚ ክልተ ቪድዮ ርኢኹምስ ነዚ ስራሕ እዚ በፂሕኩሞ ትኾኑ ይብል ተስፋ ይገብር። እንተዘይከይድኩም ግን ሕጂ ምሳይ ክትከዱ ኢኹም። እንታይ ኢና ክንቀፅል ሽዑ? ክሬት ኣን ኣካውንት። ሶ እዚኣ ነቶም ቅድሚ ሕጂ ክሬት ተገይርኩም ኢሜልኩም ን ፓስወርድኩም እትዉ፣ እንተዘይገይርኩም ከዓ እዚኣ ላዕሊ ዘላ ክሬት ትገብሩ። ደን ፈርስት ኔም ናትካ፣ ላስት ኔም ናትካ፣ ኢሜልካ፣ ትነብረሉ ከተማ፣ ዚፕ ኮድ፣ ቴሌፎንካ። ሶ ኣነ ግን ኣለኒ ኦልሬዲ፣ ሳይን ኢን ክገብር እየ። ሳይን ኢን ክገብር ከለኹ ኣሕዋት ናተይ ኢንፎርሜሽን ስለ ዘገብር ስቶፕ ሸሪንግ ክገብሮ እየ ኣብ ገለገለ። ሶ ኣብዚኣ ኢሜይለይን ን ፓስወርድን ከእቱ ስለ ዝኾንኩ ክሓልፍ ከእቱ ኣለኒ፣ ግን ስቶፕ ክገብሮ እየ ሸሪንግ ናተይ ካብቲ ፓብሊክ ማለት እዩ። ኦኬ፣ ወፂአ ኣለኹ። ግርም። ያ፣ ኣትየ እንታይ ገይራትኒ መሲልኩም? ናብ ኢሜይለይ እቲ ዝኾነ ቫሪፊኬሽን ኮድ ሰዲዳ ኣላ። ካብ ኢሜይለይ ከዓ እንደገና ከዓ ምስ ኣተኹ ሳይን ምስ ገበርኩ ትክክል ከምኡ እዩ ዝገብረካ። እቲ ኢሜይል ተእትዎ ናይ ግድን እዩ ኮሙኒኬት ዝገብር። ሶ ካብ ኢሜይለይ ከዓ እቲ ቫሪፊኬሽን ኮድ ከምፅእ ኣለኒ። ኮፒ። ኣይ፣ ሕጂ ካብዚ ደሓን ሸር ክገብረኩም ይኽእል እየ። ኣይ፣ ሪኢኹማ፣ ምስ ኣተኹ ሳይን ኢን ምስ ገበርኩ፣ ኣብቲ ክሬት ኣን ኣካውንት ሳይን ኢን ምስ ገበርኩ እንታይ እየ ገይረ? እቲ ናተይ ፓስወርድ ን ዩዘር ኔም ምስ ኣእተኽዎ፣ ስቲል ቫሪፊኬሽን ኮድ ናብ ኢሜይለይ ሰዲዳ ማለት እዩ። ሶ ኢንተር ክብላ እየ፣ እታ ኮድ ናብ ኢሜይለይ ዝኸደት እዚኣ ዳውንሎድ ኮይና ኣላ። Here you go። ተኸፊታ ማለት እዩ። ሶ ኣብዚኣ ከምዚኣ ገርኩም ትኣትዋ መጀመርያ። Very easy። ንምንታይ ኢና ንብል ዘለና? መጀመርያ እንተዘይከፊትኩም ክሬት ኣን ኣካውንት ትገብሩ። እንተኸፊትኩም ሳይን ኢን ጌርኩም ትቕፅሉ ማለት እዩ። ኣበይ ትረኽቦ? ኣብታ ላዕሊ ኣፕሊኬሽን። እታ ሕቶ ኣበይ እያ ዘላ? በቃ ኣብታ ላዕሊ፣ ኣብታ ዌልካም ኮርፕ ኢልካ ምስ ከድካ ኣብታ ላዕሊ ንህልኩም ኣብዛ ላዕሊ፣ ኣብዛ ላዕሊ ኹም ክሊክ ትገብሩ። Very easy። So get start new application ኣሎ። ቅድሚ ስታርት ምግባረይ እዚ ኩሉ እዚ ተማሂርና ኢና ኣሕዋት። ሓሙሽተ ሰባት እንተወሓደ ሓሙሽተ ክትኮኑ ኣለኩም። ገሊእኩም ኣብዚ ሕቶ ብዙሕ ይመጽእ እዩ። ሓደ ክንከውን ዶ፣ ንሓፍተይ ኣነ በይነይ ከምጽእ ዶ፣ ክልተ ኮይንና ንሓደ ሰብ ከነምጽእ ዶ? ኖ፣ እንተወሓደ ሓሙሽተ ሰብ ክትኮኑ ኣለኩም። ስለዚ እቶም ሓሙሽተ ሰብ ዋላ ንሓደ ከተምጽኡ ትኽእሉ ኢኹም፣ ዋላ ን10 ሰብ ከተምጽኡ ትኽእሉ ኢኹም። ግን ብውሕዱ ሓሙሽተ ክትኮኑ ኣለኩም። እቶም ሓሙሽተ እንድሕር ኣብዚኣ ተመዝጊብኩም ኣሊኹም፣ ክሳብ እቶም ተመዝጊብኩሎም ዘለኹም ሰባት መጺኦም ኣብዚ ዓዲ ኣትዮም 3 ወርሒ ሙሉእ ዝገብሩ፣ ካልኣይ ምስ ካልእ ወይ ከዓ ብጎድኒ ክትኮኑ ኣይትኽእሉን። እቶም ተወዲኣ። ኣብ ብዙሕ ሕቶታት እዩ ከምዚታት ዝመፅእ ማለት እዩ። ተስፋ ይገብር እቲ ትሬን ወሲድኩም ሰርቲፊኬት ክህልወኩም ተስፋ ይህልወኒ፣ ምክንያቱ ተማሂርና ኢና እዚኣ። ተስፋ ይገብር እቲ ባክግራውንድ ቸክ ጌርኩም ኢሜይል ጌርኩም ኣብ ካልኣይቲ ቪድዮ ፓርት 2 ዝገበርክዋ ኩላ መፅናዕቲ ጌርኩም ወዲእኩማ ክትኮኑ። እዚአን ኩለን ለንሽዑ ደሞንስትሬት ብዛዕባ ገንዘብ ተስፋ ይገብር ብዛዕባ ገንዘብ እውን ፈሊጥኩም ኣኹም። 1455 ንሓደ ረፊጂ እንድሕር ሓሙሽተ ተምፅእ ኣሊኻ ዝረብሖ በዚኣ ማለት እዩ። 1455 ዝረብሖ ብሓሙሽተ እዚአን ተዳልየን ኣብ ባንክ ኣትየን፣ ኣብ ባንክ ክብል ከለኹ ከዓ ሓደ ኒክኔም ተዋሂበን ድልዋት ክኾና፣ ኣብ ናይ ፐርሰናልኩም ክኸውን የብሉን። እዚ ኣፕሎድ ክንገብሮ ኢና። እዚ ኮሚትመንት ፎርም ዝበሃል፣ እቲ ሜክ ፕላን ዝበሃል እዚኡ ከርእየኩም እየ። ኣብቲ ኣፕሊኬሽን ኣሎ። እዚ እቲ ኮር ስፖንሰር ዝበሃል ስፖንሰርሽፕ ን90 መዓልቲ ወይ ከዓ ን3 ወርሒ ትገብሮ። እዚ ኩሉ ኣብዚ ኮሚትመንት ፎርም ዘሎ እዩ። ካብ ገዝኦም በል፣ ካብ መግቦም በል፣ ካብ ሕክምናኦም በል፣ ኮታስ ኩሉ ረፊጂ እንድሕር ኮንኩም ትፈልጥዎም። እዚ ብዛዕባኹም እዩ ዘሎ፣ ብዛዕባ ዝሰርሕዎ እዩ። እዚ ብዛዕባ እቲ ናይ ረፊጂ መእተዊ እዩ። ብስነ ስርዓት ስሞም፣ ዕለተ ትውልዶም፣ ተወለድሉ ዓመት ብስነ ስርዓት ምስቲ ዝመልእዎ ዳታ ናይ UNHCR ዘእተውዎ ክፈላለይ የብሉን። ኣብዚኣ ረፊጂኹም ዲለይ ካይከውን ወይ ካይድንጉዩ ወይ ከዓ ረፊጅ ካይትበሃሉ፣ ሪጀክት ካይትበሃሉ ብስነ ስርዓት። እዛ ሕቶ እዚኣ ክትምለስ ኣለዋ። Why they left their original country? ስለምንታይ እዮም ዓዶም ወይ ከዓ ሃገሮም ገዲፎም? ኣለኒ ሕቶ ኣለኒ። ኣበይ እቲ ሕቶ ዝብለኩም ከሪኦኩም እየ። ክሳብ ክንደይ ቃላት ክትፅሕፉ ትኽእሉ ኢኹም ከሪኦኩም እየ። ገሊእኩም ኬዝ ክንፅሕፍ ዶ ዝበልኩም ብዙሓት ኣለኹም። ሕቶኹም ኣብዚኣ ሎማዓንቲ ክትምለስ እያ። ናይቲ UNHCR ወይ ከዓ US ረፊጂ ኣድሚሽን ዘለኩም ናምበር፣ ኬዝ ናምበር ድዩ ወይ ከዓ ወትኤቨር ናምበር ዘለኩም ከዓ ክህሉ ኣለዎ። ነቶም ተምፅዎም ተዳልዎ፣ ነዚ ኣፕሊኬሽን መልእዎ ከለኹም ዘዳልዎ ነገራት እዚ። ካልእ እቲ ኮፒ ኦፍ ረፊጂ ዝኾነ ረጅስትሬሽን ዘለዎም ኣይደንቲፊኬሽን ካርድ ማለት እዩ። ፎቶ ተኣብሎድ፣ ፎቶ ወይ ከዓ ስእሊ ከም ናይ ፓስፖርት ሳይዝ ከዓ ተድልየኩም። ኣፕላይ ቅድሚ ምጅማርኩም ካብኦም ሙሉእ ሓበሬታ ስሞም፣ ስም ኣቦኦም፣ ዕለተ ትውልዶም፣ ዴት ኦፍ በርዝ ናቶም፣ ኢንፎርሜሽኖም፣ ስለምንታይ ዓዲ ገዲፎም፣ እንተተመሊሶም ከ እንታይ ክኾኑ ይኽእሉ? እዚአን ሕቶ እዚአን ተመሊሰን ብስነ ስርዓት ክፀሓፍ ኣለወን። ብውሑድ 500 ካራክተርስ፣ 500 ወርድ ማለት ቃላት ማለት እዩ። It's very easy፣ ከሪኦኩም እየ፣ ስሞል እዩ። ካልእ ናይቶም UNHCR ናቶም ካርድ ናምበርስ፣ ፎቶ ሰዲዶም ብካሜራ ተሳኢሎም ኣብኡ ስኢሎም ናይ ሳይዝ ስኢሎም ኢሜይል እዮም ገብሩልኩም፣ ዳውንሎድ እዮም ገብሩልኩም ማለት እዩ። ኦኬ፣ so let's go back። እዚአን ኩለን ጌርኩመን ተስፋ ይገብር። ናብታ ኣፕሊኬሽን ንኸይድ። So thank you ነዚ ኢንተረስት ምዃንካ። You'll be logging out። ኩሉ ሻዕ እንታይ እዩ ዝብለና ዘሎ? እቲ ስሩዕ እንድሕር ትገብሩሉ ኢኹም ተጠንቀቑ። ሴቭ ኤንድ ኮንቲኑ እንዳገበርኩም ክትከዱ ኣለኩም። ምኽንያቱ ሴቭ ኤንድ ኮንቲኑ ዘይትብሎ እንድሕር ኮንኩም እቲ ዳታ ሴቭ ኣይከውንን እዩ ኣውቶማቲካሊ። ከሪኦኩም እዚ ብስነ ስርዓት እንዳገበርኩም ኢኹም ትኸዱ ማለት እዩ። So ቀዳመይቲ ሕቶ በዚኣ ክንጅምር። What program are you applying for? ነየናይ ዓይነት ፕሮግራም ኢኻ ኣፕላይ ትገብር ዘለኻ? ንሕና support a refugee family to resettle in your community። ቁፅሪ 1 እዚኣ ዌልካም ኮር ናብ ካምፓስ እዚኣ ናይ በይና ቪድዮ ሰሪሐላ ኣለኹ ቅድሚ ሕጂ ኣሕዋት። ተምሃሮ እንተኾንኩም ንስኹም ብዛዕባ ዝኾነ ባክግራውንድ ናይ ኤዱኬሽን ተሊኩም፣ ናይ ኮሌጅ ተሊኩም፣ ብትምህርቲ ክትመፁ ትደልዩ እንድሕር ኮንኩም፣ ኣብዚ ቤት ትምህርትታት ኩለን ብረፊጂ እውን ከምፃኹም ይኽእላ እየን። ፋይፍ ግሩፕ ኣድልየካ፣ ካልእ ኣድልየካ፣ ኣብዚ ንስኻ ኣፕላይ እንድሕር ትገብረሉ ኮንካ፣ ኣብቲ ቤት ትምህርቲ ትመሃር እንድሕር ኮንካ፣ እቲ ኩሉ ምስጢራት ክትረኽቦ ትኽእል ኢኻ። ስለዚ ብዛዕባ እዚኣ ነዛ ቪድዮ ዝሰራሕኳ ተመሊስኩም ረኣይዋ ኣሕዋት። እንድሕር ብተምሃሮ ከተምፅኡ ትኽእሉ እንድሕር ኮንኩም ከዓ እቲ ዝበለፀ እዩ ከማን። ሾርት ወይ ተን ቤት ትምህርቲ ባዕለን ስፖንሰር ይገብራ እየን። ፍቓደኛታት እየን ከዓ፣ እተን ኮሌጅ ይኾና ዩኒቨርሲታት ይኾና ኩለን ምዝጉባት እየን። ዳርጋ ኣነ ዘለኹ ዓዲ ምዝጉባት ኣለዋ ማለት። So እዚኣ ካልእ እያ። ንሕና ንገብሮ ሕጂ ሎማዓንቲ ግን ብንፈልጦ ሰብ ኢና። So ኣበይ ኢኻ ብልና ኣሎ ካብዘን ክልተ what እቲ ቤስት ዲስክራይብ ዝገብሮ ናይቲ ኣፕሊኬሽን ዝገብሮ ዘለኻ ነየናይ እዩ? I know the refugee want to sponsor። ቁፅሪ 1 ኢና። ነቲ ዘይትፈልጦ ኣይኮንካ ንስኻ ኣፕላይ ክትገብር። So ነቲ ትፈልጦ ሰብ ኢኻ እዛ ኣፕሊኬሽን ሎማዓንቲ ክንሰርሓ። ምናልባት ርህራህ እንተሊካ፣ ዓቕሚ እንተሊካ፣ ሓይሊ እንተሊካ፣ እዚ ካልኣይ ጌርካ ንዘይትፈልጦም ሰባት ትገብር ትኽእል ኢኻ። ግን ኣይመስለንን፣ ኣብ መንጎና ከማን ብዙሕ እዩ ዘሎ ማለት እዩ። ግርም። So እቕረታ ኣሕዋት፣ ቁሩብ ጥዕና ምላእ ንምላእ ኣይትበላትን ዘላ እሞ ፊጥ እንዳበልካ ኢና ክንከይድ። ኦኬ፣ ብዓንጓር ገለ ከይትብል ፅባሕ ንጎ ተጠንቀቕ እታ ወዲ። በሲላ እያ ግን ይተርፋ እዩ ንእሽተይ ንእሽተይ። ኦኬ፣ so sponsor group name ቁፅሪ 1። ኩሉ ሻዕ እታ ሓሙሽተ ኔም ክትባ ትኽእል ኢኻ፣ ኒክኔም ኢና ተባሂልና። እንታይ ኢልካ ሰሚኻያ? ኣነ ዝጥቀመሉ ሕጂ ሎማዓንቲ ሓበሻ ኤዱኬሽን። ደስ በለኩም ክትብዎ ትኽእሉ ኢኹም ስም፣ ግን እታ ስም ብምሉእኩም እቶም ሓሙሽተ ሰባት ክትፈልጥዋ ክትክእሉ ኣለኩም። ኦኬ፣ ካብዚአን ከይድካ ዶ ነዚአን ንብለን ዘለና ኣብ ኣጀንሲስ ዝበልኩኹም ተራኺብካ ዶ? ካቶሊክ ቸርች ኦልራይት ዝበሃል ኣለዉ፣ I don't know፣ ECDC፣ Ethiopian Community Development Council፣ Church World Service፣ ካብዚአን ዝኸድካየን ኮንታክት ዝገበርካየን ኣለዋ ዶ? ምስዚኦም ሰሪሕካ ዶ? እዚኦም ፍቓደኛታት እየን ሕራይ ንኽብላ ንኽሰርሓ። ስለዚ ኣብዚ ከለኹ እዞም መዚኦም እንድሕር ረኺብኩሞም፣ ነዞም ኣብዚኣ ዘለዉ ሊስት እንድሕር ትፈልጥዎም ኮንኩም እውን እዚ ኣፕሊኬሽን ክሕግዝኩም ይኽእል እዩ። So ሎሚ ንሕጂ ኣነ ካቶሊክ ቸርች ስለ ዝፈልጥ እዚኣ እምበልኳ፣ ግን ዶ ኣዘርስ ክብል እየ። Just ኣይገድኩን ማለት እዩ። So እዚ ሕቶ እዚ ወይ ከዓ እዚ ስራሕ እዚ፣ እዚ ኣፕሊኬሽን እዚ ብኸመይ ሰሚዕካዮ ዝብል ሕቶ እያ። ትኽክል፣ ካበይና ንሪኣ ዘለና? እቲ ዌልካም ኮርፕ ዝኾነ ኢንፎርሜሽን ካብ ኢና ንረክብ ዘለና፣ ካብቲ ዌልካም USA፣ ካብቲ ዌብሳይት፣ ዳይሬክት ዌብሳይት ኢና ንረክብ ዘለና። ጽቡቕ፣ ሕዝዋ እዚኣ። Why are you looking to sponsor a refugee? ስለምንታይ ኢኻ ስፖንሰር ትገብር ዘለኻ ነዞም ሬፊጂ እዚኣቶም? ኦኬ፣ ኣለኒ ዝሓዝኩ ኣሕዋት ሳምፕል ናብዚኣ ክመጽእ፣ ዶኩመንት ዝሓዝኩ ኣለኒ። ቀዳመይቲ ሕቶይ እዚኣ ኢለያ ዘለኹ። ኮፒ ኤንድ ፔስት ክገብር እየ። ኩሉ ሻዕ እቲ ሓሳብ ወይ ከዓ እቲ ሰንተንስ ወይ ከዓ እቲ ትገብርዎ ፎሎው ክገብር ኣለዎ ምስኡ። So ኮፒ ገይረ ኣለኹ። ከም ብበልኩም እየ ድሓን እንታይ እየ ጽሒፈ ዘለኹ። እቲ ሬፊጂ፣ the refugee family fled to Ethiopia to escape from the government attack። እዚኣ ኢለ ዘለኹ። እቶም ሬፊጂ ሲ ካብ ናይ መንግስቲ መጥቃዕቲ ናብ ኢትዮጵያ ስኬፕ ወይ ከዓ ሃዲሞም ስለ ዝኾኑ። That's all. Very easy. You can do this simple sentence. You don't have to complicate it. ኣብዚ ብዙሕ ኣየድልየካን እዩ። ስለምንታይ ኢኻ ትገብረሎም ዘለኻ? ህይወቶም ንምድሓን ካብ ዓዶም ሃዲሞም ኣብ ሬፊጂ ካምፕ ኣብ ኢትዮጵያ ኣለዉ። Very easy. እዚ ከይዝ ኣይኮንካ ትፈጥር ዘለኻ። እንታይ ደኣ ነታ ንስኻ ስለምንታይ ከም ትገብረሎም ዘለኻ እያ እምበር እንታይ ኮይኖም ኣይኮነን። ንሳቶም ካብ ዓዶም ናይ ጋቨርንመንት ኣታክ ሃዲሞም ኣብ ሬፊጂ ካምፕ ስለ ዝነብሩ ዘለዉ እየ ዝገብረሎም ዘለኹ እየ ዝብል ዘለኹ ኣነ። Done. Very important, you have to know that. So ብዛዕባ ሄልዝ ኬር ኣብ በብ ዘለኹም ዓዲ፣ ኣብ በብ ዘለኹም ስቴት እንድሕር ሰርች ጌርኩም ናይ ሬፊጂ ኣሲስታንስ፣ ሜዲካል ድዩ፣ ሄልዝ ካቨረጅ ድዩ፣ ዋላ ስናፕ ድዩ፣ ክነግረኩም እቲ ኢንተርኔት። ስለዚ እንታይ ይብለና ዘሎ ብጂ ቀዳማይ ሕቶ፣ list one health care location in your community። ሓንቲ ኣብቲ ዘለኻዮ ኮሚኒቲ ንሬፊጂ ዝኾነት ሄልዝ ኬር፣ ናይ ሬፊጂስ ዝኾነት ሕክምና ኣላ። ኣነ ዝመጻ ከላ ኩሉ ስድራ ዝመጻላ ኣብ ዘለናዮ ኣብዚ ዓዲ ዘለኹማ ትፈልጥዋ ኢኹም፣ ደንቨር ኮሎራዶ እንታይ እያ? ስትራይድ ኮሚኒቲ ሰንተር ትበሃል። ኮፒ። ኦኬ። So ቁፅሪ 2፣ እቶም ረፊጂ እቲ ሜዲኬድ፣ ማለት እቲ ናይ ሕክምና ብናፃ ንክትወሃብ ዝወሃቦ ናይ ሜዲካል ኣሲስታንት፣ ረፊጂ ኣሲስታንስ ከ ኣበይ እዮም ክረኽብዎ ዝኽእሉ? እዚ ኩልኹም ኣብ በብ ዘለኹም ስቴት ትፈልጥዎም። ሊስት ፊዚካል ሎኬሽን ኣበይ ምዃኑ ከዓ ሊስት ግበረልና እዮም ዘሎ። እዚ ከዓ ሰርች ጌርኩም ረፊጂ እንተመፂኹም ትፈልጥዎኹም ኣበይ ከይድኩም ሓገዝ ትረኽቡ። እንድሕር እስኹም ዘይትፈልጥዎ ኮንኩም እውን እዚአን ኣጀንስታት እዚኣተን ኣብተን ኣብ ዓድኹም ዘለዋ፣ ሶሪ፣ እዘን ኣጀንሲ እዚኣተን ኩለን ባዕለን ከተሓሕዛኹም ስለ ዝኽእላ እውን ናብአን ከይድኩም ክትረኽብዎ ትኽእሉ። So I have in Colorado፣ ኣነ ዘለኒ ኣብ ኮሎራዶ ከምፃልኩም እየ። So Department of Human Service Colorado Refugee ይበሃል። ኣገዳሲ እዚ እቶም ሓሙሽተ ግሩፕ ክፈልጥዎ ዘለዎም ጉዳይ እዩ። So list name one clinic primary care ዘለዋ። እቲ ኣብቲ ምስ ከድካ፣ ኣብቲ ስትራይድ ኮሚኒቲ ሰንተር ምስ ከድካ እዚ like one person፣ እቲ ፕራይመሪ ዶክተርስ መን ክኸውን ይኽእል? So you can just go ahead and find out፣ ኣብኡ ክትረኽቦ ትኽእል ኢኻ፣ ፀገም የለን። You can Stride Community Health Center ክትብሎ ትኽእል ኢኻ ንሱ ማለት እዩ። What is one reason that can help the refugee learn English? ቋንቋ ክመሃሩሉ ዝኽእሉ ቤት ትምህርቲ ወይ ከዓ ዝኾነ ሪሶርስስ ኣብ ዘለኻዮ፣ ምክንያቱ ቀዳምነት ቋንቋ ክወስድሎም እንታይ ኣሎ? ኣብ በብ ዓድኹም ኣብ በብ ዘለኹሞ እዚ ቃል እዩ ዝበሃል ESL። ኩልኹም ፋሚሊያር ኢኹም ምስኡ። ኮሌጃት ኣሎ፣ ቤት ትምህርቲ ኣሎ፣ ኣብ ዩኒቨርሲቲ ኣሎ። Then ESL ሶርስ ናቶም እዩ። English as second language ከይዶም ክመሃሩ ኣለዎም ከተመዝግቦም። ስራዮ ሕክምና፣ ሜዲኬር፣ ቤት ትምህርቲ፣ እዚ ከዓ እንታይ እዩ? ቋንቋ ክሕግዝዎም ዝኽእሉ፣ ኢንተርፕሬት ክገብሩ ዝኽእሉ ሰባት ከ ኣለኩም ዶ? ማለት ዝኾነ ካምፓኒ ኣለዉ፣ ትግርኛ ትራንስሌት ዝገብሩ ኣለዉ። ሕጂ ንግዚኡ ኣነ ኣይሓዝክዎምን እምበር ይህልው እዮም ኣለዉ፣ ሰባት ይዝክሮ እየ ኣለዉ፣ ግን የብለይን። So እንታይ ኢኹም ክትመልኡ ኣብዚኣ? እቶም ቋንቋ ዝኾነ ካምፓኒስ ቋንቋ ትራንስሌት ሰርቪስ ዝገብሩ ካምፓኒታት ቆፀራ ዝሕዙ ድዮም፣ ካልእ ካልእ ዝሕዙ ድዮም፣ ተኸፊሎም ዝገብሩ? So ስሞም ኣብ ዘለኹም ዓዲ ኣናዲኹም ኣብዚኣ ክተእትዎም። ኣነ ንግዚኡ ሓበሻ ኤዱኬሽን ጥራሕ ነቲ ከሕልፈና ኢለ ክሓልፎ HE HE እናበልኩ ክኸይደ፣ ምክንያቱ ነቲ ኣፕሊኬሽን ገለ ነገር ክመልኦ ኣለኒ። ግን እዚ ከምኡ ኢለ ዝሓልፎ ኣሕዋት እቲ ትኽክልና ከተእትውሉ ክትክእሉ ኣለኩም። እንታይ እዚኣ ትምልከት? ኣብ ዘለኻዮ ዓዲ ትግርኛ ዝትርጉሙ፣ ካብ ትግርኛ ናብ እንግሊሽ ዝቕይሩ ሰባት ኣለዉ። ንዖም ደዊልኩም እንታይ ይበሃል እቲ ካምፓኒ ኔምካ ወይ ከዓ እቲ LLC ናትካ ወይ ከዓ እቲ ስምካ እንተልካ ትነግረካ እዩ። You can put it in here. So እዚኣ ኸ where in community can refers access refugee cash assistance? ካሽ ኣሲስታንስ ዝረኽብሉ ዘለዉ እዚ ከባቢ ኸ ኣበይ እዩ? ኦኬ፣ ክልተ ነገር ክረኽቡ፣ ሰለስተ ነገር ክረኽቡ እዮም ኣሕዋት። ጥረ ገንዘብ ክረኽቡ እዮም፣ ንእሽተይ ካሽ ኣሲስታንስ፣ ፉድ ስታምፕ ክረኽቡ እዮም፣ ካልእ ከዓ ሜዲኬር ከዓ ክረኽቡ እዮም። So እዚ ኣብዚ ናይ ዲፓርትመንት ኦፍ ሰርቪስ ናይ ኮሎራዶ ዝበልናዮ ኣብኡ እዩ። So you can put it ኣብ በብዓድኹም ግን ኣብ በብዘለኹም ግን ዝተፈላለየ ቦታ ስለ ዘለኩም ነናይ ባዕልኹም ኣለኩም። እቶም ምናልባት ፉድ ስታምፕ ትወስዱ ኣብኡ እዩ ብሓንሳብን ፉድ ስታምፕ ሜዲኬር። ኦኬ፣ where is in community እቲ ኒትሪሽን ስናፕ ዝወስድሉ ኸ፣ እቲ ናይ መግቢ ፉድ ስታምፕ ኸ? Very much the same እዩ። ንሕና ንቕመጠሉ ኣብ ሓደ ኣድራሻ እዮም። ናይ ስናፕ ክድ ናይ ሜዲኬር ክድ ትረኽበሉ ኣብ ሓደ ቦታ እዩ። So እዚ ጀነራል ክነእትዎ ዘለና ኢንፎርሜሽን በዚ ንተርፍ ንሓልፍ ማለት ኣይኮነን። እንታይ ደኣ ኣገር ኣንሰልስ። Sorry፣ ኣሕዋት። ኦኬ፣ ሶሪ፣ ክምልሳ ስለ ዘለኒ። ኦኬ፣ so ወዲና ኣለና። እንታይ ኢና ኣለና? ኩሉ ሻዕ save and continue። ምክንያቱ ሴቭ እንተዘይገይርናዮ እቲ ነገር ኣይከይድን። So far ሓደ እዚኣ ቲክ ኮይና ዘላ ወዲእና ኣላ ማለት እዩ። ኩለን እዚአን ትሪኦን ኣለኹም፣ በብሓደ ርኣዮን ትሪኦን ኣለኹም፣ ክሳብ ሸውዓተ ክንውድአን ኢና ብምሉአን። ሓንቲ ኢና ወዲና ዘለና። ቁፅሪ 2 ክንመፅእ ኢና። ሕጂ ክንጅምራ ኢና። ቁፅሪ 3፣ 4፣ 5፣ 6 ኩለን ግሪን ክባና እየን። ክሳብ ኤን ኢና ክንውድእ። ኦኬ፣ ስቴይ ካም፣ ምሳይ ዓቕሊ ግበሩ። ግርም። ሶ ንሕና እቶም ስፖንሰርስ፣ are your sponsor group members። ንሕናቶም ካብዚ ስፖንሰር ንገብር ሰባት ሓሙሽተ ሰባት ብውሕድ ኢና ሕጂ ክንመልእ። ሶ ፕራይማሪ ኮንታክት፣ እቲ ቀዳማይ ትብሎም ካብቶም ሓሙሽተ ኻ እቲ ሓላፊ ትብሎ ንበሎ መን ክኸውን ይኽእል? እዚኣ መንበር 1፣ መንበር 2፣ መንበር 3፣ መንበር 4፣ መንበር 5 ናቶም ሓበሬታ ኢና ክነእቱ። እንተዘየእቲና ስለ ዘየሕልፈና ናይ ግድን ናይ ኩሉ ሓበሬታ ክነእቱ ኢና። ሶ ኤዲት ገብራ ቀዳመይቲ። ንኣብነት ብኣይ ከይድሎ ደስ በለ መጎስ በቲ ዝመላእክዎ ክሳብ ዝኾነ፣ ያ ዝቕመጠሉ ከተማ፣ ኣድራሻ፣ ኩሉ ከይዱ። No, this is not right. All right. Member. እታ ኣሕዋት ኩሉ ሓበሬታ እዩ ኣብዚ ዝረአ ዘሎ፣ ግን I hope you don't do that. Okay. I love, okay. 6234. All right. Let me back again. So ገለ ገለ ሓበሬታ ክወፅእ ዘይግብኦ ወፅእ ኣሎ፣ ግን it's okay. Nothing we can do. Nothing we can do. Can control it. Okay. So ስመይ፣ ላስት ኔመይ፣ ኣድራሻ 1111 ክንብል ንኽእል ኢና። ኢስት ኮልፋክስ ኣቬኑ ክንብል ንኽእል ኢና። ደንቨር ኮሎራዶ፣ ስቴት ዘሎ ኮሎራዶ። Very easy ክትገብርዎ ትኽእሉ ኢኹም ማለት እዩ። ቴሌፎን this. Okay. ፈርስት ኔምካ፣ ላስት ኔምካ፣ ኣድራሻኻ፣ እቲ ኣድራሻ ናይ ትቕመጠሉ ገዛ ማለት እዩ። ትነብረሉ ከተማ፣ ሲቲ፣ ደንቨር፣ ስቴትካ፣ ዚፕ ኮድ፣ ሴልፎን ናምበርካ፣ ኢሜልካ፣ በርዝ ዴት ትብለና ኣሎ። ሶ በርዝ ዴት ግላድ 01/01 ክንደይ እየ ተወሊደታ? 1997። እዚኣ ሓቂ ድያ? Okay. I wish I could do that. ጀንደር ናትካ ሜል ማለት፣ ኦኬ። 01/01/1997. Why is not? Okay. Okay. So male, Hispanic ዲኻ፣ ላቲኖ ዲኻ? No. እንታይ ዓይነት ሬስ እዩ ዘለካ? Black African American. Very much. So እዚአን ምስቲ ሓለቓ ወይ ከዓ ናይቲ መጀመርያ ዝኸፍታ ኣካውንት ሰብ እያ። እቲ ፕራይማሪ ኮንታክት ማለት እዩ። So ደስ በለ ተስፍኦም፣ ኣድራሽኡ እዚ፣ ዝነብረሉ ከተማ እዚ፣ ስቴት እዚ፣ ዚፕ ኮድ እዚ፣ ቴሌፎን እዚ፣ ኢሜል እዚ፣ ዕለተ ትውልዱ እዚ፣ ሜል ምዃኑ፣ ናን ሂስፓኒክ ምዃኑ፣ እነን ብላክ ኣፍሪካን ኣሜሪካ ምዃኑ። እዚኣ ናይቲ ሓደ ሰብ እንታይ ኮይና ኣላ? ተወዲኣ ኣላ። ናይቲ ቀዳማይ። Then let's move on to second. So ካልኣይ መን እዩ ዘድልየካ? ኦኬ፣ ኣሕዋት ሕጂ እውን ይቕረታ። ኦኬ። ካልኣይ ሰብ መን ኢኻ ትፅውዕ፣ መን ኢኻ ትገብር ኣብዚ? ሕጂ CE፣ CE ምኽንያቱ የብለይን። ኦኬ፣ 111። እቲ ሰብ እቲ ካልኣይ ትገብሮ። ኣነ ስቕ ኢለ እየ ዝኸይ ዘለኹ ሕጂ ኣሕዋት። Colfax Denver Colorado 80012. Telephone 303-455-2234. Okay. Email, whatever. Com. Okay. Then ክንደይ ተወሊዱ? Maybe ደስ ዝበለካ ክትብሎ ተኽላ 83 ተወሊዱ፣ ዝኾነ መዓልቲ ክንበ ኢና። ዲሰምበር 21 83። በዚኣ ምስ ክሊክ ምስ ገበርኩ ሲ ኣብኡ ከርእየኩም እቲ ትኽክል ተወለድኩምሉ ማለት እዩ። ሽዑ ጀንደር maybe ፊሜል ክትከውን ትኽእል እዚኣ፣ ሜል ክኸውን ይኽእል፣ ሜል ወይ ከዓ ፊሜል፣ Hispanic no, then black African American, very much the same. Okay, ሳልሳይ ሰብ ክንከይድ። Alright, FF FE ኣድራሻ 1111 East Fairfax Avenue, City, Denver, Colorado 80012. 303-556-3345. Okay, then email ናይዚ ከዓ yeah, whatever, habeshaeducation@yahoo.com. ተወለደሉ okay, no, it's too old. Don't get it too old, maybe. All right, 98. There you go. So gender male is the same. No, black African American. Number 4. So ክሕልፈና ስለ ዘይክእል እየ ናይ ግድን ብዘይብኡ ክንሓልፍ ስለ ዘይንኽእል ኣሕዋት ዝመልኦ ዘለኹም። CF 11122 Denver። እዚ ቀይሕ እንተልይዎ ጠቕላላ እዩ ዘይሕልፈካ። Colorado 80012። 303-678-9924. To yahoo.com. መዓስ ተወሊዱ? 51 ብኻ ክኸውን ይኽእል። Who knows? Male. No, black African. ሓምሻይ ሰብ CFDD RRR 234 East Denver, Colorado 80012. Cell 310-345-5678. Okay. yahoo.com. Okay. እዚ ኸዓ መዓስ ተወሊዱ እዚ ሓምሳይ ሰብ? Whatever. ርእስ ተወለደ ክኸውን ይኽእል እዩ። All right, man. So, no black African. Very much. So, እንታይ ኢና ንገብር ዘለና እዚ ኣሕዋት እዚ? ብውሕዱ ንሪኦም ኣለና። ብውሕዱ እትዮም ሓሙሽተ ከምዚኣ እንዳገበርኩም ትመልዎም። I know እዚኣ ክሊር ኮይና ትኮን ትኽእል እያ፣ ተስፋ ይገብር። ኣብታ ቀዳመይቲ very easy። ሓሙሽቲኦም ናይ ሓሙሽቲኦም ኢንፎርሜሽን ኣብዚኣ ምስ ኣእተኹሞም፣ ሽዑ እንታይ ኢና ክንገብር? እንድሕር ካብ ሓሙሽተ ላዕሊ ኮንኩም ኣደ መንበር ክትገብር ትኽእል ኢኻ። So ግን you don't have to። እንታይ ዘምልእ ኣለካ ማለት እዩ። So እቲ ኮሚትመንት ፎርም ዝበሃል ኣሎ፣ ሳይንድ ዝኾነ ፎርም እዩ ንሱ። ንሱ ከዓ ኣፕሎድ ክንገብሮ ኢና። ቅድሙ እዚአን ክትወን እየ። So I certify እዞም ነገራት እዚኣቶም ከም ዝገበርካዮም ከም ዝኾንካ። መጀመርያ እቲ ኮሚትመንት ፎርም ሲግኒቸር ከም ዝገበርካሉ ክሊክ ክገብሮ እሱ እንታይ እዩ? እዚ ኣለኩም ኣሕዋት። ሪሰፕሽን ክመፁ ከለዉ ኤርፖርት ከይድካ ከም ትቕበሎም ከም ተብሎም፣ እዚ ኩሉ እዚ እንታይ እዩ? እዚ ኩሉ ቴክ ክትገብሮ ኣለካ። እታ ሜክ ፕላን እያ እዚኣ። ሃውሲንግ ናይ ገዛ እዚ ኩሉ ኣሰራርሓ ኩሉ ሓላፍነት ክትወስደሎም ከም ዘለካ ከተንብቦ ኣለካ፣ ቴክ ክትገብር ኣለካ እዚኣ። እዚ 12/18 እዩ ኣፕዴት ኮይኑ ኣሕዋት፣ ቅድሚ 10 መዓልቲ ማለት እዩ። ኣፕላይ ፎር ቤነፊት ከምኡ ዝበልናዮ ስናፍ በል፣ ሜዲካል በል፣ ባላታናፍ በል፣ ካሽ በል፣ SSI በል ኩሉ ከም ዝገብረሎም። ሕጂ ሙሉእ እዚ ብምሉኡ ቲክ ክትገብሮ ኢኻ ክሳብ ትሽዓተ ፔጅ እዚኣ። So learn English ከምኡ ዝበልናዮ እየ፣ ትራንስሌት ከምኡ ዝበልናዮ፣ ሰርቪስ ከም ኦሪንቴሽን ዝኾነ ኦሪንቴሽን ብዛዕባ ስራሕ፣ ብዛዕባ ባንኪ፣ ብዛዕባ ባጀቲን ኩሉ ክትምህሮም ኣለካ እዩ ዝብል። ብዛዕባ ኣሰራርሓ ኤዱኬሽን and child care። So ነዚ ኩሉ ቲክ ጌርካ ነዚኣ ዶኩመንት እዚኣ ሴቭ ጌርካ፣ ነዚኣ ዶኩመንት እዚኣ ሴቭ ጌርካ፣ so ናብኣ ሳብሚት ትገብራ። ንሕጂ ግን ኣነ ዝኾነ ዶኩመንት እየ ፋይል ሳብሚት ትገብር። ሕጂ ኣብዚኣ ዳውንሎድ ምስ ገበርኩ ኣብዚኣ እየ ከይደ ክኸይድ ማለት እዩ። ካብዚኣ ምስ ከድኩ ካበይ እየ ከምፅእ? Let's say ዶኩመንትስ ንኣብነት ስቕ ኢል ነዚኣ ነቲኣ ሳይን መጀመርያ እንታይ እዩ እቲ ሓቅነት ነቲኣ ኩላ ቲክ ጌርካ ብምሉእ ኣንቢብካ ቲክ ጌርካ መወዳእታ ሴቭ ጌርካ ንሳ ክትኮን ኣለዋ እታ ዶኩመንት ኣብዚኣ ትመፅእ። ኣነ ግን ነዚኣ ክገብራ እየ just for the sake of ንኽንሓልፍ እንተሕሊፋትኒ ማለት እዩ። ኦኬ፣ እዚ ናይ ሕጂ ዝገበርክዎ ስእሊ እዩ። ፅቡቕ ኣትያ ኣላ። So እዚ ኮሚትመንት ፎርም ዝበሃል ሳይን ጌርካ ዶ? የስ ክትገብሮ ኢኻ። ነዚ ኩሉ እዚ ተጠንቀቕ። እቲ all group members are at least 18 ክትኮኑ ኣለኩም። የስ፣ እቶም ሓሙሽተኹም። Group members have complete the background check ክትገብሩ ኣለኩም። የስ፣ እዚኣ make sure that እቲ group member live in the same or nearby community። እዚኣ ብዙሓት ሰባት ተደናግረኩም ኣላ። መጀመርያ ገሊእኩም ንሕና ካብ ሓደ ስቴት ናብ ሓደ ስቴት ንገብር ንኸሎ እዚ ኩሉ ንሪኦ ዝፀናሕና ትሪእዎ ኣሎ ናይ መግቢ በል ናይታ ኮሚትመንት ፎርም እንድሕር ንስኻ ኣብ ኦሃዮ ኮንካ ወይ ከዓ ንስኻ እንድሕር ኣብ ዩታ ኮንካ፣ ዩታ ዝቐረበ ናብ ኮሎራዶ እዩ። እንድሕር ኣነ ኣብ ኮሎራዶ ኣህልየ ዲፈረንት ስቴት ይሕዋት፣ ዲፈረንት ስቴት ክሳብ ዝኾነ እቶም ረፊጂ ኻ እንድሕር ኣብ ኮሎራዶ ዝኣትውልዮም ናይ ኮሎራዶ ምሕደራ ዘሎ ኣመጋግባ በል፣ ሶሪ፣ እቲ ናይ ሜዲኬር በል ናይ ኣፕሊኬሽን በል ናቱ እዮም ክጥቀሙ። ኩሉ እቲ ፔፐር ወርክ ናይ ኮሎራዶ እዩ። So ልክዕ ሕሰብዋ፣ ኤርትራን ኢትዮጵያን ኢና ንዛረብ ዘለና። ኤርትራ በይና ምሕደራ ኣለዋ፣ ነን ኢትዮጵያ በይና ምሕደራ ኣለዋ። Same style ክሳብ ዝኾነ እዚ ከዓ ስቲል ኣብቲ ውሽጢ እቲ ብኮንግረስ ተመሓዲሩ ናይ ባዕሉ ሴኔተር ዘለዎ ሃገር እዩ ማለት እዩ። So ናይ ባዕሎም እንታይ ዓይነት ፉድ ስታምፕ ይህቡ፣ እንታይ ዓይነት ካሽ ኣሲስታንት ይህቡ፣ እንታይ ዓይነት ሓገዝ ነቲ ረፊጂ ይገብርሉ፣ ናይ ባዕሎም እዚኦም ናይ ባዕሎም ስቴት ኣለዎም። ስለዚ ቴክኒካሊ ኣብ ክልተ ስቴት ክትኮኑ ይትኽእሉ ኢኹም። ኣብ ሓደ ስቴት እንተኾንኩም ኢኹም ክኸውን ዝኽእል። ካልእ ናይ 20 ደቂቕ ፍልልይ ዘለዎ let's say ኣብ ዶብ ናይ ኮሎራዶን ዶብ ናይ ዩታን እንድሕር ኣሊኹም፣ ዩታን ኮሎራዶን መፀጋግዕቲ ኢና ንበል ንሕና። ምናልባት እዚ ናብቲ ዌልካም ኮርፕ ኢሜል ክግበር ዘለዎ እዩ። እንድሕር 20 ደቂቕ ክትመፅእ ትኽእል ኮንካ ካብኣ ናብቲ ዘለዎ ናብቲ ሰብ ናይ 20 ደቂቕ ናይ 30 ደቂቕ ርሕቐት እዩ ዝብለካ። እንድሕር ኣሎ ትመፅእ ትኽእል እንድሕር ኮንካ ካብ ካልእ ስቴት ኤቭሪደይ ተመላሊስካ ክትሕግዞ ትኽእል እንድሕር ኮንካ እዚኣ I guess ክትሕተት ዘለዋ ናብቲ ዌልካም ኮርፕ እያ። ደስ በለ ዘይምልስ ሕቶ እያ። እዚኣ ዝሓተትኩም ዝሰገርክዋ ሕቶ እያ። ካልእ ዝሰገርክዋ ሕቶ ኣላ ኣብ ናይ ካናዳ ስፖንሰር ኣለና ጀሚርና ኣብዚ ከ ኣፕላይ ክንገብር ዶ ብክልተ ማለት እዩ። እዚኣ እውን ክምልሳ ዘይክእል ሕቶ እያ። ናብቲ ዌልካም ኮርፕ ክኸይድ ዘለዎ እዩ። እዚ very much ናይ ካናዳ ኮፒ ሲሚላር እዩ። Very much I know ፍልልይ ኣለዎ፣ ግን ካብኡ ካናዳ ዝጥቀምሉ ነበሩ ዘምፅዎ ክሳብ ዝኾኑ እዚ ሲስተም እዚ ዝጥቀምሉ ዘለዉ እዮም። So እዚ እውን ሓደ ካብቲ ኣነ ዘይመልሶ ሕቶ እዩ። I don't know። ካልእ ክሳብ ክንደይ ከምፅኡ ይኾኑ ኢልኩም ዝሓተትኩም ኣለኹም። According ባይደን ምምሕዳር ኣሕዋት ንዓመት ከባቢ 125,000 ህዝቢ ከእቱ እዩ ዝብል ዘሎ እቲ መደቡ። ስለዚ በዚ ኣፕሊኬሽን እዚ ከዓ በዚ ልዕሊ 60,000 ይኾን ሰባት ኣፕላይ ንክገብሩ ኢንተረስት ናይዚ ኣፕሊኬሽን እዚኣ ኮይኖም ኣለዉ። ስለዚ እዚ ብጣዕሚ ፅፉፍ ክኸይድ ይኽእል እዩ ብዚ ዓመት እዚ ብጣዕሚ። እንድሕር እዚ ገርናዮ ማለት እዩ። ሶ ናብቲ ገለ ሕቶታት ክምልሶ ዘይክእል ሕቶታት ብዙሕ ኣሎ፣ ድሓን ኣብ ማእከል እውን ክመፅእ እየ። So እቶም sponsor group will support the refugee family of the minimum of 3 months፣ ን3 ወርሒ ከም ትሕግዞ ፈሊጥካ ኣለኻ ድኻ? የስ፣ ኣብ መወዳእታ ናይታ ቪድዮ ረኣይዋ ኢኻ። ልዕሊ ዓቐን እንተመፂኡ እውን ካብ ጅባኻ ኢኻ ትከፍሎ ማለት እዩ። ኦኬ፣ save and continue። እዚ ኣይትረስዕዋ። ሶ ፋር ክልተ በፂሕና ኣላ። ሶ ኣሕዋት ኣፕሎድ ነቲ ትሬን ሰርቲፊኬት ኣፕሎድ ግበሩ። ሶ ያ ንመምሃሪ ኣነ ዝኾነ ስቕ ኢለ ብላክ ኤንድ ዋይት ኣፕሎድ ገብረ፣ እዚኣ ናይ ሎማዓንቲ ዘዳለኽዋ ማለት እዩ። ኣፕሎድ። ንስኹም ግን እቲ ኣፕሎድ ትገብርዎ ሪጀክት ካይትበሃሉ make sure it should be the right document። እቲ ትሬን ተገበርኩምሉ እቲ ዶኩመንት ናይ ባዕሉ ክትፈልጥዎ ኢኹም፣ ትፈልጥዎ ኢኹም። እንድሕር ሓበሬታ ብዛዕባኡ ደሊኹም ምናልባት ከርእየኩም ይኽእል እየ። Very easy እቲ ንዝረአ እቲ ዶኩመንት። ሲምፕል እዚኣ እዚኣ እታ ሰርቲፊኬት ኮምፕሊቴሽን ማለት እዩ። ኦኬ። ሃይ ንቐፅል። Add refugee information, save and continue ኢልና ኢና ሓቀይ። Let's double check that. Add refugee ራያ ስለ ዘይበልና ሕጂ ናብቶም ሬፊጂ ኣቲና፣ ናብቶም ስፖንሰር ንገብረሎም ሰባት 10 ድዮም ገለ ናብኦም ሕጂ ኣቲና ኣለና። ወዲ ሓወቦይ ያ ይቕረታ፣ ሕለብ ኢና ዘለና እታ ወዲ። ኦኬ፣ ገዲፋትና ትብል መስል እሞ ኣይትገድፈናን እያ ዘላ። እንደገና እውን ኣይዕረፍናላን። ሆሊደይ ኮይኑ ከዓ ዕረፍቲ እያ ትፈቱ፣ ኣይዕረፍናን ከዓ ስራሕ ኮይኑ ሽግር ኮይኑ። እዚ ሆሊደይ ተኣሰርቲ ስራሕና ቢዚ ኢና። ሶ 3 ወርሒ፣ እዚኣ ኩሉ ሳዕ ደጋግሞ እዮም። 3 ወርሒ ክትፅበ ክትክእል ኣለካ። ኣብዚ ዓዲ ምስ ኣተዉ ንስኻ ሪኣፕላይ ንኻልእ ሰባት ክትገብር። ስለዚ ፋሚሊ ክሳብ 10 ሰባት ከተምፅእ ትኽእል ኢኻ። እዚ ፋሚሊ ብዙሓት ሰባት ትዳናገሩ ኣለኹም። እዚ ክብል ከሎ ኣብዚ doesn't matter ሓደ ስድራ ክኾኑ ኣለዎም ማለት ኣይኮነን። ጥራይ ኣብ ሓደ ሃገር ዝቕመጡ ፋሚሊ ክኾኑ ክኽእሉ ኣለዎም። ኣብ ሓደ ሃገር ክብል ከለኹ ኣብ ኢትዮጵያ ገሊኦም ኣብ ዓድዋ ክኾኑ ይኽእሉ፣ ገሊኦም ኣብ ኣዲስ ኣበባ ክኾኑ ይኽእሉ፣ ገሊኦም ከዓ ኣብ ካልእ ክኾኑ ይኽእሉ። ስም ሃበኒ ናይ ኢትዮጵያ ዓድታት ማለት እዩ፣ መቐለ ክኾኑ ይኽእሉ ማለት እዩ። ስለዚ እንታይ እብል ዘለኹ፣ ጥራይ ነዞም ኣብ ኢትዮጵያ ጥራይ ይኹን እምበር 10 ኣዝማድ ክኾኑ ይኽእሉ፣ ቤተሰብ ክኾኑ ይኽእሉ፣ ዘይፋለጡ ክኾኑ ይኽእሉ። ጥራይ ንስኻ እታ ኣፕሊኬሽን ትገብራ ናይ ኩሎም ሓንቲ ምዃና ፍለጣ። ኣብዚ ዓዲ ምስ መፁ ግን ኣብ ሓደ ሃውስሆልድ ክነብሩ ከም ዘለዎም ክፍልጡ ኣለዎም። ሓደ ሃውስሆልድ ማለት doesn't mean ኣብ ሓደ ገዛ ምንባር ኣሕዋት። ዋላ ክልተ ክፍሊ ድዩ ሓደ ሃውስ ተኻሪኻ፣ ሽዱሽተ ክፍሊ ድዩ ዋላ ክልተ ገዛ ጥቓንጥቓ ተኻሪኻ ድዩ፣ ኣትሊስት እቲ ዝወሃቦ እዚ ኩሉ ንብሎ ካሽ ኣሲስታንት ዶ ፉድ ስታምፕ ዶ ሜዲኬድ ዶ ዝብል በቲ ስም እዩ፣ በቲ ግሩፕ እዩ፣ በቲ ፕራይማሪ ግሩፕ እዩ። ንኩሎም ብሓንቲ ዓይነት ካርድ እያ ትወሃቡ። ቴክኒካሊ እዚኦም ፋሚሊ እዮም፣ እዚኣ ፋሚሊ እንዳበልካስ ክትፈላልዮም ትኽእል ኣይመስለንን። ግን ኣብ ቀጻሊ ከዓ ሓቢርና ክንሪኣ ኢና። ሕጂ ብሓደ ነገር እዮም ኣፕላይ ዝገብሩ። እዚ ብሓደ ነገር ኣፕላይ ተገይሮም በብስሞም ይመፁ ማለት። ሕጂ ነናይ ውልቆም ኣይኮነን ዝመፁ፣ ናይ ሓባር እዩ እቲ ኣፕሩቫል ክኸውን ዝኽእል ማለት እዩ። ስለዚ እቲ ፋሚሊ መግለፂኡ ፋሕ ዝበሉ ብሓንሳብ ምጥርናፍ እዩ ጥራሕ እዩ። ዜና ሃብቱ ደቁ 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 ስድርኡ ጥራይ ምስ ሰበይቱ ክኸውን የብሉን። ሓደ ካልእ ቤተሰብ ካዝንስ ኤንድ ኤክስተንድ ካዝንስ ክኾኑ ይኽእሉ እዮም። እንታይ ደኣ እታ ፋሚሊ ተጠርኒፋ ኣብ ሓደ ኮሚኒቲ ኣብ ሓደ ግሩፕ ኣላ ን3 ወርሒ ወይ ከዓ ን90 መዓልቲ። ሶ ገሊእኩም ገሊኦም ኣብ ኡጋንዳ ኣለዉ፣ እንደገና ሓደ ኣዲስ ኣበባ ኣሎ፣ ብሓንሳብ ገረሎም እሳይ ትብልን እያ ኣብዚኣ። ኩሎም ኣብ ሓደ ቦታ ክህልዎም ሓደ ገሊእኩም እንድሕር፣ ቁረታ እንድሕር ኣብ ኢትዮጵያ ኣነ ረፊጂ ስታቱስ ተመዝጊበ መጀመርያ፣ ሕጂ ዝነብረሉ ዘለኹ ግን ኣብ ኡጋንዳ እዩ፣ ኣየናይ ክጥቀም? እዚኣ እውን ንስኻ ኣብቲ ድሓር ምስ ኣምጻእክዎ ሕቶኹም ትምለስ ትኸውን። ከምኡ እንተኮይኑ ግን እቲ ካርድ ናምበር ምስ እተኻ ክፍለ ይኽእል ዶ ኣይኽእልን? እዚኣ ትምለስ ሕቶ እያ፣ ኣነ ዘይመልሳ ሕቶ እያ እዚኣ እውን። ምናልባት ኣበይ ከም ትቕመጥ ኣብዚ ኣድራሻ ክትነግርኻ፣ እቲ ናትካ ናይ UNHCR ካርድ ወይ ከዓ እቲ ካርድ ናምበርካ ክትህበና ኢኻ፣ ክትነግርኻ። ስለዚ it doesn't ካርድ ናምበር ሲ ስፔሲፊካሊ ናይ ኢትዮጵያ ጥራሕ እዩ፣ ኢትዮጵያ ኣድረስ ድዩ ፑል ዝገብር? I don't know። ስፔሲፊካሊ ንዑ ብውሽጢ ኣነ ይፈልጦን እየ። ሶ ቁሩብ ልል ኮንፊዝ ከዓ ንሳተ ሕቶ ንሳ ከዓ not sure ኮንፊዝ እያ። ምናልባት ንዓ ዝፈለጣ ዝበፅሓ እንተልዩ ኣብዚኣ ሕግዘኒ ይኽእል እዩ ማለት እዩ። ሶ ንሳ ትሓትዎ ሕቶታት ምን ኣለኹም? ኣነ ካርደይ ኣብ ኢትዮጵያ እየ ኣውፅኤ ነበርኩ፣ ኣብ ኢትዮጵያ እየ። ሕጂ ዝነብረሉ ዘለኹ ግን ኣብ ሱዳን እዩ ይብለካ ሓደ ሰብ። ሓደ መጀመርያ ሱዳን ከም በዓል ኤርትራ ገለገለ ሃገራት እቶም ናይ ዌልካም ኮርፕ ከይዶም ኢንተርቪው ክገብሩ ውሕስነት ስለ ዘይብሎም ኣይፍቀድን እዩ። ዘይፍቀድ ሃገራት ኣሎ፣ ኣብ ሊብያ፣ ኤርትራ፣ ካልእ ካልእ በዓል ጀርመን እውን ይብሎ እዩ። I don't know why ጀርመን ኣውፅኡ ኣብኡ ይብሎ እዩ። እተን ዘለኻየን ዓዲ መጀመርያ ናይቲ ረፊጂ ኣብታ ዘረኣኹም ፓርቲ ቱ ከይድኩም ረኣይዋ፣ ኣብኣ እፍቀድ ድዩ? ኣብኡ መፂኦም ኢንተርቪው ባዕሎም እቶም ናይ ዌልካም ኮርፕ ኢንተርቪው ስለ ዝገብሩ ይፍቀድ ድዩ? ሴፍቲ ድዩ? ውሕስነት ድዩ? እቲ ፕሮሰስ ክጅምርዎ ይኽእሉ ድዮም? ኖ እንድሕር ኢለና ኣለያ፣ ሊስት እንድሕር ኣለያ እታ ዝነብረላ ዘለኻ ዓዲ፣ ኣብኣ እዚ ዕድል እዚ የብልካን። ዋላ ናይ ኢትዮጵያ ረፊጂ ካርድ ይሃልወካ፣ እታ ዘለኻዮ ዓዲ ሲ ኣይመፅዋን እዮም፣ ንዓኣ ፕሮሰስ ኣይገብሩልካን እዮም። ሊብያ ንኣብነት ከምኡ እያ፣ ኤርትራ ከምኡ እያ። ተን ሊስት እንተሪኢኹማ ኣብታ ፓርት ቱ ይብላ እዩ። ሶ ሶሪ ኣሕዋት፣ ኣብ መንጎ ነቲ ሕቶታትኩም እንዳመለስክዎ ወይ ከዓ እንዳበልክዎ ስለ ዝኽእል። ኦራይት፣ ኤዲት ክንገብራ ኢና። እቲ ፕራይማሪ ኮንታክት ተእትዎ ሰብ ኣገዳሲ እዩ። ንምንታይ እንተልካኒ፣ መጀመርያ ዝከኣል እንተኮይኑ ቋንቋ ክምልስ፣ ቴሌፎን ዝምልስ፣ ኢሜል ዝምልስ እንተኮይኑ፣ ኮሚኒኬት ክገብር ዝኽእል እንተኮይኑ ንሱ እዩ ዝፅዋዕ፣ ሓላቓ እዩ ንሱ። ምስ ተፀዋዕካ ተመራፂ እዩ ሓደ። ካልኣይ ነገር ከዓ ብካልእ ተመራፂ ከዓ እንታይ ትገብሮ? ለሰይ እንድሕር በዓል ስድራ ዝበዝሐ ቆልዑ ኣለዎ ኮይኑ ንሱ ምስ ሰበይቱ ደቁ ኣርባዕተ ቆልዑ ኣለዎ፣ ካልእ ካልእ ግሩፕ ውሕድ ዝበለ ተሓቶ፣ ሓውኻ ድዩ ገለ ሓደ፣ ጓል ኣሞኻ ጓል ኣኮኻ ድያ ክልተ፣ ደቂ ኣሞኻ ደቂ እንዳበልካ ትሕውሰሉ ተኾንካ፣ እቲ ዝበዝሕ ስድራ እንተልዩ እቲ ዝበዝሐ ሊድ ይጥዕመልካ። ነቲ ፕራይማሪ ኮንታክት ዝምድንኡ እንታይ ይብለካ እዩ። ወዱ ድሕር ኮይኑ ወዱ፣ ሰበይቲ ኮይና ሰበይቱ። ሕጂ ንክጥዕመልካ ኢኻ ንሱ ከዓ ካልኣይ ከዓ ከም ምርጫ ክትወስዶ ትኽእል ኢኻ ማለት እዩ። ግን ተመራፂ ቋንቋ ላዕልን ታሕትን ዝብል ዝከኣል ክኸውን ኣሎ። ኦኬ፣ so how do you ወይ ከዓ sponsor group coordinate know the refugee? ብኸመይ ነዚ ሰብ እዚ ፈሊጥካዮ? እዚኣ ትሕቶ። ሶ ኣብዚ ኣለና በዚ ኣሮ እዚ ንሕና ዘድልየና ሕጂ እንታይ እዩ? Parents, like, you know, parents, spouse or child, whatever, ወይ ከዓ other family ክንብል ኢና፣ ግን ንሕና ስድራ ቤት ንኸይድ። ስድራ ቤት ኢና ንዛረብ ዘለና። Enter the name that listed on the refugee government ID. ኣብ make sure that እታ ስምሲ ኣብታ ናይ ረፊጂ ጋቨርንመንት ID ዘላ ስም ወይ ከዓ ኢኻ ክትጥቀም ትኽእል፣ ወይ ከዓ ፓስፖርት፣ ናሽናል ID ወይ ከዓ ድራይቨር ላይሰንስ ዝብሉ። ግን ንዓና ዘድልየና ፓስፖርት የብልካኒ፣ ናሽናል ID፣ ድራይቨር ላይሰንስ ገለ መለ ናይ ኤርትራውያን ኣይክህሉን እዩ፣ ሒዝካዮ ትመፅእ ኢኻ መስለኒ። ኣብታ ናይ ረፊጂ ዘላ ተመሊኣ ዘላ ስምካ ብስነ ስርዓት ንሳ ምልኣያ። በዛ ላዕሊ ኢልዋ ዘሎ ጆሲ ክንከይድ ኢና ንሕና። ጆሲ ማያ። ኦኬ፣ ኦኬ፣ ጆሲ ክንብሎ ኢና። ፈርስት ኔሙ፣ ሚድል ኔሙ ከዓ ማያ ክንብሎ ኢና። ማእከላይ ስምካ ማለት እዩ። ላስት ኔምካ ከዓ መን እዩ? ኦኬ፣ ተኽለ። ሲምፕል። ሶ ረፊጂ እቲ ፕራይማሪ ሰብ እዚ ረፊጂ date of birth መዓስ እዩ ተወሊዱ ሰብ እዚ ከምኡ ዝበልና ኣብዚኣ ክሊክ ንገብር። ነዚኣ ንታሕቲ ንገብራ፣ ምክንያቱ ናብዚ ኢና ክንከይድ። 90 ተወሊዱ ንበሎ፣ ገለ መዓልቲ whatever December 20 ማለት እዩ። ሶ እዚኣ ርኣዮ፣ United States Refugee Admission Program, USRAP case number is እንታይ ኢሉና ዘሎ? Or ወይ ከዓ እቶም international refugee form of ናይ resettlement ኣለካ or እቶም IOM ዝበሃሉ እንታይ እዩ ዘሎ? The number start with ክልተ letter፣ ክልተ ቃል ይጅምራ፣ followed by ሽዱሽተ ወይ ሸሞንተ numbers። በዚኣ numbers ኣለዎ። So this is not a case number from the United Nations UNHCR case number ኣይኮነን። ከምዚ ኣለዎም ዶ? ክህልዎም ይኽእል እዩ። Whatever እቲ ዘለዎም number ሲ ኣበይ እዩ ካብዚ ዘሎ? So ኣለዎም። Does the refugee have US refugee admission program? I will say yes. ህልዎ ኸውን። ተዘይብሉ ግን no ትብሎ ማለት እዩ። ተዘይብሉ ከዓ no ንብልካ ትቕፅል ትሓልፍ። Okay, yes። ግን እንታይ እዩ ዘለዎ? Okay, AB 12345678 ክሳብ ሸሞንተ ስዒቡ ዝመፅእ ቁፅሪ እዩ። Okay፣ ከምዚ ዓይነት ክልተ letter ን ካብ ሽዱሽተ ክሳብ ሸሞንተ ቁፅርን ዘለኩም እንድሕር ኮይንኩም ንሳታ number ማለት እዩ። So what is the primary contact are you looking to sponsor located right now? ሕጅስ ኣበይናይ ይነብር? ኣበይ ዓዲ ኣሎ? ዘለዎ ዓዲ ማለት እዩ። Click ንገብር ኢና። Please enter the valid AS. Okay, enter valid ከዓ ኢልና ሕራይ። AB -14567 and 1. Maybe let me do it. All right, thank you. እቲ character ኣይተጠቀምኩሉን መስለኒ። Okay, so ኣበይና እዮም ዘለዉ? ንሕና ኣብ ኢትዮጵያ ዘለዉ ኢና ክንከይድ። ባዕለን እተን ሃገራት ክመፃ እየን ናብዚኣ ማለት እዩ። ኢትዮጵያ። Sorry ኣሕዋት፣ እታ ቪድዮ ንውሕ ክትብል እያ፣ ምክንያቱ እቲ application ክሳብ ዝኾነ ቀስ ኢልና ኢና ክንገብሮ። ኢትዮጵያ። Okay, state, what do you call state? Let's call it Ethiopia again. City ኣዲስ ኣበባ ክንብል ንኽእልና። Okay, then next. Okay, let me see it. Yeah, next. Okay, እቲ refugee place of birth ኣበይ ተወሊዱ? ኣብ ኤርትራ። እዚ ክትጥንቀቁ ኣለኩም ኣሕዋት፣ ብጣዕሚ ቀስ ኢልካ ኢኻ ትኸይድ እምበር። Okay, ኤርትራ። I wish search ይህልወካ እሞ ቀልጢፍካ። State, I don't know. ደቡብ እንታይ ትብሎ? ከምኡታት ኣለዎ ዶ? ኣብ state ገለመለ ኣለዎ ድዩ ናይ ኢትዮጵያ ኣሕዋት? ኢለ ኢትዮጵያ መለ ዘለኹ። So እንተልይዎ ተጠንቀቁሉ። City ካብ ንዓንደም ዝዓቢ ከተማ ኣሎ ድዩ? ኣይመስለንን። ንዓንደም። Enter the sex that listed on the refugee, you know, ገብሮም እንታይ ድዩ? እንታይ እዩ? Male ተባዕታይ ድዩ ኣንስታይ? ተባዕታይ ኢሎሞ። ርም ፈርዩ። Male። Okay፣ በዓል ሓዳር ድዩ? ተመርዒ ድዩ? Single እዩ። Single, married, engaged, divorced። በቃ እዚ ኩሉ ዘድልየካ ዘን በዓል ሓዳር ክንከይድና ምርዑ። Religion, I know, we can just call it Christianity. Christian. Okay. Ethnicity. Yeah, we are Tigrinya, right? Not Afar. There is Tigrinya. Well, whatever. If you are Kunama, Kunama, ኮታስ እነኒ ታሽሙኻ እቲ። Alright, somewhere here. ትግርኛ። Alright, native language. Yeah, ትግርኛ። ግርም። Nationality, Eritrean. C, D, E. Somewhere here. Perfect. So next. እቲ refugee identification upload። ኦኬ፣ እዚኣ እንታይ ኢና ክንገብር ሕጂ? ፎቶ ከምኡ ዝበልናዮ ናይቲ ፕራይማሪ ኮንታክት፣ እዚ ጆሲ ተክለ ኣብቲ ዝገብርዎ ትሰድዎ ስእሊ ኣሕዋት ዳቢስታ ክህልዎ የብሉን። ናይ ፀጉሪ ዕማመ ገለ ነገር ከምዝታት ተሸፊኑ ክሳብ ታሕቲ ክህልዎ ይኽእሉን። ከምዚኣ ልክዕ እዚኣ ፅብቕቲ። ቆቡዕ ከም ኣበይ በራሕ ከማይ በራሕ እንድሕር ኮንካ ቆቡዕ እውን ኣየድልየካን። ኣብኡ ከሎ ዋላ ፍላት ይኹን ግደፎ። ስማይል ኣይትግበር፣ ኣይትስሓቅ። ኣሜሪካ ክመፅእ ኢልካስ ቢግ ስማይል ኣይሃለወካ ማለት እዩ። ስለዚ እዚ ከምዚ ዓይነት ክህሉ ክኽእል ኣለዎ። So እቲ ፓስፖርት ፎቶ let's upload it. እንታይ ፎቶ ክበና ክእል እዩ? Can we try again this thing? ወስዶ ዶ ይኸውን? Let's see. እዝጌር ሃባ ስእሊ እያ ትወስደልና ዘላ ኣነ። ኦኬ፣ so እቲያ እንታይ ኢኹም ትገብርዎ ቴክኒካሊ ኣብዚ እቲ ፎቶ ተሳኢሎም ሰዲዶም ብስኢሎም ድዮም ገለ ምስ ሰደድልኩም ብፌስቡክ ድዩ ብገለ ሴቭ ትገብርዎ ኣብዚኣ ነንስዑ ካብኣ ከዓ ትኸድዎ ማለት እዩ። ግን ሜክ ሹር እዚ ኩሉ ትሪኦ ዘለና እቲ ጉድ ስታንዲንግ ክህልወካ ኣለዎ። እቲ ኔቸር ኦፍ ባክግራውንድ ብድሕሪትካ ፀሊም ክኾን ኣለዎ። ከምዚ ገረብ ዘለዎ ገለ ዘለዎ ኮላ ምሽ ኣለካ ንክምልክዓልካ ንገለ መለ ገለ መለ ክትጥንቀቕ ኣለካ። ወይ ፒር ዋይት ወይ ፒር ብላክ፣ እቲ ፌስ ናትካ ከዓ ብስነ ስርዓት ክኸውን ኣለዎ። ፓስፖርት ፎቶ ተልካዮም they should know that. Right? Refugee claim. እቲ past experience ናይ ዝሓለፈ ተመክሮ፣ did the refugee previously suffer any harm in their country? ማለት refugee እንድሕር ኮንካ refugee ኢኻ፣ right? ኣሲርካ ነርካ ክትኮን ትኽእል ኢኻ፣ ተገሪፍካ ነርካ ክትኮን ትኽእል ኢኻ፣ ብዙሕ ነገር ይጋጢሙካ። Especially as Eritrean, yes, of course, yes. So who harm? መን እዩ እቲ ነዚ ሳዕቤን እቲ ዝሃርም ዝገበረ? ስፔሲፊክ ኔም ኣይትፀውዑ እዩ ዝብል ዘሎ። እንድሕር ደስ በለ መራሒ መስርዕኩም ነይሩ፣ ደስ በለ ይትበል። እንታይ ደኣ፣ just you can call it government, whatever you want. So እንታይ እዩ እቲ ቀንዲ ክትገብሮ ዘለካ ንስኻ? ሲምፕል፣ መን እዩ ሃርም ገይሩካ? ኬዝ ሓደ ኬዝ እዚ ንባዕሉ ማለት እዩ። እንታይ ኮንካ ኢኻ ወፂኻ ካብ ኤርትራ ማለት እዩ። So were they harmed because of their፣ ብምንታይ እዮም ሃሪሞም? እቲ ሃርም ዝጎድኡኻ ምኽንያት ናትካ ሬስ፣ ኤትኒክ፣ ሪሊጅን፣ ናሽናሊቲ ወይ ከዓ ፖለቲክስ። ካብዚ ኢኻ ናይ ግድን እንታይ የህዲሙካ ንዓኻ? ሪሊጅን ክትከውን ትኽእል ኢኻ፣ ሜይቢ ጴንጤቆስተ ክትከውን ትኽእል ኢኻ። ፖለቲካል ከዓ ፖለቲካል ንኩሉ ኤርትራዊ ዘጋጥሞ ማለት እዩ። Yes. So describe political for sure, and then some religion እንተሊኩም ከዓ religion ወይ ከዓ ካልእ እንድዒ ሬስ፣ ማለት ሲ ማይኖሪቲ ሶሳይቲ ኢኹም ትነብሩ ንስኻትኩም ዝብሉ ብታ ዓድና የሎ። ንስኻ እንድሕር ውሕድ ኩናማ ኢኻ እሞ ውሕድ ህዝቢ ብኩናማኻ ብዓሌትካ ጥቃዕ፣ I don't know፣ እስታት ሰሚዐ ትፈልጥ እየ። ምናልባት ከምኡ ዓይነት ተልዩ ትግራይ ኢኻ ውሕድ ማይኖሪቲ ኢኻ እሞ ብከምኡታት እውን ጥቃዓኻ እንድሕር ሃልዩ፣ እዚ as I said, I'm not a lawyer, I'm not a specialist in immigration things, so I'm doing is just teaching you guys, okay? Make sure what's saying here right way ክኾን ኣሎ። Okay, describe what happened, include what, like what harm they experience. እንታይ ኢኻ ዲስክራይብ ትገብር ኣብዚ? ግለጾ። ተሃሪምካ ዶ? ተኣሲርካ ዶ? መራሒ ነርካ፣ ትድር ነርካ፣ ኣብ ካልእ ነርካ፣ ከምዚ ከማና ከዓ ብዙሕ ነገር ዘጋጥሙ ሰባት ነይሮም። So you get describe in here, you gotta say something. ኣብዚ ብዙሕ ነገር ክትብል ኣለካ ክሳብ at least 500 ካራክተር እዩ ዘሎ። So እዚኣ እታ ኬዝ እያ፣ እታ ኬዝ እያ። ንምንታይ ኢና ዘለና እዚኣ? እዚኣ ፅቡቅ ጌርና ክገልፃ ኣለኒ። So ንዓኻ ረፊጂ ትገብረካ ጉዳይ እዚኣ 500 ካራክተር። So እንታይ ኢኻ ኮንካ ካብ ዓድኻ ወፂኻ? እንታይ እዩ ህዲሙካ? እዚ ኩሉ ምስ ብፖለቲካሊ ብሪሊጅን እዩ ብካልእ ንብል ፀኒሕና። እንድሕር ፖለቲካሊ ኮይኑ ንስኻስ እንታይ እዩ ተኣሲርካ ነርካ? ከምዚ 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 ገይሮም ኣሲሮምኒ። ኮታስ እቲ ኬዝ ኣእቲኻዮ ዘለኻ ብትግርኛ ፅሒፍካ ናብ ትግርኛ ፅሒፍካ ናብ እንግሊሽ ቀይርካ። እዚ ብጣዕሚ ኢምፖርታንት ኣርእስቲ ኣብዚኣ ሜክ ሹር ኣሕዋት። So ንኣብነት እዚኣ እንዲኣ ከም ኣብነት ኢለያ ዘለኹ ኣነ። ግን ንዓኻ እቲ ዘጋጠመካ ንኩልና እንታይ ኣጋጢምና ኩልና ንፈልጦ ኢና፣ right? So ኣብዚኣ ክትገልፃ ክትክእል ኣለካ። እንታይ ጌርካ እቲ ጋቨርንመንት፣ እንታይ ጌርካ እቲ ሓላፊ መስርዕ፣ እንታይ ጌርካ፣ ዋይ ኢኻ ዓድኻ ገዲፍካ? እቲ ሎንግ ሰርቪስ ምዃኑ ኩልና ንፈልጦ ኢና፣ ናይ ኤርትራ ነገር ማለት እዩ። So just you have to say that. Make sure you have to say that. ኣይትሕልፈንን ስለ ዝኾነት እያ ኣነ 500 ካራክተር ክመልእ ኣለኒ። እቲ 500 ካራክተር እየ ዝገብረላ ዘለኹ እቲ ክሓልፍ እንድሕር ኮይነ። So እዚኣ ሰንተንስ ኣለኩም ኣብዚ ክፅሕፎ። ነዊሕ ኣይኹን ሓፂር ከዓ ኣይኹን ኣሕዋት፣ ኣብዚ ኬርፉል። ኣዚኻ ሃሪፍካ ስእልካ መዓት ከይዝ ኣለኒ ኢልካ ዕድል ኢልካ ኣለኒ ኢልካ ኣይትምላእ። ኣብዚ እንታይ ደኣ ክኸውን ኣሎ? ሾርት ከዓ ክኸውን የብሉን፣ ግን ሚኒማም ሓደ 500 ስጋብ 600 ካራክተር ጌርካ ሕፅር ብዝበለ እቲ ኬዝካ ክትፅሕፎ ኣለካ። ዝተባህሉ ኣለኹም ኬዝካ ክትፅሕፎ ከለካ ከለዉ ሎየርስ፣ እዚኣ እታ ኢሚግሬሽን ሎየር ዘድልየካ። ነዚኣ እንድሕር ክትሰርሓ ትኽእል ኮንካ ካልእ ባዕልኻ ክትገብሮ ትኽእል። So ብዛዕባ ኤርትራ ኣይኮነን። ብዛዕባ ኤርትራ they know ኤርትራ is already። እንታይ ደኣ ብዛዕባኻ ዘጋጠመካ እያ እዚኣ። So what happened? ክሳብ 500 ካራክተር ይኸውን። እተን 500 ንብለን ዘለና ሲ ቃላት እየን ቆፂርካ ኣብዚኣን ማለት እዩ። ዘለዋኹም ኦልሬዲ 520 ፅሒፈ ኣለኹ እዚኣ። ኮፒ ኤንድ ፓስት እናገበርክዎ ዝኸድኩ ማለት እዩ። So እዚኣ ጥንቅቕ ኢልኩም ስርሕዋ ኣሕዋት። ብጣዕሚ I know እቲ ሬፊጂ ካርድ ክሳብ ዘለካ ብኡ በዚ ሪጀክት ክትበሃል ኣይመስለንን፣ ግን ማለት ሓደ እቲ ኬዝካ እዩ፣ መሰረትካ እዩ ማለት እዩ። ኦኬ። Future concerns ንዝመፅእ ማለት እዩ። እዚ ከዓ is the refugee afraid of being harmed if they return to their country? The answer is yes. Yeah. እታ ሕቶ ክትምልስ ኣለካ ኣብዚ። Who do they፣ ንመን ኢኻ ትፈርሕ? The government. That's it. ስኻ ንመን ኢኻ ትፈርህ? ነቲ ጋቨርንመንት ኢኻ ትፈርህ። ዋላ ሓደ ካልእ ዘፍርሃካ ነገር ያ ህሉ ዶ? Maybe. Very easy. So ያ ክቐትሉኻ ክእሉ፣ ክኣስሩኻ ክእሉ፣ ክጨውዩኻ ክእሉ፣ እቲ ናይቲ ፖለቲካል ናይ ዓድና ዝበሃል ዘረባ ማለት እዩ። So yeah, that's why we are refugee. We are not have fun. We are not happy to be refugee. ዘሐጉሰና ኣይኮነን ሬፊጂ ምዃን፣ ግን this is what happened. So this is the two is very important ኣሕዋት። The two is very concerning. ኣገደስቲ እየን እዚአን። ኣስተውዒልኩም ክትሰርሑን ደስ ይብለኒ። Okay, would this be account of their race, ethnic, religion, nationality, political, or being part of another type of? Yes. Still እቲ ፖለቲካል ሪሊጅን እንተሊካ ሪሊጅን እንተዘይብልካ ግን make sure ኣብቲ ዘለካ ሪሊጅን ኣለኒ እንተልካ you have to say something ብዛዕባኡ ማለት እዩ። ኣብዚ ከዓ so describe concern ናትካ። ያ እዚ ከዓ ክሳብ 200 ካራክተር ከዓ ክትእቱ ክትክእል ኣለካ ማለት እዩ። So እዚኣ ሲ እቲ ጋቨርንመንት እዩ ክሃስየኒ ኢና ኣለና ክገልፃ። ኦኬ፣ እዚ ጋቨርንመንት ክሃስየካስ በዚ ፖለቲካል ድዩ? እወ ኢልና። ስለዚ እንታይ ክገብረካ ክእል ኣብዚ? ኣብዚ ከዓ ክትገልፅ ክትክእል ኣለካ ማለት እዩ። ሒዝኩማ እንተለኹም very important እያ። ክደግመን ዋላ ክፍትን እዩ። ኣብዚኣ እንታይ ኢና ኢልና? ኣብ ዝሓለፈ እንታይ ኣጋጢሙካ? ብመን? በቲ መንግስቲ ኢና ኢልና። So እንታይ ዓይነት ብሪሊጅንን ብፖለቲካን ኢልና። So እንታይ እቲ ዘጋጠመካ ኢና ገሊፅና ኣብዚኣ። Then ካብዚኣ ሰንተንስ እዚኣ ንታሕቲ ግን ንፊቸር ንዝመፅእ ከ እንተተመሊስካ ካየምፃናካ ከ እንታይ ተጋጥመካ? መን ክሃስየካ ይኽእል? እቲ መንግስቲ። እዚ ከቲ ብዛዕባ ሪሊጅን ፖለቲካን እወ the same. Then I have to answer this one too. ይቕረታ ኣይትሕዙለይ እንትኾኑ፣ መስርሒ ኣሕዋት ኣብ ስራሕ፣ ልሻዕታ ናይ ክሳብ ሰዓት 4 እቲ ናይ ኦፊስ ስራሕ ቢዚ ስለ ዝገብረካ፣ ኣጋጣሚ ክቕልጥፋ። ኦኬ፣ ሶ ታንክ ዩ ኤንድ ይቕረታ። ሶ እተን ክልተ ገሊፅና ኢና መስለኒ። እተን ፍልልየን ንሰን እየን። ኣብታ ዝሕተትዋ መጀመርያ እዚአን ከተዳልወን ክትክእል ኣለካ። ዘጋጠሞም ክሳብ እዚኣ ንህለኩም እንተተመሊሶም ናብ ዓዶም ከታ ክኾኑ ይኽእሉ። እዚአን መንግስቲ ኢንዲቪጁዋል ክሃስዮም ሃርም ክገብሮም እዩ። ሶ እንታይ ክገብሮም ይኽእል? ጨወካ ይኽእል፣ ክኣስረካ ይኽእል፣ ክቐትለካ ይኽእል፣ whatever ክገብረካ ይኽእል ማለት እዩ። So this is the most case in here። ኣሕዋት፣ እዚ ትፈልጥዎ ኢኹም፣ ይጠፍኣኩም እዩ ኣይብልን እየ፣ ግን ቴክኒካሊ ነዚ ኢኻ ከተዕርዮ ዘለካ ማለት እዩ። ኦኬ፣ ኔክስት። ሶ ሬፊጂ ኮንታክት ኢንፎርሜሽን፣ ናይቲ ሬፊጂ ኮንታክት ቴሌፎን ናምበር ናይቲ ፕራይማሪ ኢና ዘለና። ኣብዚኣ ክሊክ ንገብር ኢና። ኣገይን ኣበይ እዩ ዘሎ? እስኮ ኢትዮጵያ ኢና ክንምፅእ። ኢትዮጵያ መእተዊ ኢትዮጵያ። Why does it ኢጅፕቲ፣ ኤርትራ፣ ኢትዮጵያ። Alright, telephone number 9254678 ይኣኽለና ይኸውን። So ኣገዳሲት እያ እታ ቴሌፎን። ክድውልሉ እዮም በኣ ንገርዎ። ነቲ ሊደር ንሱ ሓላፊ እዩ ክንገር ክኽእል ኣለዎ። ምክንያቱ ናብኣ ጥራሕ እዮም ድውሉ። ኩሉ ሻዕ ደው ኢሎም ተሲኖም ኣሕዋት፣ ኣነ ዝክሮ ናይ ስድራ ክገብር ከለኹ ብዝሓለፈ ካብ ኬንያ እዮም ድውሎም ዞም AOR። ደው ኢሎም እንተሲኖሞም 3 ወርሒ ገለ ይወስዱልካ። ናብ ኬንያ ኢሜል ክትገብር ደው ኢልና ሲኢናዮም እንዲና ይብሉካ። ሶ 3 ወርሒ 4 ወርሒ እዩ ሚስ ዝገብረልካ። ነታ ሓንቲ ዕድል ከተምልጥ የብላን። እቲ ትህብዎ ቴሌፎን እቲ ሰብሲ ይጋር ቢቆቃሕ ናይ ፌስቡክ ኤንድ ናይ ቻት ስናፕቻት ክኸውን የብሉን። ቢዚ ዝገብራ ቴሌፎን ክኸውን የብሉን፣ ወይ ከዓ ቢዚ ዝገብራ ተኣሽም የብሉን። ሶ እቲ ሳምታይምስ ይነግሩካ እዮም፣ ንዓኻ እውን ኢሜል ይገብሩልካ እዮም። ግን ሳምሃው እዚ ነበረ ናይ OR ክንገብር ኮልና ንሕና ኣይነግሩኻን እዮም። እንተስኢኖሞም ስኢኖሞም 3 ወርሒ ይፅበዩካ። ናብኡ ኢሜል ትገብር፣ መሰጅ ገድፉልካ እዮም ገለመለ። So make sure that very important። ኢሜል እንታይ ኣለኩም ናቶም፣ እቲ ዘለኩም ኢሜል ከዓ ናይቶም ሬፊጂ ከዓ ፅቡቅ ተመራፂ ኮሚኒኬሽን ኢሜል ክሳብ ዝኾነ ማለት። ኦኬ፣ ዲድ ዩ ንስኻ ማለት እዩ ስፖንሰር ግሩፕ ኮኦርዲኔተር ንዓኻ እቲ ኣፕላይ ትገብር ዘለኻ ሰብ get any outside help ነዚ ኣፕሊኬሽን ፎርም ንክትመልእ? ኣነስ ከም ሓላፊ ናይዚ ሓሙሽተ እንድሕር ኮይነሲ ሓገዝ ረኺበ ድየ ነዚ ኣፕሊኬሽን እዚ ክመልእ? If you say yes, yes ተልካ እቲ ዝሓገዘካ ቴሌፎኑ ኣድራሹ ጀነራሊ ክኣቱ ይግባእ እዩ። ጠበቃ እንድሕር ኮይኑ they know this G28 ገለ ዝበሃል ኣሎ ፎርም ማለት እዩ፣ ፈልጥዎ እዮም። እንድሕር ሰብ የብልካን ከዓ no። The purpose of short ኣነ ሓገዝ የድልየንን ባዕለይ ስለ ዝገብሮ ዘለኹ no እየ ክብል ማለት ነዚ መምሃሪ ንዝኸውን እየ ዝብል ዘለኹ። Okay, did you or sponsor group coordinator get any outside help interpreting, okay, translating the information from the refugee family? Okay, ነቲ ቋንቋ ዝትርጉመልካ፣ ነቲ ናቶም ዶኩመንት ዝትርጉመልካ ሰብ ከ ጌርካ ዲኻ? Technically you say no. Alright, so make sure don't done, don't go, just save and continue. Okay, so let me add, actually add another one. ሓደ ሬፊጂ ክንውስኽ ኢና። ስጋብ 10 እንድዩ ናይ ሆዘ ተኽለ ጌርና ኢና። እስከ ሓደ ሬፊጂ ክንውስኽ ኢና፣ ሓደ ሰብ ክንውስኽ። ምክንያቱ እንታይ ሕቶታት ንሓተት ሓደ ሰብ ክንውስኽ ኢና። Okay, what is the refugee relationship to the refugee primary contact? ቀዳመይቲ ሕቶ ራእይዋ። That's why ስድራ ዘለዎ ብሓንሳብ ክትገብርዎ ዝበልና መጀመርያ። እንድሕር ቱቦ ኮይኑ ሲ ሰለስተ ደቁ ሰበይቱ ኣርባዕተ ተልዮሞ ብሓንሳብ። That's why ሕጂ ሲ ራእያ እዛ ቀዳመይቲ ሕቶ ትሕትት ነዚ ሲ እንታይ ዓይነት ዝምድና እያ ዘላቶም? እንድሕር ተን ኦፕሽን ዝህባና ኢና ክንከይድ ካብዚኣ። Okay, adopted brother ድዩ፣ adopted daughter ድዩ፣ adopted father ድዩ፣ adopted mother ድዩ፣ adopted sister፣ adopted son፣ aunt፣ brother biological፣ cousin female፣ cousin male፣ daughter biological daughter in law okay distance relative ራእዮ ማዕረ distance relative ማዕረ ርሑቕ ሂብካ ኣሎ ዕድል። እቶም እዛ ሕቶ እዚኣ ሶርስ ስደደልና ከምኡ ይኮነን ገለ ትብሉኒ ኣብዚኣ ትምለሰልኩም ኣላ። Hopefully ሕቶ እኳ እውን ሰዲደልኩም እንደ ግን ሶርስ እሱን ኣይተረዳእናን ኢልኩም ብዙሓት ዘበልኩም ራእዮ። ዋላ ዘመድ ዘይኮንካ እዩ distance relative ተይልካሲ ኤርትራ ምዃንካ ጥራሕሲ distance relative ኢኻ right? That's all distance ኣሕዋት ንሕና ex husband ex wife father father in law ሕፂቲ foster brother whatever it is friend you can call friend right? Friend ዘመድካ ክኾን ኣለዎ ድዩ? No, you don't have to. So let's go friend. Okay, so first or given name ልክዕ ጆሲ ስለተጠቀምና ደሲ ክንብልና middle ተስ last name okay Mike. Okay, refugee date of birth ከምታ ዝኸድና ኢና ክንከይድ ግን at least ካልኣዩ the same ሕቶ ምዃኑ ኣሕዋት just ተደጋጋሚ እዩ። እንታይ ደኣ እቲ ሓበሬታታት constantly ብስነ ስርዓት ኩሉ ሳዕ እንዳተተሓዘ ከም መንደቕ መንደቕ ክትነድቃ ከለኻ ትፈልጥዋ ኢኹም right? እንዳኣሳሰርካ ክትከይድ ኣለካ። ሕጂ እቲ ኬዛት እንዳተኣሳሰረ ክኸይድ ክኽእል ኣለዎ። እቲ ብላዕሊ ዝበልካ ናይቲ ሓደ ሰብሲ ምስቲ ትመፅእ ፋሚሊ እውን same ዓይነት reason እንድሕር ኣቕሪብካሉ ተመራፂ ማለት እዩ። Right, biological information ናይቲ refugee like you know refugee place of birth ኣበይ እዩ ተወሊዱ? ወዲ ኣፍጋኒስታን ክኸውን ይኽእል እዩ። Friend ኢና ኢልና ወዲ ኣፍጋኒስታን friend ካ ክኸውን ይኽእል እዩ right? ንመን እዩ ንመን friend እዩ ዝብለኩም ዘለኹ? ነቲ እቲ ቀዳማይ ዝመላእካዮ ቁፅሪ ሓደ ወዲ ኣፍጋኒስታን friend እዩ እንተኢሉካ ኣብ ኢትዮጵያ ኮይኑ ሲ ጥራይ ኣብ ኢትዮጵያ ይሃሉ እምበር friend እዩ እንተኢሉካ ይመፅእ ምስኡ ኢና ዘለና። Refugee እንተህር ኣለዎ እቲ ወዲ ኣፍጋኒስታን ከዓ ናይ refugee ወረቐት ተልዎ ወይ ከዓ process ተልዎ ኢና ንብል ዘለና። It doesn't mean even ዋላ ኤርትራውያን ጥራሕ ብሓንሳብ እውን ክኾኑ no, friend is friend. You have like everybody ኣብ ስደትኩም ብዙሕ ፍሬንድታት ኣለኹም። So ኤርትራዊ ክንብሎ ኢና ንሕና ግን ኤርትራ ዝገድድ ኣሎ ኮይኑ state ደቡብ ከተማ ካብ ዑና ዓንደር ዝዓቢ ከተማ ኣነ ይረኣየኩን እየ። እንተልዩ ከዓ ንገሩኒ ክቕይራ ሕጂ ንገሩኒ። ስለዚ ዋላ ሓደ ሰብ ኣይተዛረበን ክሓልፋ። Male ኣይ በዓል ሓዳር ድዩ? Single ክትብሎ ትኽእል ኢኻ። By the way በዓል ሓዳር እዩ ስለ ዝበልና ናይቲ ቀዳማይ ግን ደቁ እንዲና ክንጅምር ዝግባኣና ግን somehow ደቁ እንተኢልካ ከዓ ኣብታ ትመፅእ ኣብዛ ሕቶ እዚኣ እንታይ እቲ sorry ኣብታ ዝሓለፈት ሕቶ ኣብታ refugee information ኣብኣ ከዓ ወዱ ምዃኑ ንዕኡ ነቲ primary contact ሕጂ እውን ክደግማ ንዓኻ ነቶም apply ትገብር ኣይኮነን። እዚ ምስ ዝምድናኻ ምንም ዘተኣስር የብሎም ኣሕዋት። ምስቲ apply ቀዳማይ ዝፀሓፍካዮ ዘለኻ ምስኦም ዘሎ ናቱ ሲ ምስኦም እንታይ ዝምድና ኣለዎ? ዝምድንኦም እዳ ዝመር ናይ ስጋ ክኸውን ይኽእል፣ ናይ ዕርክነት ክኸውን ይኽእል፣ ዋላ ክልተ ሃገር ተፈላለዩ ክኸውን ይኽእል። ጥራይ ግን እቲ ርክቦም ክትጠቅስ ኣለካ። Religion Christianity okay Christian ethnic ትግርኛ okay እቶም ናይ በዓል ትግርኛና ሲ ንምንታይ እዮም ኣብቲ ቅድሚት ዘይመፁ? ካብ ትግርኛ ዝዓቢ ቃልስ ኣሎ ዶ ኮይኑ? Alright, some more here. Alright, native language again ትግርኛ። Move on. Fast. Okay. Nationality Eritrean. All right, next. So, yeah, refugee identification card upload ንገብሮ። ሕጂ እቲ ግሩፕና ናይ ሓሙሽተና the same ርኢና፣ እቲ ንዕኦም ክነብል ከለና the same question, just very easy. How the hell ነዚ 4,000 ቻርጅ ክገብሮ? Think about it. Okay, ኣብታ ስእሊ ዓንተቦ ገሊፀ ሕጂ እውን ተጠንቀቁ። እዘን ኣብ ላዕሊ ቲክ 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 ዘለወን ጥራሕ እየን እተን ቅኑዓት፣ እዚአን ቅኑዓት ኣይኮነን። እዚኣ ስማይል ገይራ ክንዲ ዝተሓጎሰት እዚኣ ኣይፍቀድ ኢሎማታ። ዋይ ቴንክ እሞ ዋይ ወኻርያ ተትበልዓ ጤላ ደኣ እንታይ ምኾነት ማለት እዩ ድሙ። ስለዚ ኣጣል ኣጥፊእኩም ገለ ክትኣትዉ ኣለኩም ናብቲ ስእሊ ማለት እዩ። ወኻርያ እንድሕር በሊዓታ ሓንቲ ማሕሲእ ሲ እንታይ ትኸውን ባዕልና ኢና ንፈልጦ። ምክንያቱ ኣቦኻ ክሃርመካ እያ፣ ኣዴኻ ክትሃርመካ እያ፣ ኣየእትዉኻን እዮም። ሶ እዚ ኩሉ እቲ ፎቶ ሪኳየርመንት እዩ። ግን ቨሪ ኢዚ ንፎቶ ክነግረኩም፣ ብድሕሪኡ ተጠንቀቑ። ዝኾነ ነገር ክህልዎ የብሉን ከም ረጭጭ ናፃ ክኸውን ኣሎ። ስማይል ኣይትኾኑ፣ ኣይትመሻሸጡ። ኩሉ ናቹራል ክኸውን ኣለዎ። እዚ ስእልካ ፀጉሪ ሓዋዊስካ ገለመለ ገለመለ፣ ቢ ኬርፉል ዳት። ያ እሱስ ንዓና ከተጋግየና ጥራሕ እምበር ናብዚ ግደፋ። ኦኬ፣ እዚኣ እውን መፂኣ ኣላ ሕጂ። ክደግማ፣ እዘን ክልተ ሕቶ እዚአን ኣገደስቲ እየን ኣሕዋት። እዚአን ክልቲአን ኣገደስቲ እየን። ምክንያቱ ዝሓለፈ ህይወትካን ዝመፅእ ህይወትካን ዓንተቦ ጠቂሰየን። ስለዚ did the refugee previously suffer ኮይኑ ድዩ በቲ any harm in their country? Yes, that's why ኣብ ዓዱ ገዲፉ ዘሎ መን እዩ ከ? እቲ ጋቨርንመንት። ሕጂ ምክንያቱ ንሱ እቲ ጋቨርንመንት እዩ ዝሃስየካ ዘሎ፣ ዋላ ሓደ ካልእ ኣይሃስየካ። So what they harm because of ስለምንታይ እዩ? እንታይ ዓይነት እዩ? Yes፣ ካብዚ እዩ። ኤትኒክ ድዩ፣ ሪሊጅን ድዩ፣ ናሽናሊቲ፣ ፖለቲካል ድዩ፣ ኦፒኒየን ድዩ፣ ወትኤቨር ካብዚ ነገር እዩ ዝኸውን ዘሎ። So yes፣ so እዚ ክሊክ ትገብር ኣብ እንታይ እዩ? ሪሊጅን፣ ፖለቲክስ። I don't mean እዚ ካይትስስዑ ነገራት ተጠንቀቁ። ከተስፍሕዎ ክትብሉ ካልእ ካይትሕውሱ። እሱ ብዛዕባ ሪሊጅን እንድሕር ጽልዋ ዘይነበረካ ኮይኑ ኣይትዛረብ። ፖለቲካሊ ጽልዋ እንድሕር ኣለካ ኮይኑ ፖለቲካሊ ግበር። It doesn't mean ናይቲ ሓደ maybe ከቲ ቅድምኻ ዘሎ ሰብ ብሰለስተ ኣርባዕተ ክጥቃዕ ይኽእል እዩ። ኢቨን ብሬስ ናቱ፣ ብኤትኒክሲቲ ናቱ እውን ክጥቃዕ ይኽእል እዩ። እስኻ ግን ፖለቲካሊ ጥራሕ ሽግርካ ክኸውን ይኽእል እዩ፣ ፖለቲካሊ። So make sure that እቲ ዲስክራይብ እቲ 500 ካራክተር፣ ኣብዚኣ እቲ 500 ካራክተር እዚኣ እያ ማለት እዩ። So we have to say that እዚኣ ጽፍፍትን ንጽርትን ክትከውን ኣለዋ። እንታይ ኢለ ዓንተቦ? ክትነዊሕ የብላን፣ ክትሓጽር የብላን፣ ግን ጽቡቕ ተጻሒፋ ማእከላይ ዝኾነ ግምጋመ ዘለዋ ጽሕፍቲ ከዓ ክትከውን ክትክእል ኣለዋ ማለት እዩ። ነቲ ኬዝ ንዓኻ ኣዝያ መሰረት ትገብር ነጥቢ እያ ማለት እዩ። ኣብዚ ዘጋጠመካ ኣብ ሃገረ ኤርትራ። So እንድሕር ፊቸር ንዝመጽእ ኮንሰርን ናትካ ኸ፣ is this refugee afraid of being harmed if they return to their home country? Yeah. Yes. Who? The government? That's it. ወላ ሓደ ካልእ መን እዩ ምሃስየካ? ንሱ ጥራሕ እዩ ዝሃስየካ ማለት እዩ። Would be እቲ ethnical, religion, nationality, political እሱ ዓይነት ድዩ? So the answer is yes. ፖለቲካሊ በዚ በቃ ቦቲ ዘውፃካ እዚኣ ሜክ ሹር እዚኣን ካብታ ቀዳመይቲ ዝበልካያን ክትፍለ የብላን። ምክንያቱ በዚ ተሃስየ ተልካያ እንድሕር በዚ ተመሊስካ እውን በዚኦም ክሃስዩካ፣ በቲ ስለምንታይ እዚ ጌርካ ማለት እዩ። So ብረሊጅን እውን ክሃስዩኒ እዮም ክትብል ክትግምትታት የብልካን። ሜይቢ ክትግምት ትኽእል ኢኻ፣ ሕጂ እውን ኣይፍቀድን እዩ ኣብ ዓድና ኬዝ ክትፈጥር ትኽእል ኢኻ። ኣነ ጴንጠቆስተ እየ ኮይነ ሕጂ ብስደተይ እንተተመሊሰ እውን በቲ ረሊጅን እውን ክሃስዩኒ ምዃኖም ክትብል ትኽእል ኢኻ። ኣናዘር ኬዝ ኢኻ ትምስርት ዘለኻ ማለት እዩ። So you can say that። ተረዲእኩም ኣባህላይ እንታይ ክደግማ እዚኣ? ምናልባት ኣብዚኣ ፖለቲክስ ጥራሕ ኢልካያ ነርካ ኣብዛ ቀዳመይቲ ብፖለቲክ ተሃስየ ወፂእልካ ኣለኻ። እንተተመሊስካ ግን ብክልተ ነገር ክህሰ እየ ክትብል ትኽእል ኢኻ። ብረሊጅን እውን፣ ምክንያቱ ሃይማኖተይ እውን ቀይረ እንድየ ሕጂ፣ ብሕጂ እውን እንተተመሊሰ እሱ እውን ስለ ዘይፍቀድ ብኡ እውን ጥራይ እውን ክሃስዩኒ እዮም ክትብል ትኽእል ኢኻ። ስለዚ ክሳብ 200 ካራክተር ከዓ እንታይ ከም ዘጋጥም ኣብኡ እንታይ ከጋጥመካ ከም ዝኽእል ትገልጽ ኣብዚኣ ማለት እዩ። Very much እንታይ እቲ ከጋጥም ዝኽእል ኣብኡ ምስ ኣተኻ። Okay, next. So refugee phone number ወይ ዝበልና ኢትዮጵያ። እዚ ስለ ዘይሕልፈካ ናይ ግድን ኢኻ ነቲ ናምበራት ከተእትዎ። Okay, 9234567. That's it. ኢሜል ናቶም Save and continue። እቲናዮ ናይቲ ሓደ ሬፊጂ already። So God damn it. So ክንደይ በፂሕና ኣለና ኣሕዋት? ይቕረታ ሰዓለይ ብጣዕሚ ይቕረታ። ሓደ ክልተ ሰለስተ ኣርባዕተ ቲክ ጌርና ኣለና ማለት እዩ። ሰነ ኣርባዕተ so far ቲክ ጌርና ኣለና። So provide your preference። እንታይ ኢና ክንገብር ሕጂ ንሕና? እቲ ንሕና ነቲ ቀስ እናበልና እንዳተረጋጋእና ኢና ክንከዶ እምበር እዚ ዝውዳእ ኣይኮነን፣ right? ናትካ ድሌት ካብዚ ክትጠቅስ ሕጂ እቶም ሬፊጂ ሲ let's say ኣበይ ክመፁ ይኽእሉ? ንኣብነት ናትካ ሪፈራል ትገብሮ እንታይ እዩ ማለት ዝመፁ ካበይ ናይ ኤርፖርት ክትቅበሎም ትደሊ? እዚኣ ማለት እዩ ሰርች ናትካ ድሌታት እዩ፣ ካልእ ኣይኮነን። ያ DIA ክንብል ንኽእል እዚ ንኣብነት ኣነ ዘለኹ ዓዲ DIA ማለት እዩ። So DIA Denver International Airport። Oh, it doesn't give me why Denver. ምልላይ ኣብዮ DIA። Come on, come on, man. All right, Denver International Airport ክብላ ክእል። So ኣብኡ ክመፁኒ ክመርፅ እየ። ሓሙሽተ ኢኻ ኣብዚኣ ክትከይድ ኢኻ ማለት እዩ። ምናልባት ካልእ ኣብዚኣ እንድሕር ቢዚ ትኸውን ኮይና ከዓ ካልኣይ ቾይስ እንድሕር let's say ኣብ ሂውስተን ኣታሊኹም ኮንኩም ኣብ ቴክሳስ ክልተ ኤርፖርት ከባቢታት ተሊኻ then ሽዑ ኣብኡ ክትመርፅ ትኽእል ማለት እዩ። So save and continue ኣሕዋት። Make sure don't forget the word save and continue. Alright. Show your financial prepared። ናብ ገንዘብ ንክንኣቱ ሕጂ ናብ ሰልድ ክንደይ ሰብ ኢኻ ንስኻ ኣፕላይ ትገብር ዘለኻ? ሕጂ ክልተ እንዲና ኣፕላይ ገርና ዘለና። እስኪ ንኺድ ናይ 10 ሰብ ንዛረብ ንሕና። ሕጂ ን10 ኣነ ኣፕላይ ክገብር ደሊ። ን10 24,250 ካሽ ክዳሎ ክኽእል ኣለዎ። እዚ ብዙሓት ኣሕዋት ኣለኹም ኣታውየ ኣነ ከምዚ እንዲ ኣታውየ ውሕድ እንዲ ኣነ ኣብ ትሕቲ መንግስቲ እየ ዝነብር ገለ it doesn't matter ኣሕዋት። እሱ ይኮነን ዘገድስ ኣብዚ። ዋላ ጎፋንድሚ ኣውፅኦም እኮ ኢሎም ነዚ ገንዘብ እዚ። ዋላ ጎፋንድሚ ጌርካ ከተውፅኣሎም ትኽእል ኢኻ። ዋላ ፋንድራይዚንግ ጌርካ ከተውፅኣሎም ትኽእል ኢኻ። ዋላ ሓገዝ ካብ ዝኾነ ጌርካ ከተውፅኣሎም ትኽእል ኢኻ። ንስኻ ረፊጂ ስለ ዝኾንካ ኣይምልከተካ ማለት ኣይኮነን። ንስኻ ረፊጂ ብምዃንካ ክትገብረን ዝግብኣካ ነተን ኮሚትመንት ዝበልናየን ረኢኹሞ ናይ ገዛ በል ናይ ገለ በል ተን ኮር ስፖንሰርሽፕ ዝበሃላ ነዚአን ጥራይ ብስነ ስርዓት ክትገብረን ክትክእል ኣለካ። ሜዲኬት ናቶም፣ ሕክምንኦም፣ ትምህርቶም፣ ትምህርቲ ደቆም፣ ESL ናብ ትምህርቶም ኮታስ ኩሉ ዝገብርዎ እዚአን ክትጥንቀቐለን ክትክእል ኣለካ። So ናይ 10 ሰባት ናይ ኣፕላይ ክንገብር፣ ናይ 10 ሰባት ኣፕላይ ክትገብር እንድሕር ኮንካ ኢሉካ 14,500 ነዚ ሕጂ ኣፕላይ እንዳገበርና ዘርኢ ፔፐር ክህልወካ ኣለዎ፣ ዶኩመንት ስክሪንሻት ጌርካ ድዩ ዋላ ባንክ ስቴትመንት ሕጂ ናብዚኣ ከተእትዋ ኢኻ። ተን ገንዘብ ፕላስ እንድሕር ተእትወሊኻ እቲ ኣካውንት ናምበር and ራውቲንግ ናምበር ክረአ ኣለዎ፣ እቲ ኣማውንት ክረአ ኣለዎ፣ እቶም ግሩፕ መምበርስ ከዓ ክረአዩ ኣለዎ። እቶም ግሩፕ መምበር እንታይ ኢና ኢልናዮም? ሓደ ኒክኔም ንሃቦም፣ ሓበሻ ኤዱኬሽን ኢና ኢልናዮም። ክንኣቱ ከለና ሓበሻ ኤዱኬሽን ዝብል ግሩፕ መምበርስ ከዓ ክረአ ክኽእል ኣለዎ። So you must upload the document showing that you have secured 14,500 ከተእትዋ ኢኻ። ምክንያቱ እንታይ ዝብለካ እዚ 60 ካብ ሚእቲ ናይቲ ተዋፅኦ ድሕር ሓሙሽተ ኣፕላይ ትገብር ኣለኻ ኮንካ ከዓ ሓሙሽተ ክንብላ ንኽእል ኢና። ስለዚ ናይ ሓሙሽተ እዮም ክንደይ የድልየካ? 7,225። ጠቕላላ ገንዘብ ናይ ሓሙሽተ ግን 12,125። ኣሕዋት ሲምፕል ካልኩሌሽን እዚ just ናይ ኦልሞስት ሳልሳይ ክፍሊ ቁፅሪ ኢና ንዛረብ ዘለና። ኣብቲ ሕቶ መፂኒ እዚ ነው ናይ 10 እንድሕር ከምዚ ኢልካዮምስ ናይ ሓሙሽተ ከ ክንደይ ክንብሎም ዝብል ሕቶታት መፂኒ። Very easy። Just ንሓደ ሰብ ዝምልከቶ 2,425 ቅርሺ እዩ። So ምርባሕ በዓ ማለት እዩ። ኣብ መቕድም ግን ኣፕላይ ክንገብር ዝረአ ግን 60 ፐርሰንት ክሳብ ዝኾነ 60 ካብ ሚእቲ ናቱ። 60 ካብ ሚእቲ ከዓ እንታይ ኢና ኢልናዮ? ንሓደ ሰብ እንድሕር ክንከይድ ኮይንና ከዓ 1445 እያ። So ነዚኣ ኢኻ ተርብሓ። Just basic calculation እያ እዚኣ። So እዛ ገንዘብ እዚኣ ኣይትጠፍእ፣ ኣይትኸይድ፣ ካብ ኣካውንትኻ ኣይትኸይድ። ንስኻ በዚኣ ጌርካ ኢኻ ቴክ ኬር ትገብሮ። So let's go to 10 ሰባት ክንውዳእ እታ ቪድዮ። ኦኬ፣ ገሊእኩም ነዊሕ ኣይትርእዩን፣ ምርኣይ ከዓ ኣይትፈትዉን ኣለኹም እንደኹም። ኦኬ፣ you must upload the document. Yes፣ እታ ኣፕሎድ ንገብራ ዶኩመንት ራእዮ። ነስኻሲ ጎፋንድሚ እውን ካይተምፅእ ትኽእል ኢኻ። It doesn't work። ዋላ ኣይትስራሕ፣ ዋላ ኮፍ በል ኣብ ገዛ። ዋላ ኣቦኻን ኣደኻን እንድሕር ግሪን ካርድ ኮይኖም እኮ ክትጥቀም ትኽእል ኢኻ። ኣደ ዓባይካ ግሪን፣ ኣደኻ እንድሕር ግራንድማዘርካ እንተልያ ኣብዚ ግሪን ካርድ ተልያሲ፣ ግሪን ካርድ ተለዋ ኮይነስ ነዚ ስራሕ እዚ ክትሕግዘካ ትኽእል እያ። ሓንቲ መይን እያ። ምንም ኣይትወፍርን እያ እኮ፣ ኣይትሰርሕን እያ እኮ። So ኣድቫይስ ክትህብ ትኽእል እያ። ብኸምኡ እዮም ዝርእይዎ ዘለዉ። እንታይ እታ ፋሚሊ ትብል እያ። እቲ ፋሚሊ ጥራይ መስሪቶም ኣለዉ። ጽባሕ ንግሆ እዞም 10 ተምጽኦም ንስኻ ምሳኻ እንታይ ዓይነት ፋሚሊ ዝምድና ከም ዝፈጥሩ ፍለጥ። So ባንክ ስቴትመንት ቪዚብል ክኾን ኣለዎ። ስም ናይቶም ግሩፕ ክረአ ኣለዎ። ስሞም እንተዘይተረእዩ ከዓ make sure that bank name is visible. It's don't upload personal name list as nickname or name. እቲ ኒክኔም ወይ ከዓ ኔም ናይቶም ሊስት ናይቶም ግሩፕ ማለት ክህሉ ኣለዎ። Make sure that. So ኣፕሎድድ ንግበር። እታ ሓንቲ ዶኩመንት እየ ክጥቀም ኣነ ዛሬ ሎማዓንቲ እንዳለኽዋ። ቦም፣ ወይ ክንደይ ግዜ ከይዳ ኣላ እዚኣ? ኣታ ወዲ ግደፍ። Alright. So by the time the refugee arrive, you need to meet 100% of funding requirement. 24,200። እዚኣ እታ ካልኩሌት 10 ስለ ዝበልኩ እየ ጥራሕ ኣነ ንሳ መፅያትለይ ዘላ፣ ምክንያቱ ናይ 10 ሰብ ስለ ዝበልኳ እዚ ናምበር እዚ ኣውቶማቲክ እዩ ዝቕየር ዘሎ። So ምስ ኣተው ናብዚኣ 10 ሰባት ክመፁ ከለዉ 100% ሲ ነዚ 24,250 ከተዳልዎ ክትክእል ኣለካ ይብልካ ኣሎ። So how will you secure this remaining? ከመይ ጌርካ ነዚ ገንዘብ እዚ ፋንድ ሴኩር ክትገብሮ? Meet the requirement. If you already have 100%, what are you required? You can state that. ኣብዚ ሽዑ እንታይ ኢኻ ክትብል ትደሊ? Yeah, I will have this. So I will have this money ready. Whatever you want. እንታይ ኢኻ ድሌካ ንዓኻ ዝኾነ ስቴትመንት። So ኣብቲ ኣካውንት እትዮ ኣለኹ ትብል ትኽእል ኢኻ። ኣብቲ ናቶም ንዕኦም ትብሎ ትደልዎ ኣሎ። I will have this money ready 100% ክትብል ትኽእል ኢኻ። Whatever ክንዲ ደስ ዝበለካ ንስኻ ዘእምን ቃል ክትዛረብ ኣለካ ኣብዚ ማለት እዩ። ክንዲ ደስ ዝበለካ ክትብል ትኽእል ኢኻ። So ገለ ኣብ ነዚታት ገለ ሒዘ ነይረ መስለኒ ለምሲ። So I'm willing to provide additional, okay። እዚኣ ናይ ኣዲሽናል እንተተሓቲቶም እያ መስለኒ። ሕቶታት እያ ዝረኣኹ መስለኒ። Okay። So ካልኩሌተር ኣለና ኣብዚ ሕጂ። እንታይ ኢና ክንገብር ንሕና? እቲ ካልኩሌተር ካልኩሌት ንገብር ኢና ሕጂ። ንምንታይ ኢና ካልኩሌት ንገብር ዝብል ዘለና ሕጂ? ንስኻ 10 ሰባት ስለ ተምፅእ ዩዥዋሊ ገዛ ክራዮም ካብ 2000 ስጋብ 3000 per month ማለት depend on the family size። So ንሕና ክልተ ገዛ ተኻሪና ኣሎም ንበል ንምሰባት እዚኣቶም። እቲ ሓንቲ ኣርባዕተ ክፍሊ፣ እቲ ሓንቲ ሰለስተ ክፍሊ ዘለዋ፣ እቲ ሓንቲ ከዓ ሰለስተ ክፍሊ ዘለዋ፣ ክልተ ንክልተ ወይ ትሪፕሌክስ ንበለን። Like, you know, ዳብል ብሌክስ ወይ ከዓ ንበለን ድሓን። So almost ከ2000 እንድሕር ተኻሪካስ 4000 ዶላር ተኻሪካ ኣለኻ ናይ 10 ማለት እዩ። ብ4000 ንሓንቲ ንወርሒ ማለት እዩ ትኸፍል ዘለኻ። So እቲ ናቶም ዩቲሊቲስ ማለት ማይ በል፣ ነዳዲ በል፣ ገለ በል፣ ጋዝ በል፣ ገለ በል ካብ 300 ክሳብ 400 ቅርሺ ኣን ኣቨሬጅ ሂብና ኣለዉ። 400 ቅርሺ ክንከፍል ኢና ንበሎ። ቴሌፎን ናይ ኩሎም ናይ ገለ ዶ፣ you know፣ ነፍሲ ወከፍ ክልተ ስድራ ሰለስተ ስድራ እንተልዮም ሲ ኣብ ሓንቲ ስድራ ሰለስተ ቴሌፎን ከባቢ 150 ቅርሺ የድልዮም። 50 ቅርሺ ኣን ኣቨሬጅ ማለት። So ቶታል 150፣ like ክንደይ ንሰለስተ ወርሒ የለካ? 13,600። ንዓና ክንደይ ገንዘብ ኣዋፂና ኣለና? 24,250። So still ኣለካ ገዛሲ ዋላ ሰለስተ ገዛ ክትካረ ትኽእል ኢኻ ንበሎ። ዋላ ናይ 6000 እንተኸፊልካ፣ one zero፣ so still 19,650። እዚ ውሑዳት እንድሕር ኮይኖም፣ ክልተ ገለ እንድሕር ኮይኖም ይሃስየካ እዩ። ምክንያቱ ብዙሕ ገንዘብ። እዚ እውን ዩቲሊቲስ ናይ ንበሎ ዋላ ያ 800 ቅርሺ ክፈል ድሓን። 800 ቅርሺ። So ኣብዚ just calculate እንታይ ንምንታይ ንምምፃእ ይመሲልኩም እዚ? ንስኻሲ እቲ ተዋፅኦ ዘለኻ ገንዘብ 24,250 እዩ ይብለካ። ንስኻ ወፃኢታትካ ግን ሰለስተ ወርሒ 20,850 እዩ። So ምናልባት ዝያዳ ወፃኢታትካ ዝያዳ ናይዚ እንድሕር ኮይኑ፣ ለሰይ ናይ ገዛ ክራይ እንድሕር 12,000 ከፊልና ንበሎ፣ 12,000 ከፊልና ንበሎ፣ 38,850 እዩ። So ንስኻ 24,250 እዩ በዚ ሕጊ መሰረት ዝግባኣካ፣ ግን ከባቢ 38,850 ይኸውን ወፃኢታት ፕላን ጌርካ ኣለኻ። So ከመይ ጌርካ ካቨር ንዝገብሮ ንዝብል እያ እዚኣ ክሬት ዝገበርኩዋ እዛ ስቴትመንት እዚኣ ማለት እዩ። ክትሕዝዋ ስለ ዘለኩም እዚኣ። So I am willing to provide additional funding as required for 3 months. ነተን ዝያዳ ከባቢ 20 ድን ከባቢ ክንደይን ዝኾና ዘላ ዓሰርተ ገለ ሽሕ ሲ እቲ ግሩፕ ዊሊንግ እዩ ሪፋንድ ክገብረን ማለት እዩ። ኣይከፍሉልካን እዮም። ባዕልኻ ኢኻ ትሕመለን እዚአን። So just trying to ነዛ ስቴትመንት ኣገዳሲ ስለ ዝኾነ፣ ምናልባት ክልተ ሰባት ተምፅኡ ወይ ሓደ ሰባት፣ ሓደ ሰብ እንድሕር ተምፅእ ኮንካ ሲ ኣይኣኽለካን እዩ እቲ 2,450። ዘይከኣኽለካ ኸሊ maybe ቤዝመንት ክትረኽበሉ ትኽእል ኢኻ፣ ናይ ሓደ ሰብ ብ500 ካሬ ገለ መለ ከምኡታት ፕለይ ክትገብር ትኽእል ኢኻ። እተን ዝወሃበን ገንዘብ ግን ንሳቶም ንሰለስተ ወርሒ ምንም ጥረ ክትንክፉ ኣይደልን እዮም፣ ክሕውሱ ኣይደልን እዮም ማለት እዩ። So ኣብዚ ከም ዘእተኻዮ ከም ዝኸፈልካዮ፣ you know፣ 12,000 ዝበሃል የለን። እዚ ኣኽለካ እዩ። Just an average 8,000 ገለ ኢኻ እንተኸፈልካ ናብ ገዛ ክራይ ማለት እዩ። ሕጂ so 8,000 ኢልና ከይድና ከለና። So that is ካልእ፣ the sponsor group has provided these funds, yeah, then no funds were provided by the refugee who were have applied. ብሓፂሩ ሲ ንስኻ ከም ተዋፅኦ እቲ ገንዘብ እዮም ዝነግሩኻ ዘለዉ። ምንም ዝሕግዘካ የብሉን። ዋላ ዝያዳ እንድሕር ኮይኑ ሲ ባዕልኻ ኢኻ ክትሕመላ ማለት እዩ። Save and continue. Alright፣ ከይድና ራእይዎ ትርኢ ኣለኹም ዶ? Oh, one, two, three, four, five, six, one more. So review your application and sign up. So ነዚ ኩሉ you will not able to change your response after submitting. ሳብሚት ተጌርካ ዋላ ሓንቲ ሪስፖንድ ኣይትገብርና። ሕጂ እዛ ሰዓት እዚኣ ግን ቅድሚ ነዚኣ የስ፣ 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 የስ ምባልካ፣ ክንዲ ነዚኣ ብጫ ክሊክ ምግባርካ፣ ኖየ ጽናሕ ሓንሳብ፣ ኖየ፣ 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 my friend፣ እንታይ ክትገብር ኣለካ? So እዚ ተመሊስካ ሪቪው ትገብሮ። Maybe ኣብቲ ከይዝ ኣድዩ ገለ መለ ገለ መለ። Then ሽዑ ነዚኦም ኩለን ክሊክ ክሊክ እንድሕር ኢልካ ሳብሚት ተልካያ እታ ርእስቲ ብኣኣ ትውዳእ። So I hope ኣይተሃወኩን ተስፋ ይገብር። ይቕረታ ምስቲ ዘለኒ ሕማም ስለ ዘይዕረፍኩላ ኢኻ ክትኮን ትኽእል። ንሳ እውን ደሓን ኣይተሃወኩን ይኹን፣ ግን ሒዝኩምኒ ክትኮኑ ተስፋ ይገብር። 4,000 ወይ ከዓ 5,000 የድሒነ ይኸውን። ኣብ ናይ ኮቪድ ብዙሕ ገንዘብ የድሒነ፣ ሕጂ እውን የድሕን ይኸውን ተስፋ ይገብር። ናባኹም ክገድፎ፣ ሕቶታት ተሊኩም ክንምልስ ኢና ኣሕዋት። Thank you. ኦኬ ኣሕዋት፣ ሕቶታት ተሊና ናብ ሕቶ ኢና ክንመፅእ። ኣብ ላዕሊ ክንጅምር እስኪ። ኦኬ፣ ተስፊቶም ፍትሓዊ ነን ብሩክ ፍትሓዊ፣ ከመይ ጌርና ኢና ባንክ ኣካውንት ክንከፍት? Yeah, very easy. ባንክ ኣካውንት ኣብ ፓርት 2 ካልኣይ ክፋል ሰሪሐያ ነይረ እየ። ፍትሓዊ፣ ሓደ ዘኽፍት የብልካን። ተደሊኻ you have ኣካውንት እንድሕር ንኣብነት ሴቪንግ ኣለካ ኮይኑ፣ ነቲ ሴቪንግ ኣካውንትካ ከይድካ ኦዲት ጌርካ፣ ናብ ኦዲት ባዕሎም ኣብ ባንክ ባዕሎም ኦዲት ገብርዎ ይኽእሉ እዮም። እንደገና ከዓ ወይ ከዓ ተወሳኺ ቸኪንግ ጌርካ ጥራይ እታ ግሩፕ ኔም፣ ኒክ ኔም ናታ ኣእቲኻ፣ እታ ተእትዋ ኒክ ኔም ሓበሻ ኤዱኬሽን ዝፀሓፍናዮ ኣብዛ ኣፕሊኬሽን ብከምኣ ከተዕርያ ትኽእል ኢኻ። So you don't have to ባንክ በይኑ ኢልካ ዘኽፍት ነገር ሲ የብልካን። ኣብቲ ዘለካ ባንክ ተጠቂምካ ጥራይ እቲ ካብኡ እታ ባንክ ንሳ እታ ትጥቀመላ ሕጂ እታ ጌርካያ ዘለካ ሴቪንግ ድያ ዋላ ኤቨር ምስቲ ናትካ ቼክን ዘለካ ወስኹለ ኢልካ እውን ኒክኔም ሓበሻ ክትብል ትኽእል ኢኻ። እንታይ ጥራይ ትግበር? ሜክ ሹር ንስኻ ካብኣ ካልእ ፐርሰናል ኣይትግበር፣ ካልእ ዝኾነ ነገር ኣይትግበር። ሶ ባንክ ዘኽፍት የብልካን። ኣብኡ ከለኻ ወስኹለይ ኣናዘር ቼክን ክትብሎም ትኽእል ኢኻ። እታ ዘለሃካ ናምበር 1 ክትብላ ትኽእል ኢኻ። ሶ ናምበር 2 ኢልካ ናይዚኣ ክትውስኽ ትኽእል ኢኻ። ግን ስም ግበሩለይ እዚኣ በሎ። ግርም። ኣይ ሰላም፣ ከመይ ኣለኹም? ኣነ ሕቶ ነይሩኒ። ኣስሊያም ስቲከር ናይ 2002 ነይሩኒ፣ ሕጂ ኸ ኦኬ ኦክቶበር፣ ኦኬ ኣሳይለም ስቲከር ናይ 2022 ነይሩኒ፣ ሕጂ ኸ ኦክቶበር 30 እየ። እዚ ሕቶ ፍልልያት ክኸፍል ይኽእል ድየ? መንግስቲ ኣይተረድኣንን። ኣሳይለም ነይሩካ፣ ኣብዚ ዓዲ ኣለኻ ማለት እስኻ ካብቶም ግሩፕ 5 ኢኻ። ኣሳይለም ነይሩካ እንድሕር ናይ 2022 ሶ ተቐቢሎምኻ እንድሕር ኮይኖም ግሪን ካርድ እንድሕር ኣለካ ኮይኑ ኣብዚ ዓዲ የስ ክትገብር ትኽእል ኢኻ። ከምኡ እንድሕር ኮይኑ ተመሊስካ ትሕቶ ፅቡቅ ጌርካ ነፂርካ ስደለይ መንግስቲ ሓወይ፣ ንፅር ኣይኮነትን ዘላ። Alright, new face. Good. Welcome, new face. Let me stop sharing with you. I have a question about the bank statement that shown sponsor groups. Do I need to open a new bank account? Okay, I hope መሊሳ እዚኣ ባንክ new face. I hope ተመሊሳ ኣብታ ላዕሊ ማለት እዩ። ሰላም ደሱ ሓውና፣ thank you። ዝህበና ዘለኻ ሓበሬታ ኣበይ ነገር እዩ። Thank you። ሕቶ ብራዘር ኣሎ። ኦኬ፣ እስራኤል ናይ UNHCR የብልናን ግን ኦኬ፣ ሶ ናይ እስራኤል UNHCR የብልኩምን። Let me do this። እዚኣ ቪድዮ ከስማዓኩም እየ ካብ ተመክሮ ናይ ሓደ ሰብ ቢና እውን ክሰርሓ እየ ዝመፃትኒ። ናይ እስራኤል ኩሉ ሻዕ ሓጋዚት ንፍዕቲ ሓጋዚት ኣለሃኒ። እንታይ ከም ዝገብረት ኣብ እስራኤል፣ እቶም ኣብ እስራኤል ዘለኹም ትምልከት፣ ነቶም ኣብ እስራኤል ዘለኹም ትምልከት ነታ ቪድዮ ካብኣ ክትመሃሩ ኢኹም። Let me bring that back. Okay. Okay. ነቶም ኣብ እስራኤል ዘለኹም ከመይ ገይራ ንሳ ኣፕላይ ክትገብር ከም ዝሓሰበት ንዓ ኣይሰለጣን፣ ግን እቲ ኣብነታት ሒዛቶ ዘላ ብጣዕሚ is very good. Where she is. Okay, ሰላም፣ thank you. ነቶም ኣብ እስራኤል ዘለኹም እያ እዚኣ ትምልከት ኣሕዋት። ቆልዓ ኣቦይ ጠሪጋ ኸዓ ላዕሊ መፂኻ ኸዓ። Alright. ሰላም ደስ በለ፣ ከመይ ውዒልካ? ድሓን ዶ ውዒልካ? I hope you feel better. ቁሩብ ተጸሊእካ ኣሎ መስለኒ። Anyway ንእሽተይ ክከታተሎ ጸኒሐ፣ ቢሪኻ ክሪኦ ጸኒሐ። ሕጂ ሲ I'm just trying to help as any as I can. ናይ እስራኤል ተሓቲታ ነይራ ማለት እዩ። ናይ እስራኤል specifically ግሩፕ ዘለዎ ኣዚን ካርድ ዝነበሮ ሰብ ጌርና ሓቲትና ስለ ዝነበርና ንሳ ክሊር ክትገብራ ኣብ ዝመፅእ ዝኾነ if you have plans ክትገብሮ ብድሕሪ ሕጂ ኤክስፕሌን ክትገብር ገለ ማለት እየ። ናይ እስራኤል as long as እቲ ናይ ክስታይ ነምበር ስለ ስጋብ ዘለዎም እቲ ናይ ሬፊጂ ካርድ they can apply because I already did. ሓወይ ሕጂ ኣብ እስራኤል ኣለና፣ ኣነ ግን የብሉን። ስለ ዘይብሉን ሓንቲ ክገብር ኣይክእልን ማለት እዩ። ግን ናይ እስራኤል እንታይ ኣሎ፣ usually እቲ ናይ ሬፊጂ ካርድ ገለ ክረኽቡ ፀገም እንድዩ። ግን ቅድሚ ሕጂ በዚ ብካናዳ ፋይቭ ስፖንሰር ግሩፕ ክንኮኖም ኢና ኢሎም ፈሪሞም እንተወፂኦም እንተሰዲዶምሎም ሲ ካርድ ናይ UNHCR ንካናዳ ንክኸድሉ ዝተዋሃቡ ነይሮም፣ ንከምኣ ጥራሕ ማለት እዩ። ሕጂ እታ ካርዶም እንታይ ትብል? ናብ ካናዳ ብUNHCR ካርድ ተዋሂቦምስ ንካናዳ ንኸድላ እያ ትብል። ስፐሲፊክሊ እዚኣ ነገር ሓቲትናሎም፣ yes they can። ንምንታይ? እቲ ናይ UNHCR ካርድ ነምበር ኣብኡ ስለ ዘሎ ዋላ ንካናዳ ትብል ትኹን እምበር ንሳ ትኸውን እያ ኢሎምና እዮም። ስለዚ ናይ እስራኤል ዝነበረት ንእሽተይ you weren't sure እታ መልሲ፣ ግን ሹር ኮይነ ክነግረካ በቲ ዝረኸብና ኢንፎርሜሽን ናይ እስራኤል as long as ናይ UNHCR ካርድ ኣለዎም ኮይኑ ዋላ ንካናዳ ይብል ይሃሉ እምበር ብዘየገድስ እታ ናምበር ስለ ዝተዋሃቡ they can use it too. Right. Bye. Thank you ሰኑ። በዚ ኣጋጣሚ ሶሪ ኣብኡ ምውፃኢ ኣብዚ I hope እቲ ፓብሊክ ኣይገረኪ ይኸውንን። ድሓን ኺ ንሓገዝ ስለ ትሳተፊ እኺ ካልእ ኣይኮነን። Thanks for your help. ክደግመልኩም ናይ እስራኤል ናይ ሰኑ ሰላም ደሳለ፣ ከመይ ውዒልካ? ድሓን ዶ ውዒልካ? I hope you feel better. ቁሩብ ተጸሊእካ ኣሎ መስለኒ። Anyway ንእሽተይ ክከታተሎ ጸኒሐ፣ ቢሪኻ ክሪኦ ጸኒሐ። ሕጂ ሲ I'm just trying to help as any as I can. ናይ እስራኤል ተሓቲታ ነይራ ማለት እዩ። ናይ እስራኤል specifically ግሩፕ ዘለዎ ኣዚን ካርድ ዝነበሮ ሰብ ጌርና ሓቲትና ስለ ዝነበርና ንሳ ክሊር ክትገብራ ኣብ ዝመፅእ ዝኾነ if you have plans ክትገብሮ ብድሕሪ ሕጂ ኤክስፕሌን ክትገብር ገለ ማለት እየ። ናይ እስራኤል as long as እቲ ናይ ክስታይ ነምበር ስለ ስጋብ ዘለዎም እቲ ናይ ሬፊጂ ካርድ they can apply because I already did. ሓወይ ሕጂ ኣብ እስራኤል ኣለና፣ ኣነ ግን የብሉን። ስለ ዘይብሉን ሓንቲ ክገብር ኣይክእልን እየ ማለት እዩ። ግን ናይ እስራኤል እንታይ ኣሎ፣ usually እቲ ናይ ሬፊጂ ካርድ ገለ ክረኽቡ ፀገም እንድዩ። ግን ቅድሚ ሕጂ በዚ ብካናዳ ፋይቭ ስፖንሰር ግሩፕ ክንኮኖም ኢና ኢሎም ፈሪሞም እንተወፂኦም እንተሰዲዶምሎም ሲ ካርዲ ናይ UNHCR ንካናዳ ንክኸድሉ ዝተዋሃቡ ነይሮም፣ ንከምኣ ጥራሕ ማለት እዩ። ሕጂ እታ ካርዶም እንታይ ትብል? ናብ ካናዳ ብUNHCR ካርድ ተዋሂቦምስ ንካናዳ ንኸድላ እያ ትብል። ስፐሲፊክሊ እዚኣ ነገር ሓቲትናሎም፣ yes they can። ንምንታይ? እቲ ናይ UNHCR ካርድ ነምበር ኣብኡ ስለ ዘሎ ዋላ ንካናዳ ትብል ትኹን እምበር ንሳ ትኸውን እያ ኢሎምና እዮም። ስለዚ ናይ እስራኤል ዝነበረት ንእሽተይ you weren't sure እታ መልሲ፣ ግን ሹር ኮይነ ክነግረካ በቲ ዝረኸብና ኢንፎርሜሽን፣ ናይ እስራኤል as long as ናይ UNHCR ካርድ ኣለዎም ኮይኑ ዋላ ንካናዳ ይብል ይሃሉ እምበር ብዘየገድስ እታ ናምበር ስለ ዝተዋሃቡ they can use it too. Right. Bye. Thank you ሰኑ። Right. Thank you, thank you. ሕራይ፣ I hope ናይ ሃብቶም ናይ እስራኤል እሳ ተመሊሳ ኣላ ሕቶኻ። ካብተን ትብለን ዘላ ሰናይት ሓፍትና ኣበይ ኢኻ ዘለኻ ማለት እዩ። ተስፋ ይገብር ኣብቶም እታ ካርድ ዘላትካ። ኦኬ፣ ከፋሊ፣ ዌልካም። ኦኬ፣ ኦኬ፣ ንጥረን እዚአን ርዳኣት እየን ደሱ፣ if you don't mind። ኦኬ፣ ሓቂ እዩ፣ ንጠርን ገለ ዶ ኾን ዶንጌ ኾን እየ፣ ሓቅኻ ኢኻ። ነጢረን፣ ነጢረን፣ ሕጂ ደኣ ተነጢረን። ኦራይት። ኦኬ፣ ካብ ኤውሮጳ ይኸውን ድዩ? ዋላ ሬፊጂ UNHCR ተልኩም፣ that's a good question actually። ፊሽ ሓይትካያ ዘለኻ ጽብቕቲ ሕቶ እያ። ማለት ኣብ ዘይተቐበልዎም ናይ ሬፊጂ እንድሕር ኣልዮም ናይ ሬፊጂ ካርድ ገለመለ UNHCR፣ I don't know ፊሽ ሓወይ፣ ማለት ሲ ግን ኣይመስለንን። ካምፕ ከዓ የብልኩምን። እቶም ኣብቲ ካምፕ ናይ UNHCR ገለመለ ይወሃብ ዶ? ኣብኡ ኮይኖም እንድሕርቲ ዘይተቐቢሎሞም ዲናይ እንተኢሎሞም ገለመለ፣ ዋይ ግን ንሶም ከዓ ዲናይ ኢሎም። That's a good question, Fish. Let's think about it. ሰላም ሰላም ወዲ ቀሺ። Sorry, I heard you say that you can sponsor any family member, but yesterday I was in the Zoom meeting and they said not out of family. ርስተ። So you can see that extended family ከማን ትርእዮ ጸኒሕኪ፣ ፍሬንድ ከማን ርኢኽዮ ሕጂ ኣብቲ ዝረኣናዮ ጸኒሕና ማለት እዩ። Maybe, I don't know፣ ኣበይ ናይ ዙም ሚቲንግ እዮም ከምኡ ኢሎምኹም ኣይፈለጥኩን፣ ግን you can ንሓትነኻ፣ እኮኻ፣ ኣማኻ፣ ወዲ ሓፍትኻ፣ ወዲ ሓትነኻ ገለመለ ክትገብር ከም ትኽእል እዩ፣ ዋላ ፍሬንድኻ እውን። ስለዚ ነቲ መን እዩ? ነቲ ኮር፣ ነቲ ቀዳማይ ፋሚሊ ማለት እዩ። እንታይ እቲ ዙምኪ ተመሊስኪ እስኪ ንገርኒ፣ ምናልባት ኣበይ ዙም ኣቲኺ፣ ምናልባት ኣብቲ ገለ ሰባት ፍሉያት እንድሕር ትምህርኹም ኣልዮም፣ I don't know። I don't think so። እቲ ናይቲ ዌልካም ኮር ከምኡ ክብለኩም፣ ግን እቲ ሓበሬትኡ እቲ ሕትኡ ከም ዝረኣኹሞ ርኢኹም ኣለኹም ማለት እዩ። ሰሌክት ፍሬንድ ከማን ሃረርታ ሓቁ፣ ፍሬንድ ሰሌክት ጌርና ከማን ፍሬንድ ይብል ነይሩ። Friend is not a family, right? Yeah. All right. I really appreciate that you doing to our community. Thank you, thank you. ደጊሳ፣ ሓቅኻ ደጊሳ። ሊብያ፣ ያ ሊብያ ሓንቲ ካብተን ኣብኡ ክግበረን ዘይፍቀዳ ሃገራት ማለት እዩ። እስኪ ናብተን ሃገራት ክመልሰኩም ኣሕዋት፣ ተን ክገብሮ ኣብቲ ዝነብሩልና ሃገራት እዚአን ረፊጂ ፕሮሰስ ክግበረን ዘይክእል ሃገራት ናብአን ከሪአኩም። ምናልባት ኣብአን ትነብሩ እንድሕር ኣሊኹም ኣይትፀበዩ። ብጣዕሚ ኣበይ ከም ትረኽብዋ ዋላ ከሪአኩም እሞ ደን ሽዑ ካላ ባዕልኹም ዓድኹም ከተናድዩ ደስ ይብለኒ ማለት እዩ። ናብኡ መፂኦም ውሕስነት የብሎምን እሳቶም እቶም ረፊጂ። ኣብዛ ታሕቲ ኦኬ ኣሪአኩም ይኸውን እየ። መጀመርያ ኣፕሊኬሽን ናው ኢልና ከይድና ኣብ ንህለኩም ድሕሪ ኣፕሊኬሽን ናው ኢልና ከይድና ኣብ ታሕቲ ኣላ መጨረሻ ትሪኦም ኣለኹም እዚኦም። ሶ ትሪኦ ኣሎ ኣፍጋኒስታን፣ ኣውስትራልያ፣ ኣውስትሪያ፣ ካብ ካናዳ ክመፅእ ኣይክእልን እዩ። Not about safety Canada, just you know, you're Germany, Ireland, Sudan, Malta. I don't know why in Malta it's not happening. That's weird. ኣነ ካብ ማልታ እየ መፅእ ነው። Okay, I don't know why. All right, Sweden, Syria, Turkey, Yemen, ሱዳን ኣብዚ ኣይሪኣን ዘለኹ። Can you see ሱዳን ኣብዚ? Yeah, oh my God, it's right here. Sudan. Sudan is right here. Okay, Sudan is not available right in here. Somalia. So የመን እንተሊኻ ኣይምልከተካን እዩ። ካብ የመን እንተሊኻ፣ ኣብ ሱዳን እንተሊኻ ኣይምልከተካን እዩ። ኣይምልከተካን ክብል ከለኹ እቲ ፕሮሰስ ኣይምልከተካ ኣይኮንኩን ዘለኹ። እንታይ ደኣ እቲ ዘለኻዮ ዓዲ ሲ ንሳቶም መፂኦም ስፖንሰር ኣይገብሩን። ንሳቶም ናብኡ መስርሕ ኣይጅምርዎን ማለት እዩ ሓፂሩ። All right, let's go. Okay, ባክግራውንድ ቸክ እቶም ግሩፕ፣ ኦይ ባክግራውንድ ቸክ I don't know ኢለያ ደይበለኹን። ሓሙሽተ ግሩፕ ኢኻ ትገብር ንስኻ፣ ሓሙሽተኻ ክትገብር ኢኻ ኣብታ ኦንላይን ፓርት 2 ረኣይዋ ኣሕዋት። ፕላስ እቶም ስድራ እውን ክገብሩ እዮም ናይ ባዕሎም በቲ ረፊጂ ስራሕ ማለት እዩ። So ያ ካብ እስራኤል ክትገብር ይኽእል ዶ? ናይ እስራኤል ካሕሳይ ርኢኻ ኢኻ ተመሊሳ እያ ሕቶኻ ማለት እዩ። Can you repeat how to open the bank, please? I thought I, okay. ባንክ ኦፐን ኣይትግበሩ ኣሕዋት፣ ኣየድልን እዩ። ናብቲ ትጥቀሙሉ ባንክ ከይድኩም ካልአይቲ ቸኪን ኣካውንት ወስኹለይ በልዎም። ኣብኣ ከላ ካልአይቲ ቸኪን ኣካውንት። ስለዚ ነታ ካልአይቲ ቸኪን ኣካውንት ከዓ ስማ እዚኣ በሉለይ በልዎም። እታ ስማ እዚኣ በሉለይ ከዓ እታ ግሩፕ ኒክኔም ማለት እዩ። ሓበሻ ኤዱኬሽን ኢለ ኣፕላይ ገብራ ነይረ። ንሳ ግበሩለይ፣ እታ ኒክኔም ተውፅኣ ናይቶም ሓሙሽተ መፀዊዕኹም እሳ ግበሩለይ በሎም። ትውዳእ ታክስቲ ኢዚ። You don't have to account, you don't have to ካልእ ዝኽፍት ነገር ዋላ ሓንቲ ይብልካ። So ናብኣ እተን 60 ፐርሰንት ገንዘብ ናብኣ እትዋ። ንምንታይ ግን እታ ናይ ገንዘብ ሲ ሞር ተደናግር ዘላ? I'm glad ፋይናንስ ሰብ ምዃነይ ግን ኢዚ ክትርዳእ ትኽእል እዚኣ። ኦኬ፣ ማዕረ ክንደይ ከቢድ እዩ እታ። Okay, so the second phase application is not open yet. I don't know ሓጎስ ሪአያ እንደ ኣፕሊኬሽን ርኢና ኢና ኦፐን ኮይኑ እዩ ርኢኻ ኢኻ ኣብዚ ግን ሪአያ እታ ኢሜይልካ እታ ሰዲድካለይ ዘለኻ somehow ሲስተም ሪስፖንድ ዝገበሮ ክኸውን ይኽእል እዩ በሃላ እየ። ግን ኣፕሊኬሽኑ ሳብሚት ከም ዝኸውን ከም ዝተገብረ ጥራሕ እዩ። So እቲ ሲስተም ክኸውን ይኽእል እዩ። እቲ ሲስተም እንታይ ዓይነት እዩ ሪስፖንድ ገይሩ ዘሎ ንሱ መዓስ እዩ ከምኡ ገይሩሎ maybe ናይ ካልእ ፒክ ገይሩ ካይኮን ተወዲ ሰይድልካ ዘሎ። So make sure ተመሊስካ እስኪ is it really recently ናይ ሕጂ ድዩ ከምኡ ኢሉ ዘሎ? እንታይ እዮም ኢሎም ዘለዉ? ንኽኽፈት እዩ ኢሎም እዮም መሊሶምልካ። It's already open ግን ሲስተሞም እቲ ሪስፖንድ ኣውቶማቲካሊ ሪፕላይ ዘይተዓረየ ክኸውን ይኽእል እዩ። So just ተኸፊቱ እዩ ሓጉሻ። Go ahead, apply. Yeah, apply. ሰላም ደስ። ኦኬ፣ ዳንኤል፣ ኦኬ፣ ነቲ ህበና ሓገዝ ብልቢ ነመስግን። ናይ ደስ። ኦኬ፣ 2021 ናይ DNA ኣለኒ። ሕጂ ግን ግብፂ መፅየ ወርሒ 10 እየ ብጫ ሒዘ። ስለዚ ኩነታት ናይ ሱዳን እንታይ ተመኽረኒ? ኦኬ፣ ያ ዳኒ ሓወይ፣ እዚኣ ክብድ ዝበለት ሕተት እያ። ናትኩም እዛ ሕቶ እዚኣ መፅያትኒ። ኣነ ብዚ ኣውፅኦ ግን ኣብዚ ኣለኹ። I don't know. I'm telling you, I don't know what to answer about that. ንዓይ as long as እታ ናይ UNHCR ካርድ እንተልያትካ ዋላ ኣብኡ ደኣ ሃሉ እምበር ኣብቲ ሙቭ ጌርካ ብኣ ትኣቱ ዶ ናብ ግብፂ ለሰይሲ ንሳ ትሰርሓልካ ዶ? ድሕሪ ናይ ሱዳን ሒዝካ ፀኒሕካ UNHCR ናይ ሱዳን ሲ ኣብ ግብፂ እንድሕር መፂኻስ ኣብቲ UNHCR ዳታ ሲ ይረኽቡኻ ዶ ብኣ? So እሳ እዛ ሕቶ እዚኣ ሲ ዌልካም ኮር ክምልሳ ዘለዎ ሕቶ ኮይና እያ ስምዓኒ። I don't know፣ ሰርች ገይረ ብዛዕባ እዚኣ ብሕቶታት ሰለስተ ግዜ ዳ ገለ መፅያትኒ ነዛ ሕቶ እዚኣ፣ ክረኽባ ኣይከኣልኩም መልሲ ናይ እዚኣ ኣብቲ ኣኮርዲንግ ኣነ ማለት እዩ። ናቶም ኢሜል ገይረሎም ከዓ never they don't respond, they are too busy ማለት እዩ። ውሕደት ህዝቢ ዘጋጢሞም ዘሎ እዩ። ስለዚ እዚኣ ኣብቲ ዘለኻዮ ዓዲ ኮንካ ኣፕላይ ምግባር ተመራፂ እዩ። ጀስት እቲ ካርድ ናይ NSR ግን ካብ እንዳ ዝኾነ ይኹን ኣፕላይ ግበሮ፣ ኣፕላይ ትገብሮ it doesn't matter። ኣብቲ ዘለኻዮ ኢኻ ዘለኻዮ ኣድራሻ ኣቦም፣ እቲ ተጠቂምካሉ ዘለኻ ካርድ ግን ናቱ እዩ። ምክንያቱ ኦልሬዲ ኣብኡ ቅድሚ መስከረም ክትምዝገብ ክትክእል ኣለካ። ኣይተመዝገብካን፣ ሓሊፉ እዩ እቲ ግዜ። ስለዚ ብከምኡ ጥራሕ ኣነ ከማኸረኩም ዝኽእል ከም ሰብ ብከምዚ ጥራሕ ኢኹም ክትሪእዋ ትኽእሉ። እንታይ ክብለኹም ይኽእሉ I don't know። ግን እንተተኻኢሉ ናብቲ ዌልካም ኮር ኣብ ታሕቲ ኮንታክት ዝብል ኣለዎ ኣብ ታሕቲ፣ ናብኡ ኢሜል ተገይርኩምሎም ተመራፂ እዩ ማለት እዩ። All right, thank you. Almaz, okay, my son is 24 years old and then we live the same address. Can we, yeah, can you, yeah, you can do, Almaz. Yeah, 24, yes, yeah, of course. Yeah, you can do. 24 ካብ ወዲ 18 ዓመት ላዕሊ እንድሕር ኮይኑ ወድኺ ይኹን ቤተሰብ ይኹን ኣብ ገዛ ዘለኹም ዋላ ሓሙሽተ ስድራ እንድሕር ኣሊኹም ሓሙሽተኹም ፕሮሰስ ትገብሩ ትኽእሉ ኢኹም። ሰብኣይኪ፣ ሰበይትኺ፣ ክልተ ደቅኺ፣ ሰለስተ ደቅኺ። Adiam, about the creating case, who is writing? It's okay, Adiam, good question. መን እዩ እዚኣ ዝፅሕፋ ነቲ ኣፕሊኬሽን? እዚ ክልተ ነገር ክትዳሎ ይኽእል እዩ። እቲ ሰብ ባዕሉ መጀመርያ እቲ ኬዝ ባዕሉ ሰብ ክዛረብ ኣለዎ፣ ሓቀይ? እቲ ሰብ እቲ ፋይል ትገብሮ ዘለኻ እቲ ኬዝ ክትሓቶ ኢኻ፣ እንታይ ውፅኢካ ካብ ዓድኻ፣ እዚኣ እዚኣ ክብለካ እዩ፣ ክትፅሕፈን ብትግርኛ ጌርካ። ስለዚ ነዚአን ብትግርኛ ጌርካ ፅሒፍካ ኢዚ በብዘለኹም ዓዲ ኣለዉ ካብ ትግርኛ ናብ እንግሊሽ ትርጉሙ። ተርጉምኩም ሬዲ ግበርዋ፣ ኣብ ሰፍቱ ኣብ ወርድ ዝፀሓፍዋ፣ then copy paste ጌርኩም ተእትዋ። ኢዚ። ካብ ቃሉ ግን ክትፅሓፍ ክትክእል ኣለዋ። ባዕልኹም ኬዝ ኣይትፍጠሩሉ። ንምንታይ ኣነ ናብ እንግሊሽ ቀይርዋ ዝብለኩም ዘለኹ፣ እቶም እንግሊሽ ዘለዎም፣ እቶም ላይሰንስ ዘለዎም ክሕግዝኹም ንምትርጓም ማለት እዩ። ንዓኹም ቁሩብ ክብድ ካይብለና ማለት እዩ። ካልእ ኣይኮነን። ሶሪ ኣሕዋት፣ ክልቲአን ዋላ እንተተመሊስካ ኸ እንታይ ከጋጥመካ ይኽእል ዝበልክዎ እውን ንሳ እውን ምስአን ክትፀሓፍ ይደልያ እየ። ክልቲአን ብትግርኛ ፅሒፉ እቲ ሰብ ናይ ሓደ መዓልቲ እያ ከይዝ ይፈልጦ እዩ፣ እንታይ ኣውፅእዎ ካብ ዓዲ ይፈልጦ እዩ፣ እንታይ ኢሉ ኣብ UNHCR ይፈልጦ እዩ። ፅሕፍ ኣቢሉ ይሰደልኩም፣ ንስኻትኩም ከዓ ባዕልኩም ክትቅይርዋ እንተኽኢልኩም ቀይርኩም ተእትዋ። ባዕልኩም ከቢዳትኩም ክትቅይርዋ እንተዘይክእልኩም just 100 200 ቅርሺ ከፊልካ ካብ ትግርኛ ናብ እንግሊሽ ዝቕይሩ ከባቢ ኣለውኩም፣ then ንሳቶም ይቕይሩልኩም። Then tell them ኣብ ብፅሑፍ ንሳቶም ኣብ ወርድ ይግበሩልኩም፣ ምክንያቱ ኣብ ወርድ ተገይሩልኩም it's easy copy and paste ጌርካ ንኸተእትዎ ክጥዕመልካ። ንሰን እየን እተን ዝኸበዳ ኣሕዋት ኣብዚኣ። ከምኡ እንተኮይኑ ከዓ እቲ ክኢላ እንድሕር ባዕሉ ብጠበቃ ድዩ ብገለ ኣፕላይ ይገብሮ ተሊካ ባዕሉ ነቲ ኬዝ ንገርዎ ባዕሉ እንዳተርጎመ ከዓ ይግብሮ ማለት እዩ። ኦኬ፣ ኣድያም መሊሰልካ ኾን ሰላም። ኦኬ፣ ሰላም ደሱ፣ ብመርዓ ንሰበይተይ ፕሮሰስ እንተገይረ ንኻልእ፣ ያ፣ ብመርዓ ፕሮሰስ እንድሕር ጌርካ ናይ መርዓ፣ ምናልባት I-30 ድኻ ካልእ ፋይል ፎርም ድኻ ኣፕላይ ጌርካ ትኾን ትኽእል ኢኻ። ንሱ ኢንካምካ፣ ስራሕካ፣ ሂስትሪካ ብዙሕ ነገር ዝሓተካ እዩ። ነዚ ግን ገንዘብ ስለ ዘይሓተካ፣ ሶሪ፣ ናትካ ጉዳይ ስለ ዘይሓትት ሲምፕል ነተን 2425 እንተቐሪብካን እንደገና ከዓ ነተን ኮሚትመንት ነተን ኣብ ኣየርፖርት ከድካ ክትቅበሎም፣ ኣብዚ ንገዛ ክትገብረሎም፣ ኣብዚታት you know እንተሓፂርዎም ገንዘብ ክትሕግዞም ጥራይ ድልው ኩን እምበር የስ ክትገብር ትኽእል ኢኻ። I think ሓቲትካ ነርካ መስለኒ somewhere፣ እዚኣ ሕቶ እዚኣ መሊስያ ደ መለስኳን እንደ የስ ክትገብር ትኽእል ኢኻ፣ ሽግር ዝበሃል የብሉን። ንስኻ ንሰበይትኻ ብሕጋዊ ኢኻ ብኻልእ ኢኻ ትገብረላ ዘለኻ፣ ዋላ ስድራኻ ብምሉኦም 10 ስድራ እንዳሃለዉኻ ንስኻ ብረፊጂ ብኻልእ ፕሮሰስ እንድሕር ብኻልእ ፎርም ብኻልእ ኣፕላይ ጌርካ ኣሎም ኣለኻ፣ በዚ ናይ ዌልካም ኮር ከዓ ክትገብር ትኽእል ኢኻ፣ ፀገም ዝበሃል የብሉን። እንታይ ደኣ ክልተ ሓደ ዓይነት ናብ ዌልካም ኮር ክትገብር ኣይትኽእልን። ጥራሕ ሕቶ። Yes, you can do። መንግስቲ ዳንኤል፣ ዋትሳፕ ቴሌ ባ ስደደለይ ፕሊስ። ዳኒ ሓወይ፣ that's gonna be the hardest thing። ያ፣ ዳኒ፣ I'm sorry፣ ብጣዕሚ ቢዚ ዝገብረካ ኣሕዋት እዚ። I was ተጸብየ ነይረ ቁሩብ በዓል ኤሪሳት ከውፅኦ፣ ገለ እቶም ኣለውና ንፉዓት ጠበቓታት ኣለውና። ንሳቶም ኣውፂኦም ቁሩብ ገለ ከለ ክምህሮ፣ I was expected actually. I don't know, I didn't see it. ዝኾነ ሜድያ ክዛረበሉ ኣይሰማዕኩን። So super busy ኣነ ከምዚ ቢዚ ክገብረኒ ንዓይ እውን ኣይተጸብኽዎን። ኣነ ከም ንእሽተይ ሓበሬታ ሂበ ጥራሕ ክሓልፎ እየ እምበር እቶም ናይ ኢሚግሬሽን ሎየርስ and then ንሳቶም ኣትዮም ኢንቮልቭ ክገብሩ። I'm just a finance guy ኣሕዋት። ብዛዕባ ፋይናንስ እየ ዝምህር። ቻነል ናተይ ርኢኹም ኣለኹም ሓበሻ ኤጁኬሽን። እቶም ዘይትፈልጡኒ you are welcome to my channel ኣሕዋት። Let me share to you what we do. ሓበሻ ኤጁኬሽን። Okay? ሓበሻ ኤጁኬሽን፣ we are this. ዋላ ስቲል ሕጂ ብኡ ላይፍ ኣለኹ፣ ኣለኹ ማለት እዩ። This is where we are. ብጣዕሚ ናብዚ ንምህር። ብጣዕሚ መዓት ብዛዕባ ቁጠባ፣ ብዛዕባ ስታክ በል፣ ብዛዕባ ቢዝነስ በል። ምስ ሓውና ኣቶ ካሕሳ ሕጂ ብዛዕባ ቢዝነስ ንግዲ ከመይ ጌርካ ትገዝእ ዝብል ካልኣይ ክፋል በፂሕና ኣለና። ስቲል ሳልሳይ ክፋል ክንቅፅል ኢና። ብዙሕ ብዛዕባ የእትወ ኣብዚ ግን mostly ብዛዕባ ፋይናንስን ካልእን፣ ስታክን ሪል እስቴት ከዓ ናምበር ዋን ናተይ ስትሮንግ ናተይ ከዓ ሪል እስቴት እዩ። ኤጁኬሽን ከዓ ብዛዕባ ትምህርቲ እውን ንምህር ኢና። ላይክ ስፖንሰር ከመይ ገይሮም ናብዚ ዓዲ ዝመፁ ሰባት ካልእ ካልእ ምስ በዓል ዶክተር ገብረ ብዙሓት እውን ኣሎ። ካልእ ኒውስ፣ ቁጠባ እንታይ ይመስል፣ ሓፈሻዊ ቁጠባ እንታይ ይመስል ከዓ እዚ ከዓ ንምህር ኢና። ሓበሻ ኤጁኬሽን ሓይልና ኣብኡ እዩ። ባይደን እንታይ በለ፣ ትራምፕ እንታይ በለ፣ ንቁጠባ ፀልዎ እንድሕር ገለ ኢሉ ባይደን ኣብዚኣ ይመፅእ ማለት እዩ ቃላዕ። So ስታክ ማርኬት በል፣ 401(k) በል፣ እቶም ኣብ ECS ትነብሩ ዘለኹም this is ማለት እዩ። Very much ብዛዕባ ሓይልና ኣብኡ እዩ። ግን ንሕና እዚ ከም መጠን ንእሽተይ ሰብ ሓገዝ የድልዮ ንምባል እዩ እቲ ሓበሻ ኤጁኬሽን ናብዚ ኢንቮልቭ ገይሩ። ኣይሓሰቦን ግን ኣክቹዋሊ ኢንቮልቭ ጌርና ውፅኢታዊ ምዃኑ ረኺብና ኣለና። ንብዙሓት ሰባት ትጥቀምሉ ከም ዘለኹም ተረዲእና። We are happy. ኣየተዓሰናን። ኣብ ዝሓለፈ እውን ብኮቪድ ኢና ጀሚርና ሓበሻ ኤጁኬሽን። By the way ኮቪድ እውን ከምኡ ጌርና ብዙሓት ሓገዝ ጌርና ኢና። ገለ ውልቀ ሰባት ናፃ ገንዘብ ጥራሕ ክሳብ 50,000 ዝረኸቡ ነይሮም። ከምኡ ፕላስ PPP 20,000፣ እንደገና ሎን ከዓ ክሳብ 2 ሚልዮን ዝረኸቡ ሎን ከዓ ኣለዉ ብ3.75 ማለት እዩ። So we are happy to do this ሓበሻ ኤጁኬሽን። Thank you. According to the USA government ዘምፅኦ ንዕኡ ፎሎ ንገብሮ ኢና። Thank you. ዳኒ፣ okay. That's why ዳንኤል ንዓኻ እየ ማለት እዩ። I'm not the guy ኣብዚ ካልእ ማለት እዩ። Okay. ሄኖክ ተስ፣ okay, appreciate for your info. Can the 10 people to be sponsored be friends? Yeah, it doesn't matter. Cousins or just immediate family. No, they don't have to. ሄኖክ ኩሎም ፍሬንድ እውን ክኾኑ ይኽእሉ እዮም። ሓሙሽተ ሰባት ትህልው ትኾኑ። ንኣብነት ትራክ ድራይቨር፣ እዞም ትራክ ድራይቨርስ ኩሉ ሻዕ እንታይ ኢኻ ተምፅኦም? ስኬጁዋል C 1099 እንዳበልካ ሞ ኣቢልካ እናይበል ሓደ እንዲ። እወ ወደይ፣ I love you guys because you are the smart, you are the youngest too. So ንስኹም ከዓ እቲ መፃኢ ኮስቲ ናይዛ ሃገር ንስኹም ተዓቢኹም ንስኹም ተማዕቢልኩም ጥራሕ ያና ትውንጨፍ እዛ ንደልያ ዘለና ካብዛ ስደት ንወፅእ ማለት እዩ። So let's say ትራክ ድራይቨር ሃሉ ኣብ ኮሎራዶ ኣብ ካልእ ካልእ ሃሉ፣ ግን ንስኻትኩም መይን ምንጪ ናትኩም ዳላስ እዩ። ኣብ ዳላስ ነብር ትብሉ ትኽእልኹም። ኦኬ፣ ሓሙሽተኹም ተእኪብኩም ሓደ ሰብ ክልተ የምፅእ፣ ሓደ ሰብ ክልተ የምፅእ። So 10 ኣይትፋለጡን ኢኹም ንስኻትኩም። ነዛ ጉዳይ ኢኹም ተራኺብኩም ዘለኹም። ስለዚ 10 ጌርኩሞም ኣለኹም። እቶም 10 ጥራይ ኣብ ሓደ ሃገር ክቕመጡ ኣለዎም። ኢዘር ኣብ ኡጋንዳ ድዮም ክኾኑ፣ ኣብ ኢትዮጵያ ድዮም ክኾኑ፣ ሳውዝ ኣፍሪቃ ድዮም ክኾኑ፣ whatever ኣብተን ዝፍቀደን ሃገራት ጥራይ ክኾኑ ኣለዎም። So yes, you can do ሄኖክ ማለት እዩ። Okay, brother, appreciate that. Okay, first of all, I would like to thank you, thank you. Currently, I'm sponsoring my spouse. Okay, at the same time, can I just sponsor? Yes. Yes, እስቲ ክትገብር ትኽእል ኢኻ። ምክንያቱ በዓልቲ ቤትካ ስፖንሰር ጌርካላ ዘለኻ ብካልእ ፋይል እዩ። ንሱ ናይ ካልእ ዓይነት ፎርም እዩ፣ ናይ ካልእ ኣፕሊኬሽን እዩ። ምዚ ኣይራኸብን እዩ። So ክትገብር ትኽእል ኢኻ። Very much, yes. Okay, ሃረተ ሕቶይ ዝፍርሙ ኩላ ኣብ the same time ናቶም ቤተሰብ ከምፅእ ይኽእል ዶ ዋላስ ነቶም ዝፈረሙልካ ክሳብ ዝመፁ እዮም ክፅበዩ ዘለዎም? ክልተ፣ እቶም ዝፈረሙልካ ቤተሰብ ጥራይ ድዮም ክኾኑ ዘለዎም ዋላስ የዕሩኽ ክኸውን ይኽእሉ እዮም? I guess ሃረርታ መሊሰ ይመስለኒ። Thank you. ኣብዚ ዘለኻ እንታይ እዩ ዝብለካ? ዋላ መሳርሕትኻ ንስኻ እንድሕር ነርስ ኮንካ፣ ኣሕዋት፣ ነርስ እንድሕር ኮንካ ንስኻ ሲ ኣብኡ ኣለዋኻ ነርስ ጸዓዱ፣ right? ተን ነርስ ኣብኡ ዘለዋኻ እንድሕር ነርስ ኮንክ ንስኺ ነርስ ጸዓዱ ዘለዋኻ መሓዝ ጌርክ ኣለኺ። ንሰን ሳይን ገብራልክ ክሕግዛኻ ክኽእላ እየን። Simple. You don't have family. ፋሚሊ ዝኾነ የብልካን። እንድሕር ንስኻ ኸ ኣብ ጎረቤትካ ንፉዓት እንድሕር ኮንካ፣ ከምዚ ከማይ ሕማቕ እንተኾንካ እኳ፣ ኣነ ትሕተይ ልዕለይ ከማን ኣይፈልጦን እዮም። እዞም ደቂ ዳ ሒሹ ቁሩብ ኩዕሶ ምስ ደርበዩ ወይ ከዓ ምስ ተነቁ እምበር፣ ኣነስ ሓደ እቲ ትኣትወሉ ፍሉጥ እዩ፣ እቲ ትወፀሉ እውን ፍሉጥ እዩ፣ እቲ ስራሕካ ተኣሽሙ ስለ ዝኾነ ማለት ሕጂ ኣይትራኸብን። እሶም የምፁልካ ገለ ኬክ ገለ መለ የምፁልካ እዮም ከማን። እሶም ልዕለኻን ትሕተኻን ዘለዉ እንድሕር ሪሌሽን ሃሊካ ከዓ ንሶም ካይተረፉ ክፈርሑልካ ይኽእሉ ማለት እዩ። So you don't have to፣ ኣዝማድ ዝኸውን ነገር የብልካን። ጥራይ ንስኻ ነታ ኮሚትመንት ፎርም ትበሃል ንዓ ብስነ ስርዓት ጥራይ ግበራ። ነተን ኣብዚኣ መፂኦም ሲ ተን 3 ወርሒ ሲ ዝኾነ ናይ መንግስቲ ሰባት ክኾኑ ይብሎም። ዝኾነ ሓገዝ ካብ መንግስቲ ኣለዎም እንዲ፣ ፉድ ስታምፕ በል፣ ሜዲኬር በል፣ ዋላ ካሽ ኣሲስታንት፣ ግን ካልእ በቃ ስኢሎም ተደርብዮም ኣብ ፅርግያ ድዩ ዋላ ናብ ዘየድሊ ነገራት ክኸዱ ይብሎም። እስኻ ሓላፍነት ትወስደሎም ኣለካ። ስነ ስርዓት ዘለዎም ሰባት ክኾኑ ኣለዎም። ኣብኣ ክትሕተት ኣለካ። ንስኻ you are citizen, right? ዜጋ ኢኻ፣ ናይ ወዚ ዓዲ ኢኻ፣ ዋላ ዜጋ ኣይትኹን ማለት እዩ። እሶም ትመፁ ትሪት ጥራይ ግበሮም እምበር ማንም ኩን ማንም ኣሕዋት ሕዝዋ በዚ ስፖንሰር ትገብር ኣዝማድ ዘኸውን የብልካን፣ ብኡ ዘለዉ ኣዝማድ ዘኸውን የብሎምን። ኣይትግደድን ኢኻ። ሃርታ you can do it just one time። እቶም ስጋብ 10 ሰብ ዘምፀኻዮም ሰባት ንዖም ኣፕላይ ምስ ገበርካ፣ ንዖም ወዲእካ ኣብዚኣ ኮፍ ኢሎም 3 ወርሒ ምስ ገበረ ካልኣይ ኢኻ ክትደግም ትኽእል ሽዑ እምበር ንዖም ግቡእ ስርሖም ካይወዳእካ፣ 3 ወርሒ ካይወዳእካ ዋላ ሓንቲ ኣይትገብርና። ኣይ ሰላም፣ ኦኬ ቢኒ፣ ሰላም ደሱ፣ ሰብኣይን ሰበይትን ከ ብሓደ ኮይኖም? Yes, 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 yes. ኦኬ ሬስት ስፖንሰር፣ ኤሰንሻል ትሬኒንግ ወዲኤ፣ ሰርቲፊኬት ረኺበ፣ ግን ግዜኡ ሓሊፉ። ሕጂ ክረኽቦ ምስ ፈተንኩ ድሮ ከም ዝወዳእኩዎ ርእየኒ። ከመይ ገይረ ዳግማይ ክረኽቦ ከም ዝኽእል ዝኾነ ሓበሬታ ኣለካ ድዩ ወይስ ዝኾነ ምኽሪ? ያ ርስቲ፣ ኣብቲ በቲ ኣካውንት ናምበር፣ በቲ ዝህቡኻ መእተዊ ናምበር ኣለካ፣ ንዑ ብኡ ከይድካ እንድሕር ከይድካዮ ኣብኡ ኣሎ እቲ ዶኩመንት ኣለኻ እውን። ሶ እቲ ዶኩመንት ኣብኡ ኣለካ፣ ኣብቲ ናብቲ ፈተና ዝገበርካሉ፣ ነቲ ትሬን ዝገበርካሉ ናብኡ ከይድካ እንድሕር ኣቲኻ ምስ ከፈትካዮ ኣብኡ እቲ ዶኩመንት ኣብኡ ኣሎ። ሶ ምናልባት እንድሕር ኣቢካ ናብኡ እቲ ዩዘርኔም ኤንድ ፓስወርድ ፎርጌት ጌርካ ኢኻ ትኸውን፣ ረሲዕካ እንተኾንካ ከዓ ፎርጌት በሎ። ንዕኡ ከፊትካ ግን ዶኩመንትኻ ኣብኣ ከይድካ ኣብታ ዝተምሃርካላ ኣብኣ ኣላ፣ ኮምፕሊት ከም ዝገበርካዮ ኮንጉራ ንዝብል ብራይት ሳይድ ሞስትሊ ኣለካ እቲ ዶኩመንት ዳውንሎድ ግበሮ ትብል። So if you have difficult ንሳ ኮንታክት ግበረኒ ኣብ ፌስቡክ እንድሕር ኣብያትካ ኮይና ብትኽክል ደሓን I will just help you with this sometimes with the Zoom. Good. ደሱ፣ ብዛዕባ ክሓተካ፣ እቶም ኣብ ኣፍሪቃ ዘለዉ ኸ ፍሮም ኤና ዓለም ድዮም? ኤና ዓለም ማለት ኣብ ሓደ ቦታ ዘለዉ ዝኾነ ሰብ ክኸውን ይኽእል እዩ። ኣብ ሓደ ቦታ ጥራሕ፣ ዊንታ ኣብርሃም፣ ኣብ ሓደ ቦታ ኣብ ኣዲስ ኣበባ እንተልዮም እዳ ዝማረ ዋላ ፍሬንድ፣ ኤርትራውያን ጥራሕ ኣይኮንኩ ዘለኹ፣ ዋላ ፍሬንድ ኮይኖም ረፊጂ ጥራሕ ዘማልኡ ግብኦም ክኾኑ ክኽእሉ ኣለዎ። Good. All right, Henok, you said members should be within 20, 30 minutes drive from the place where the refugee point, okay, place into resettle. Just wonder if the group members can be different cities with it. Yeah, just, you know, an average. Yeah, thank you. You got that point, by the way. 20 ደቂቕ ገለገለ ኢለ እየ መስለኒ ኣምፂኻያ። ንፉዕ ሄኖክ። I don't mean that. ማለተይ ሲ ሕጂ ኣነ ዝነብረሉ ዓዲ ሕጂ ሲ ናይ 20 ደቂቕ፣ ናይ 30 ደቂቕ፣ ወላ ናይ ሰዓትን ገለን ፍልልይ ኣለና ኮሎራዶ ስፕሪንግ ማለት እዩ። It doesn't mean, I don't know why I say that. ክትሕዛ ኣይደለየካ ንሳ። So ናብ ምንታይ እየ ኣምፅኣ ኣነ መሲልካ? ከምፅኣ ከለኹ ካብ 20 ደቂቕ ወፂኦም ስቴት ዶብ ኣለዉ። ሕጂ ንሕና ሲ ምሳ ሕቶ ንዓ እየ ዝብል፣ ንዓኣ ንክዛረብ ንክምልስ ኢለ እየ ኣምፅኣ። I don't know why እንድሕር ኢለ ከምዛ ዝብላ ዘለኻ እንድሕር ኮይና ክትገድፋ ምሕፀረካ። ግን ኣብ ውሽጢ ሓደ ስቴት እንድሕር ኣሊኻ ሓደ ዓይነት ኮሚኒቲ ኢኻ። ኒየርባይ ኮሚኒቲ ክሳብ ዝኾንካ ንስኻ ነንሕድካ ስለ ትረዳዳእ ንዖም ከተርክበሎም ትኽእል ኢኻ። ኮሎራዶ ስፕሪንግስ ሲ እንድሕር ኣየርፖርት ናይ ደንቨር ኣየርፖርት ኢንተርናሽናል እዮም ዝጥቀሙ፣ ራይት? ኣብዚኣ እዮም ክመፁ እቶም ረፊጂ፣ ናብዚኣ መፂኦም ከዓ ካብዚኣ እዮም ክወስድዎም። ምንም ሰዓትን ገለን ድራይቭ ክትገብር ትኽእል ኢኻ። So you gotta be in one state at all. You should be in one state. ኣብ ሓደ ስቴት እንድሕር ኮንካ ፀገም የብሉን ማለት እዩ። Okay, how long it will take the process totally? Okay, it says ድሕሪ ኣፕሊኬሽን ምስ ገበርካዮ ካብ 6 ወርሒ to a few years. A few years ከዓ ንፈልጦ ካብ 2 ዓመት ንላዕሊ ማለት እዩ። ስለዚ ካብ 6 ወርሒ ስጋብ 2 ዓመት ድዩ፣ ካብ 6 ወርሒ ስጋብ 3 ዓመት ድዩ ኣብዚ ፕሮሰስ እዚ ማለት። ግን ሕጂ they are hungry ክሳብ 125,000 ሰባት ንክመፁ ዝብል መደባት ኣሎ። እሶም ኩሎም ክመፁ ድዮም ኣይመፁን እዮም? I don't know. So we don't know that. All right. I was in Zoom 2017 with Welcome Corps. I asked the questions after I heard from you, and then I applied for eight people, and I was curious about it, and then even other participants were asked the same. I asked the same. እንታይ ይኾን? ኦኬ፣ እንታይ ኢልካ ሓቲትክን ነርክና? እታ ፋሚሊ ድዩ? The same family ክኾኑ ኣለዎም? ሚት ኮይነ ፀኒሐ መስለኒ። ኦኬ፣ ሶ Welcome Corps, they said rejection ክገብሩ ይኽእሉ እዮም with 90 days፣ 90 መዓልቲ፣ and then you can make an appointment one to one, use the link. Okay, so thank you. ኣፕላይ ምስ ገበርካዮ ሲ፣ thank you፣ ፅቡቅ። ኣፕላይ ምስ ገበርካዮስ ኣብ ውሽጢ 90 መዓልቲ ሪጀክት ክገብሩካ ክእሉ እዮም። ንኣብነት 3 ወርሒ። ስለዚ ዋን ቱ ዋን እንታይ ኮይኖም ሪጀክት ከም ዝገበሩካ ከዓ ክገልፁካ ዝኽእሉ ዋን ቱ ዋን ኣፕሊኬሽን ኣሎ። So ፅቡቅ፣ ሬስተድ፣ ፅቡቅ ታሽሙ ሰደልና ኣሎ ሬስት። So እንታይ ግን ሬስት፣ can you say that? እንታይ እዮም ኢሎምኩም ብትክክል? ብዛዕባ ፋሚሊ ዝበልካ እንዲኻ? እዛ ፋሚሊ እንድሕር ኮይኑ፣ they said family, extended family, extended cousins ከማን ርኢኻ ኢኻ፣ ዋላ friends እውን ርኢኻ ኢኻ ኣብቲ ኣፕሊኬሽን። So they cannot put it in there if they said it. I don't know why they said that. Okay. Okay, ኣብ ኣሜሪካ ዘለና እዚ መደብ ንኩሉ ስቴት? Yes, for everybody. Yes, ንኩሉ። Yeah, yeah, ኣብዚ LA state. Yeah, why not? Thank you, Mara. How to open a bank account by group name? You don't have to open a bank account by group name, but you can edit and then do it. ብዛዕባ እታ ባንኪ ብዙሕ ሕቶ ተሓቲታ እያ። ኦፐን እንታይ ኢኻ ትገብራ? ምስቲ ናትካ ቼክን ኣድ ግበሩለይ ትብሎ እሞ፣ ስለዚ ኒክኔም ትቦ ኣብኡ ስዑ እታ ዝሃብካያ ኒክኔም ሓበሻ ኤዱኬሽን እንተኢልካያ፣ ንኣብነት ሓበሻ ኤዱኬሽን ኒክኔም ኢልካ ክትገብራ ትኽእል ኢኻ ማለት እዩ። Okay, this is really good. Make it more easier. Thank you. Thank you, guys. I think so everybody ናይ ኩሉ ሕቶታት ከይዱ እዩ። ምናልባት ሓደ ሓደ ናይ ገሊእኩም ዘይመለስናዮ ሕቶታት ክህሉ ይኽእሉ እዩ። ቁሩብ ልዕሊ ዓቕምና፣ ልዕሊ ዓቕምኻ ዝበሃል ኣሎ። ካባኻ ንላዕሊ እታ ወዲ ዋላ ቁመትን ሓፂር ክትከውን ትኽእል ኢኻ። ስለዚ ልዕሊ ዓቕምና እንድሕር ኮይኑ እንተዘይመሊስናልኩም ይቕረታ። ምናልባት ናብቶም ዌልካም ኮርፕ ኣብኦም ከይድኩም ከምቲ ዝበሎ ሓውና ናብ ዙም ኣብኡ ክትገብሩ ትኽእሉ ኢኹም ንሳቶም። So ገለገለ ሕቶታት ክንቕፅለልኩም ደልይዎ ሕቶታት እውን ክትሓቱ ትኽእሉ ኢኹም። So let me find this. ካልእ እንታይ እስኪ በዚ ውሽጢ ቴክስት ገይሮምለይ ፀኒሖም እስኪ። ኦኬ፣ እዚኣ ሓበሬታ ፅሒፎም ምስ ሰደዱልና ኣብኡ ከለዉ ዳውንሎድ ጌርናያ። Which one is this? ኦኬ። ኦኬ። ዝኾነ እንተልዩኒ እንዲ ጠቃሚ ገሊኦም ብውሽጢ ዝሰድለይ ሕቶታት ተልዮም ማለት እዩ። ኦኬ። ፍትሓዊ። Can you please add me to your contact? ደዊለ ክሓተካ። Yeah, sure. Let me add to you. ደዊልካ፣ ፍትሓዊ። Okay, hold on. ፍትሓዊ ዮሃንስ፣ ደዊልካ ክትሓተኒ። Let me add to my contact. Where are you? Where are you? Where are you? Did you request? There you go. ኣድ ገይረካ ኣለኹ ፍትሓዊ። Go ahead. ደዊልኩም እስኪ። By the way, that's good. Good, good ፍትሓዊ። Can you call, መን እዩ? Can you call Rest? Resty? Reste. How do you say it? Can you call it? Sorry, I heard you say that they are sponsor any family members, but yesterday, can you call? ዋላ እውን ክሰደልኩም እንዲ ሊንክ ምናልባት። Okay, call to Facebook, please, ኣሕዋት። I can answer now calls. Let me invite it. Copy the link. Yes. Okay. Let me send this, guys. All right. ርስት ኣብቲያስ ሊንክ ሰይደልኩም ኣለኹ። ዝኾነ ሕቶ እንድሕር እስኪ እቲ ሕቶኻ ክሰምዓ ይደሊ ኣለኹ። እቲ እንታይ ኢልካ ብዛዕባ ፋሚሊ እንድሕር ኮይና ተዘራሪብና ኢና። Hopefully. I don't know why ከምኡ እዮም ኢሎምኻ እምበር ኣብ ታሕቲ ገይረልካ ኣለኹ። Can you join? So background, ሓጉሻ background check, what's your username? Yeah, I sent you. ሰይደልካ ኣለኹ ታሕቲ። I don't know, male or female. So StreamYard እታ ታሕቲ እንድሕር ታሽም ክሊክ ጌርካ you can add it or you can add it. Can I can sponsor from Europe? No. ምሕረት ሃብ ውሽ። Okay, let's wait for Rested. Did you get it? So you try to join, but you cannot. I don't know why. Copy. So can you do Facebook? Let me share my Facebook with you guys. Can you do Facebook? Can you call me through Facebook? Let me show you my Facebook. All right, this one. This is me. All right, join me through Facebook. እስኪ ብፌስቡክ ጌርኪ ወይ ከዓ ጌርካ ደውለለይ። ምክንያቱ ኣገዳሲ ሓበሬታ ሒዙ ወይ ከዓ ሒዛ ትመስል ኣለና ምስኦም። Okay, use Facebook. Yes, yes. Use Messenger, yes. Do Messenger. All right, I'll add you. Just go ahead and then request friend. Add ገብረካ right away to make a call. Oh yeah. Hararta is added. Hararta is added. Hey. Hararta. ክትሰምዓኒ ትኽእል ወይ ክትሰምዕኒ? Can you speak? All right, South Sudan is not in ineligible list, and then immigration visa process from South Sudan is in Kenya. Do you think one with the UNHCR card from South Sudan is eligible for this week? Yeah, of course. ኣብ any ኣሕዋት ኣብ ዝኾነ ካብ UNHCR እንድሕር ካርድ ሊካሲ of course yes። ኣብ ብዝኾነ eligible። ግን እንታይ እዩ ትሕቶ? Make sure እቲ ትነብረሉ ዘለኻ ዓዲ እቶም Welcome Corps ኣብተን ሊስት ዘርኣኹም ዘይኮና ክኾና፣ ዘይክመፃ ፕሮሰስ ዘይገብራ ክኾና ይኽእላ። ስለዚ ኣማራፂኻ ካብ ሕጂ ኢኻ ከተናድድ ዘለካ። ኣብ ኣሜሪካ ዘለና እዚ መደብ ንኩሉ ስቴት። ኦኬ፣ ኣብ ኣሜሪካ ዘለና እዚ መደብ ንኩሉ ስቴት ድዮም ጀሚሮሞ ኢሎሞ ከሊኦምና ኣብዚ LA ስቴትስ? መን ከሊኡ LA ስቴትስ? እዚ እሞ ዝኸልኣኩም ሰብ የብልኩምን። Who's gonna say no? Just okay, go ahead, call me, Rista Tekie, if you can. Let me add you as friend request. All right. Accept my friend request and then you can make a call. All right, you follow, but all right, give me a call then. ንዓኺ ኢና ንፅበ ዘለና ወይ ከዓ ንዓኻ፣ ሶሪ። ወዲ ተኾንካ ይተሓዘልና፣ ጓል ተኾንኪ። I think so. Okay. All right. So, I don't know. Okay. Somebody ሃረርታ was joined ገይሩ ነይሩ በዚ ሃብናይ። ስለዚ ኣሕዋት፣ sorry. I was waiting some ድሓን ኣብ ጣዕሙ ፅሕፈልና ይኸውን ወይ ጆይን ገብር ይኸውን። So ኣብ LA እዚ ዝኸልኣኩም ሰብ የብልኩም ኣሕዋት። እዚ ንህለት ዌብሳይት እዚ ኣብ LA ኣይፍቀድን ዝበለ ሰብ ዋላ ሓደ የለን። So don't be just somebody, can you please accept me? Okay. I did. ኣነ ንዓይ ኢኸ ኣክሰፕት ትገብረኒ ወይ ከዓ ትገብረኒ፣ ምክንያቱ ሪኮስት ገይረካ ኣለኹ ንፍሬንድ። ቦታ ኣለኒ። ያ፣ ባክግራውንድ ቸክ ዝኾነ ዶኩመንት እቲ ኣውቶማቲካሊ እዩ ምስ ናቶም። So ናይ ዶኩመንት ኣይሰዱልካን እዮም፣ ግን ኣፕሩቭድ የስ ኢሜል ኣለካ ይሰዱልካ እዮም። ስለዚ እንድሕር ባክግራውንድ ከድካ ፓርት ቱ ራይ ኣብ ዝያዳ፣ ደን ሽዑ ተእትዎ ዶኩመንት ኣብኡ የለን። ጌርካ ዶ? የስ ወ ገይረ ኢልካ ትሓትት ማለት እዩ። So ናብኡ ክመፀካ እዩ። I couldn't hear you, so anyway, just to appreciate it. Thank you. ድምፂ ክሰምዕኒ ይከኣልኩም? I guess ስማዕ ኣለኹ መስለኒ። እሞ ኣሕዋት፣ I think so ክፅበያ ፈቲነ ንክትድውል ወይ ከዓ ንክድውል፣ ቁርብ ሕቶ ዝፈጠረልና ዝኾነ ኣይፍቀድን ኢሎምና ከምዚ ስለ ዝበለ እሞ መግለፂ ካብኡ ኢና ተፀቢና ነርና። ስለዚ ጆይን ክገብረና ኣይከኣለን። ከምቲ ልሙድ ምሳኹም ፅናሕኩ ደስ በለ እየ። ክብረት ይሃበልና፣ የቐንየልና። ፈሎው ግበርዎ ነዚ ቻነል፣ ፈሎው ምግባር ነዚ ቻነል ከዓ ናይ ኩልና ሕነ ሓበሬታ እዩ፣ ካልእ ኣይኮነን። I'll see you up next time. ብዛዕባ I think so ብዛዕባ ዌልካም ኮር ድሕሪ ሕጂ ቪድዮታት ኣይክህልወን። All right, he's calling, he's calling. Hey. Hey, ኣነ ኸዓ ወዲ ድዩ ጓል ይብል ፀኒሐ እኮ በቃ። Uncommon name. ስለዚ Yeah, thank you ባኤን ሃው። So እቲ ናይ ኣነ ከማን ሲ ከምቲ ናይ ቀደም ልክዕ እቲ ናትካ ምስ ሰማዕኩ ሲ ክሳይ ኮይነስ ብዙሕ ገለ ኩሉ እቲ ኣፕሊኬሽን ፅሒፈ ማለት እዩ። ከምዚ ናይ 8 ፔጅ፣ ከምዚ ናይ 8 ገለስ ኩሉ ክሳይ ኣቢለ ግን I know it also ኩሉ ግዜ እናፈራህኩ እየ። ድሓር ግን ከምቲ ናይ ትማሊ ምስ ኣተኹ ግና ኣብቲ ዙም ስፐሲፊካሊ ኩሉ ሰብ ዳርጋ ሲ ዳርጋ ኩሎም ሲ ሕቶኦም ሲ ንሳ ነይራ ማለት እዩ። ግን ንሶም no, a one family with a 10 children ምሽ ኣለካ ሕጂ ከምዚ ቆለውዕ I think ከምዚ ፋሚሊ ብዙሕ ቆለውዕ ዘለዎም ድዮም እንታይ ዓይነት ኣለዉ ኣሳፕሽን I'm not sure ግን ኖት ኢሎም ማለት ከምዚ ናይ ፋሚሊኻ ዝኾነ ካዝንስ ዝኾነ ሲ ኖ ኢሎም ኣብ ሓንቲ ፋሚሊ እዮም ኢሎም ማለት እዩ። ክሳይ ኮይናትኒ ኢለ ማለት እዩ። እቲ ንስኻ ዝበልካዮ እቲ ፅሕፈት looks alike ግን ኣብቲ ዙም ግና እቲ ናይ ትማሊ ዝበሉና ኣይትኸውን እያ ኢሎምና ማለት እዩ። Well, ስለምንታይ not ሕቶ I don't know. This is to me new እንድዩ ኣነ ካብዚ ረኣኽዎ ይኮነ። So Yeah, I know. እቲ ዙም ዝገበረልኩም ሰብ do you think ብዛዕባ እዚ ፅቡቅ ባክግራውንድ ዝሓዘ ሰብ ትብሎ ዶ ወይ ሓድሽ ነገር ካይኮን ወይ ገለ? No, ንሶም እንዲዮም እቲኦም ናይ ክሮፕ እንዲዮም እቲኦም ናይ ኮርፕ እንዲዮም ባዕሎም እቲኦም ናይ every Wednesday ክሳይ ዝገብርዎ ጃስት ናቶም ብራንች እዩ። ሕጂ ንሶም ባዕሎም እዮም። ሕጂ ንሶም እዮም እቲ ኩሉ ኢንፎርሜሽን ብዛዕባ exact like what you do, you know, they will give you all details. እቲ ናይ ኤክስፓይሬሽን መዓስ ከም ዝኸውን፣ ናይ ሪጀክሽን መዓስ ከም ዝኸውን ብዛዕባ all the information more details ይህቡ ነይሮም። ምክንያቱ ብዙሓት ሰባት ክሳይ ኮይኖሞም ኣለዉ ምሻ ኣለካ overwhelmed ኮይኖም በቲ ኢሜልስ። ሕጂ በቲ ኢሜል ካብ ዝምልሱ overall እቲ ቀንዲ ቀንዲ questions ኣምፂኦም ኣብኡ ኣንሰር ይህቡ ነይሮም ማለት እዩ። በቲ ናይ ዙም ዝግብርዎ ማለት እዩ። ሕጂ ንሳ ነይራ ሓንቲ። ካልእ ከዓ እቲ ናይ ሪጀክሽን ከም ዘሎ ብጣዕሚ ጥንቃቐ ከም ዘድሊ ኣብቲ ናይ ኬስ ስፔሻሊ እቲ ኬስ በቃ እንታይ ኮይኖም እዮም ወፂኦም ሲ ፅቡቅ ገይሮም ከም ማሲ ልክዕ ከምዚኣ ንስኻ ዝበልካያ ፅቡቅ ገይሮም ፅሒፎም እቲ ኬዝ ናቶም ንሳ ብጣዕሚ ጥንቃቐ ኣብኡ ከም ዘድሊ እቲ ብንየው ኮይኑ እቲ ብእንግሊሽ ከዓ ፅቡቅ እንግሊሽ ቋንቋ ክሳይ ዘብል ክኸውን ኣለዎ ካ ኢሎም እቲኦም ድሕና ምስ ደወልናሉ ሲ እቲ ዝቕበል ሲ እንግሊሽ ክሳይ ዝገብር ይኹን ከምዚ ቋንቋ ማለት እዩ ከምኡታት ይብሉ ነይሮም ማለት እዩ። ኦቨርኦል ኣብቲ ኢሜይል ከዓ ዝኾነ ሪስፖንድ ገይሮም ከዓ ኣብቲ ኢሜይል ሕጂ ኣብቲ ናይ ዌልካም ክሮፕ ኢሜይል ምሽ ኣሎ። ሕጂ ዝኾነ ኢንፎርሜሽን ሲ ኣብኡ እዩ ክሳይ ማለት ዝኾነ እቲ ናትና ኣፕሊኬሽን እንታይ ኣሎ ከመይ ኣሎ ሲ ኣብኡ እዮም ኢንፎርም ዝገብሩና ማለት እዩ። እሞ every ከምዚ like oftenly we can go and so we can check our crop email ማለት እቲ ቀንዲ እቲ ናይ ዌብ ሳይትና ማለት እዩ። ሕጂ ከምኡ ከዓ ኢሎም ማለት እዩ። ያ እቲ ኢሜይልካ ናምበር ዋን ምዃኑ ኮሚኒኬሽን ያ እቲ ቋንቋ እውን ክዛረብ ኣለዎ። እቲ ፕራይማሪ ኣገዳሲ ከምኡ ዝበልካዮ እውን ኣብ 3 ወርሒ ከፍልጡ እዮም ሪጀክሽን ምዃኑ። So still ዘይተዋሓጠትለይ ዘላ ሕቶ እያ እቲኣ። So ኣነ ብከምኡ ይፈልጣነ ዋላ እውን እቲ ሕቶ እውን ብከምኡ ይኮኑን ኣዳልዮሞ። Do you think እቲ Are you like pretty sure ከምዚ ኢሉ ክምልስ ካብኦም ዝሰርሕ እዩ? Maybe እዚ ክንደይ, how long been there? ክንደይ ይኸውን ገይሩ እቲ ሰብ እሱ ንባዕሉ? ብዛዕባኡ ተላሊኩም ዶ? ሓድሽ ገለ ካይኮን ምናልባት? No, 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 no። ንሶም ክሳይ እንዲዮም፣ እቲኦም ናይ ክሮብ እንዲዮም። ኣብ ዝሃቦም ሕጂ ኣነ ነዊሕ እየ ገይረ፣ almost 1 year ገይረ ኣብቲ ዙም እናኣተኹ። ሕጂ ናቶም እዮም ካብቲያ መጀመርታ እቲኦም main ክሮብ ናቕሶም፣ ንሶም እዮም እዚኦም። ሕጂ ከማንሲ next week ሕጂ appointment ኣለኒ ምስኦም፣ ከምዚ ናይ one to one። Still ሲ ኣይተዋሕጠለይን ኣለያ። ምክንያቱስ እቲ ክሳይ ሲ I know እቲ ፅሕፈት ክተንብበን ከለካ ሲ as a family ዝብል ማለት። ሕጂ family ክብል ከሎ any family ኣይኮነን ዝብል ዘሎ፣ family ዝብል ግን ሲ specifically ሕጂ family ክብል ከሎ ሕጂ ሓፍትላ ሓውላ ማለት እዩ። እዚ ግና ኣብ nuclear family እዩ ዝብል ዘለኹ። ምሽ ኣለካ ሕጂ ሓንቲ family ናትካ ሕጂ ናይ ገዛኻ family ንስኻ ምስ ሰበይትኻ ደቅኻ ከምኡ ዓይነት እዩ ዝመስል። ንሶም ክዛረብዎ ከለዉ ግን overall እቲ ናይ next week I have already one to one appointment ገይረ ስለ ዘለኹ ናቶም ሕጂ maybe they will give me more information። ክፅበየካ እየ። It doesn't make sense to me። ብዝኾነ እንታይ ርኢኻዮ? ዋላ ኣብቲ application እንተርኢኻዮ ክሳብ extended relative ይብል ነይሩ ርኢኻዮ፣ ክሳብ friends ነቲ primary ይብል ነይሩ። So ረኣዮ ኣብኡ እንድሕር ዘእትውዎ ኮይኖም ክሳብ ከምኡ ኢሎም፣ ንምንታይ እዩ ከምኡ ኢልኩም ንሱ? ብጣዕሚ I think ንሳ እንታይ መስለካ፣ እቲኣ ናይ primary ከምዚ ናይ extended ሱ ንሱ ሲ እንታይ ዓይነት ሰብ ኢኻ sponsor ንስኻ ሲ ማለት ሲ family ድዩ friend ድዩ ኢሉ option ሂብና ኣሎ እምበር ዝኾነ ሰብ ኣይኮነን option ይህበና ዘሎ። ሕጂ just we can click only one of them። ሕጂ ንሳ እንታይ መሲልካ ሬስ፣ ንምንታይ ድዩ ንሱ ትሕቶ ክትሪኦ ዘለካ? ዝምድና ምስቲ primary ኢሉ እዩ ዝሓትዋ ትሕቶ። ዝምድና ምስኡ ሲ እንታይ እዩ ኢሉ ይሓትካ ኣሎ። So ዝምድና ምስኡ እንታይ እዩ ኢሉ እንድሕር ዝሓተካ ኣልዩ ኮይኑ እቲ ዝምልከቶ option ጥራሕ እዩ ከእቱ ዘለዎ። እቲ option ኣብኡ እትዮሞ ዘለዉ እንተሪኢኻዮም ክሳብ extended ዝኾነ family ክሳብ friend እዮም እትዮሞ ዘለዉ። So እንድሕር ኣይፍቀድን ኮይኑ ኣይፍቀድን እዩ፣ block እዩ ክኸውን ዘለዎ። Just ናይ ምስ ደቅኻ እዩ ትብለኒ ዘለኻሲ ንስኻን ሰበይትኻን ደቅኻን ጥራሕ እያ ትምልከት ኢሉና ኢኻ ትብል ዘለኻ። Yes. Okay፣ ደሓን እዚኣ ንግዚኡ እስኪ ኣነ እውን I guess ዙም ክኣትለኒ እስኪ ደሓን ወይ ክፅበ። Yeah, I will give you እቲ link። ንስኻ ከማን በቲ ናትካ one to one ቆፀራ ትገብር። ኣነ ኻ already ቆፀራ ኣለኒ next week on Wednesday ስለ ዘለኒ። Still ሲ ምሽ ኣለካ like ብዙሓት እየ መሊአ ነይረ፣ like eight ሲ ፅሒፈ ነይረ ማለት እዩ። ድሓር yeah ሕጂ ክስታይ ኮይናትኒ ቀባዊት እቲ ሕቶ ከዓ ዝበልኩ እቲ ናይ license ምሽ ኣለካ እቲ ናይ ኮርስ ከዓ ንሱ like almost 1 year ኮይኑ ማለት እዩ። ሕጂ already ሲ expire ኮይኑ ኣብቲ ክሮብ፣ እዋ፣ ኣብቲ ክሮብ ፅሒፈሎም ልክዕ ከምዚኣ ዝበልካ ኢሎም ማለት እዩ። እቲኦም ክሮብ ሲ ቀልጢፎም ክሳይ ሂቦምኒ እቲ respond ልክዕ ኩሉ ኣትየ ምስ ረኣኹ ግና እቲኣ ኣብቲኣ ክሳይ ሲ ኢሎም ሲ no more ሲ available ኣይኮነን ኢሎምኒ ማለት እዩ። ቂልኒ እቲ website። እቲ ኮርስ ግና ኩሉ ወዲአዮ። I can't even restart it. Oh, you cannot even restart it. Yeah, so ንሳ እያ ክሳይ ኮይናትኒ። It doesn't say anything ኣብኡ? No፣ ቀረዳ ኩሉ ቀደም ከም ዝወዳእኽዎ ጥራይ እዩ ነጊርኒ። እቲ ናተይ ክሳኻ document ከዓ expire ኮይኑ። Expire ኮይኑ፣ yes. So yeah, you can just፣ እሱ ቀሊል እዩ። ዋላ ሓንቲ create ጌርካ ከም ብሓድሽ just use another email። ካሊእ email ተጠቂምካ ከም ብሓድሽ create ግበር። Don't use the same email. Oh፣ ብካልእ email ክገብሮ? Yeah, use ካልእ account። እታ sign in account ርኢኻ ዶ? እታ መጀመርያ sign in ንገብራ ነበርና። When you using that sign in ካልእ email ጌርካ just እንድሕር create ጌርካ you can just use it እንድሕር expire ኮይኑ ንሱ። ቆ ግና ኣብቲ ናይ group naming ወይ እቲ ናይ sponsor ናይ leadership ኣብኡ ግን ፅልዋ የብሉን? እስኻ እንዳኻስ መን እዩ ክኸውን ትኽእል? ኣነ እየ ባዕለይ ሕጂ ኣነ ስለ ዝኾንኩ። ካብ ኮ ይቅየርን እዩ እቲ ሓበሬታ ናትካ ዘይኮነ ቅየር፣ እቲ ኢሜልካ ነታ account እንድሕር create ፈጢርካ ናብቲ ሕቶታት ንኸእትወካ እየ ኣነ ዝብለካ ዘለኹ። እወማ እንታይ ድልኒ ሲ this account is already ሲ exist ኢሉኒ። ሕጂ እቲ information ድዩ ዘሎ፣ ሕጂ እቲ ኢሜል ክትበን ከለኻ ኣብታ account ክትመፅን ከለኻ እቲ ኢንፎርሜሽን ድዩ ዝሓተካ፣ this account this already existed under this name ይብለካ ማለት እዩ። ንሱ በታ ኢሜል ሰልፍ ክትገብሮ ኢኻ። እታ ትጥቀመላ ኢሜል ካብ ሕጂ ጥራይ ሜክ ሹር ንሳ እያ ኣክቲቭ ኢሜልካ ነዚ ወልካም ኮር። ኦኬ፣ በቲ ሕጂ ናይ ካልእ ኢሜል ገይረ ከኣቱ ማለት እዩ። ካልእ ኢሜል ክሬት ጌርካ ትኣቱ ምሽ ወይ ካልእ ኢሜል ተሊካ ዘን ሽዑ ነቲ ኩሉ ብዛዕባ ወልካም ኮር ዝበሃል ምስ ናብኣ ኮንታክት መፀካ። ሕጂ ምክንያቱ እቲ ንሳ እታ ኢሜል ምስ ኣእተኻ ኢኻ ኖቲስ ይገብሮ ኣሎ እቲ ሲስተም። ኦልሬዲ በዚ ሰብ እዚ ኣቲኻስ ከፊትካ ኢኻ ኦልሬዲ ኣለካ እዩ ዝብሎ ዘሎ። So can you share? Are you able to share it? Can you share እታ ዌብሳይትካ? ኦ፣ ሕጂ ኣብ ስራሕ እንድየ ዘለኹ። ሕጂ ሓን I was gonna help you እንድሕር ምናልባት ኣብኡ ቅድሚ ምጅማርካ ስክሪኣ ምደለኹ እንታይ ኣበይ እዩ ክትረኽቦ እቲ ዶኩመንታት ኣብ ገለ ገለታት ክሕግዘካ እየ ሓሲበ እሞ። ኦ ያ። So you need ያ፣ ግን ደሳለ thank you so much። እቲ ክሳይ ብጣዕሚ ጠቒሙና። I will call you for more. Okay, that's all right. The question about the real estate. ንሞር ሕቶ ዘይኮንካ ከተምፅእ ደልየካ ፅባሕ ረቡዕ ምስ ኣተኻ Yes, እዛ definitely. ዝብልዋ ዘለዉ እቲ ኢሎምኻ ዘለዉ ወይ I don't know ዲፊካልት ኣለካ ድዩ ኣብ ናይ ምርዳእ እንግሊሽ ፀገም የብልካን። No, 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 no. I am a nurse. I am a nurse working in hospital, so I don't እሞ ኣነ እኮ እሲ እኮ ዝብል ዘለኹ so you don't have any problem in that. So No, no, no. She's saying that. Okay. So let's see that. I'll figure out too. This is a big assignment to me. ናይ ሓደ ሕቶ ኢና እውን I never expected. It doesn't say anything. So we'll work together and then let's find out. No worries, no worries, ደሳለ። I will do all my best. Yeah, thank you. Let me know. Thank you. Yep, all right. Thank you. Bye. All right. Yeah, thank you guys. Anyway, this is kind of one unusual. Yeah, Yeri Tesfaye, you can upload your certificate. Yeah, I think so. Expire ኮይኑ ረኺበ ይብላ ኣሎ። ድሓን upload ገብረ ክእል እዩ። So display, you're right. Any group of people living together are considered as a family. That's all I have. ኣነ መንግስቲ እሳ እያ ዘለሃኒ ሓበሬታ። ግን እንታይ እዚ ሓውና ነርስ ሓውና ዝብል ዘሎ ከምዚ ኢሎምና ኣብ ዙም ብላ ኣሎ። ስለዚ ማለት ሰኣን ቋንቋ ይተርፎኒ፣ he's a nurse። ሰኣን ምንታይ እዩ ክተርፎ ዝኽእል ናቲ። So እቲ ሓበሬታ ክህብ ዝኽእል ዝፀንሐ ሰብ maybe ተጋጊ ክኸውን ይኽእል። So ወይ ከዓ let's find out። እቲ ከምኡ ዝብል ኣሎ። እስኪ ካልእ ብዛዕባ እዚኣ መን ኣሎ ተወሳኺ? እስኪ is there anybody ብዛዕባ እዚኣ ኣፕዴት እዚኣስ እዚኣ በፂሐ ኣነ ገለገለ ዝብል እንድሕር ኣልዩ፣ ምናልባት ፍሉይ ነገር ተሊኩም ወይ እውን ተወሳኺ ካብ ዝተንብብዎ ዘለኹም ካብ ዝሪኦ ዘለና ገለ ተሊኩም እስኪ ሓደ ክልተ ደቂቕ ገለ ሰይድ ኣነ ዝብል እንድሕር ኣልዩ። Yeah, it's kind of scary, right? 10 ክነምፅእ እንዳተዳለናስ ናብ ሓደ ስድራ ጥራሕ እንድሕር ትርፉ ኣልዮም ሲ what the hell? Okay. ስለዚ ኣብ ሓደ እዩ ዝብል እውን እንተሪኢኹሞ ኣብ ሓደ ከተማ ክነብሩ ኣለዎም። እቶም ፋሚሊ ሜምበርስ ካዝንስ ክኾኑ ኣለዎም ይኽእሉ እዮም እዩ ዝብል። So yeah, let's go with it. ስለዚ ኣንቲ ይብለካ ካልእ ይብለካ እዩ። So ኣብታ ዌብሳይት ዘሎ ሞር ተኣማሚነ okay መስለኒ ደሱ። Okay, yeah, ኣብቲ ዌብሳይት፣ yeah, you're right. We are happy። ግን it's kind of ዝኾነ ነገር ክመፅእ ከሎ ሲ ቁሩብ ሕቶ ይፈጥረልካ እዩ። So ካብቲ ዌብሳይትን ካብቲ ካልእ ወፃኢን ክሳብ ዝመፀ ግን ደሓን let's find out, let's figure out everybody። ኩሉ ሻዕ ክሊር እናገበርካዮ ሃውስኪፒንግ ፅቡቅ እዩ፣ እንዳፅረኻ ምኻድ ፅቡቅ እዩ። So ምናልባት ንሳ ከይትሕዘና ክንሪኦ ኢና። I don't know, somehow ሰብ እዩ፣ ሰብ ክጋገ ይኽእሉ እዮም፣ ንዑ ሓበሬታ ክህብዎ ክእሉ ማለት እዩ። ንሱ እኮ I don't think so ነዚኣ ምሕላፍ ኣይስእናን እዩ። ፅቡቅ ዝኾነ ዝተምህሮ ዘለዎ ፅቡቅ ብቕዓት ዘለዎ ሰብ እዩ። So እቶም ዝህቡ ግን ወይ እውን ኣብቲ ሕቶ ተሓታ እውን somehow ገለ ተፈጢሩ ክኸውን ይኽእል እዩ። As usual, thank you። 2 ሰዓትን ገለን ጌርና ኣለና። ክንምእርር ክንከይድ። ብሩኽ መዓልቲ ኣሕዋት። ብዛዕባ እዚኣ ድዩ ካልእ ድዩ ክንመፅእ ኢና ማለት ወዲእና መሲልና እሞ ግን ክንመፅእ ኢና ንመስል ዘለና እሞ ኣብ ቀፃሊ የራኽበና። Thank you። ብሩኽ መዓልቲ። Bye bye guys, love you all.